ጓል ሩባይ ጓል ዓደይ ከማኽስ ጓል የላን ስጋደይ ስጋደይ። ጸላም ብሌን ዓይኒ ሓላዊኺ ብዙሕ ከም ሕርሻ ወይኒ። ጓል ሩባይ ጓል ዓደይ ከማኽስ ጓል የላን ስጋደይ ስጋደይ። ክቡራትን ክቡራን ሰማዕትና፣ ምስ ፈነወ ሬድዮ ዛራ ኢኹም ዘለኹም። ፈነወ ሬድዮ ዛራ ከም ዝተከታተልዎ ዘለኹም ምስ ዝተፈላለዩ ደርፍታትን ከምኡውን መደባት መደብ ንልቦና ተኸታቲልኩም ኣለኹም። እምበኣር ክሳብ ሰዓት እዚ ተቐርበልኩም መደብ ጋሻ ዛራ ብኣዳላዊ ትሕዝቶ መደብ ጋዜጠኛ ኣብርሃም ሚካኤል እያ ክትቀርበልና። እዛ መደብ እዚኣ ኣቐዲማ ተኻይዳ ዝነበረት ደጊምና ብጠለብ ሰማዕቲ ደጊምና ናባኹም ከነቕርበልኩም ኢና። ምስ ንፍዕቲ ኣብነታዊት ተምሃሪት ሚካል ፊሊጶስ ዝገብሮ ቃለ መሕትት ሕጂ እውን ክትከታተሉ ብኽብሪ ንዕድመኩም። ሰናይ ዘለዎ ምክትታል ግበረልኩም። ሓንቲ ፍረየ ኣነ ናይቲ ገዚፍ ሕልሚ፣ ሓንቲ መኽሰቤ ኣነ ናይቲ ዓቢ ወፍሪ። ተሓበኑ ብዓወተይ ልክዕ ነይሩ እቲ ራእይ። ስክፍታ የለን፣ ስክፍታ የለን፣ ጽባሕ ወሊድኩም ኢኹም ተስፋ መጻኢ። ሰላም፣ ከመይ ቀኒኹም? ኣብ ውሽጥን ወጻእን ብምዃን መደባት ሬድዮ ዛራ ኣብ ምክትታል ዘለኹም ክቡራትን ክቡራን ሰማዕትና፣ ንሎሚ ረቡዕ ድማ ኣብ ጋሻ ዛራ ሓንቲ ዕድምቲ ጋሻ ሒዘልኩም ቀሪበ ኣለኹ። ዕድምቲ ጋሻና ትግህትን ኣፍራይትን እያ። ዋላ እኳ ዝበዝሕ ግዜኣ ኣብ ምምህርና ትነጥፍ እንተኾነት፣ ንብዙሕ ጨናፍር ህይወት ብብቕዓት እያ ትዓየሉ። ዕድምቲ ጋሻ ዛራ ሚካል ፊሊጶስ እያ። ኣብ ኤርትራ ካብ ጥንቲ ጥቅምቲ ጀሚሩ ኣብ እዋን ቃልሲ ድሕሪ ናጽነት፣ ኣብ ምዕቃብ ልኡላውነት፣ ኣብ ዝተፈላለዩ ታሪኻውያን መድረኻት ክሳብ እዛ ዘለናያ ሰዓት ቅያታት ደቂ ኣንስትዮ ኤርትራ ተሪኽካ ዝውዳእ ኣይኮነን። እገሊት ኣብ ከምዚ ዓመተ ምህረት ታሪኽ ሰሪሓ፣ ኮታ ኤርትራዊት ጓል ኣንስተይቲ ኣብ ዝተፈላለዩ መድረኻት ብዝተፈላለዩ ሞያ ስመንን ስመን ሃገረንን ኣጸዊዐን እየን። ኣብ ሃገርና ድማ እቲ ሰንሰለት ከይተበትከ ብመንእሰያት ተባዕሮታት እቲ ስራሕ ቅያ ብግብሪ ይምስከር ኣሎ። ንሎሚ ኣብ ስቱድዮና ዓዲመያ ዘለኹ ጋሻይ ሚካል ፊሊጶስ ትበሃል። ብፍቕሪ ወለዲ ተኾስኪሳ ዝዓበየት፣ ብኣልያ ስድራ ኣብ ትምህርታ ዕውቲ ዝኾነትን ጓል ኣንስተይቲ እያ። እዛ ኣብ ቤት ትምህርቲ ጥልያን ተማሂራ ብልዑል ነጥቢ ናብ ኮሌጅ ዓዲ ቀይሕ ዝኣተወት መንእሰይ፣ ትምህርታ ብፖለቲካል ሳይንስ እያ ዛዚማ። ብዝተመረቐትሉ ሞያ ድማ ኣብ ሚኒስትሪ ወጻኢ ጉዳያት ቁሩብ ግዜ ምስ ዓየየት፣ ናብቲ ብልቢ ተፍቅሮ ስራሕ ምምህርና ክትምህር ዕድል ረኸበት። በቲ ትምህርታ ማለት ማስትሬት ክትመሃር ዕድል ረኸበት። በቲ ዝተምሃረቶን ዝተመረቐትሉን ዓውዲ ፖለቲካል ሳይንስ ድማ ዓዲ ቀይሕ ዝነብሩ ህዝብናን ኣብ ሕጊ ንዘለዎም ኣፍልጦን ንምብራኽ ኣስተምህሮታት ትህብ። መዓዝ ጥራሕ ሚካል ኣባል ማሕበር ደቂ ኣንስትዮ ኤርትራ ብምዃን ኣብ ዓዲ ቀይሕን ከባቢኡን መርዓ ትሕቲ ዕድመ፣ ምኽንሻብ ደቂ ኣንስትዮ ሃሳይን ጎዳእን ምዃኑን ንሕብረተሰብና ንቕሓት ኣብ ምብራኽ ዓቢ ግደ ትጻወት። ኣብ ኮሌጅ ዓዲ ቀይሕ ንዓይነ ስውራን ዝከታተልን ሓገዝ ዝህብን ኦፊስ ማለት DSO እውን ከም ሓላፊት ናይቲ ክፍሊ ብምዃን ትዓዪ ኣላ። እዚ ኣብ ዓይነ ስውራን ኣተኪሩ ዝሰርሕን ንዓይነ ስውራን ናይ ኮሌጅ ትምህርቶም ብግቡእ ንኽዛዝሙን ዝሕግዞም ክፍሊ ብዝተፈላለዩ መምሃራን ከም ካልኣይ ስርሖም ዘካይድዎ ክፍሊ ነይሩ። እዛ ኣብነታዊት ዋዕሮ ጓል ኣንስተይቲ ሚካል ፊሊጶስ ምስ መጸት ግን እቲ ክፍሊ ከም ኦፊስ ቆይሙ ስሩዕ መደባቱ ወጺዎ ዓይነ ስውራን እውን ብግቡእ ክጥቀሙሉን ክረብሑሉን ርሒብ ባብ ተኸፊቱ። እዚ ክብል እንከለኹ ኣብቲ ክፍሊ ዘይነበረ ንብረት መምሃሪ ብጻዕሪ ሚካልን ብጾታን ክጭበጥ ተኻኢሉ እዩ። ኣብ ንኡስ ዕድሚኣ ከምዚ ዓይነት ኣበርክቶ ንዝገበረት መንእሰይ እንታይ ስም መጠመቕኩማ? በሉ ስድራ እኮ ሚካል እዮም ዝብልዋ። ንሕና ድማ ሓድሽ ስም ንምውጻእ መታን ክጥዕመና ንስርሓን ኣበርክቶኣን ክንድህስስ ኢና። ሰማዕትና እውን ኣብ ግዜኡ ብንበኩም መስመራት ቴሌፎን ደዊልኩም ንኽትሳተፉ ዕዱማት ኢኹም። ብቐጥታ ናብ መደብና ክንኣቱ፣ ሚካል ንዘለኪ ጻዕቂ ስራሕ ኣብ ስቱድዮና ኣብ ሰዓትኪ ብምርካብኪ ብስም ሰማዕቲ ከመስግነኪ ይፈቱ። እንቋዕ ደሓን መጻእኪ። ሰላም። ቅድም ነዚ ዕድል ናይ ዝሃብኩምኒ፣ ናይ ዝዓደምኩምኒ ከመስግነኩም ይደሊ። እዚ ክትብልዎ ዝጸናሕኩም ከኣ ማለት ብጣዕሚ እየ ዘመስግነኩም። ቁሩብ በዚሑኒ እምበር፣ ግን ከምቲ ክትገልጹ ዝጸናሕኩም ንክኸውን ከኣ መጻኢ እቲ ዘድሊ ጻዕሪ ክገብር እየ። ንሕና እውን ተስፋ ንገብር፣ ኣበርክቶኺ፣ ብፍላይ ድማ ምስ ዘለኪ ዕድመ ከኣ ምስ ረኣናዮ ሲ፣ ዕድምቲ ጋሻና ክንገብረኪ ኣዚና ኢና ሃሪፍናን ወይ ክንጽበ ቀኒና እሞ፣ ደጊምና እንኳዕ ደሓን መጻእኺ። እዛ ስቱድዮ ከመይ ረኺብክያ? እዋ፣ ልዕሊ እቲ ዝተጸበኽዎ ማለት እዩ። ብጣዕሚ ማለት ኩሉ ግዜ ኣብ ሬድዮ ብድምጺ ጥራሕ እንዲና ንፈልጠኩም። ኣብዚ መጽየ እቲ ኩሉ ኣሰራርሓ ኣካይዳ ስራሕ ከኣ ክሪኦ ብጣዕሚ ዕድለኛ እየ። ደጊመ ከኣ ከመስግነኩም ይደሊ። ስለዚ እዛ ስቱድዮ ጸቢባትኪ ኣላ ዋላ ደሓን ኣላ? እዋ፣ ጽቡቕ ገፋሕ እምበር። እሞ ሎሚ ንውሕ ዝበለ ሰዓታት ከዛርበኪ እየ። ተስፋ ገብር በይንኺ መጺኺ ገዛ ዋላ ብደገ? እዋ፣ ብገዛ ደሓን። ስለዚ ሎሚ ብግቡእ ቆሪስኪ ኢኺ መፂእኺ ዘለኺ ማለት እዩ። እወ፣ ተምስሑኒ ተኾይንኩም ከዓ ደሓን ካብቲ ዘለኹሞ ክዛረብ ይኽእል እየ። ሚካል፣ ብዙሓት ደቂ ኣንስትዮ ኣብ ቆፀራ ገሊአን ዕቱባት እየን፣ ገሊአን ከዓ ዘይዕቱባት እየን፣ ብፍላይ ኣብ ምኽባር ሰዓታት ማለት እዩ። ንስኺ ኣብ ሰዓታት ዘለኪ ተገዳስነት ካብ ብቐዳማይ ንረኽበሉ ግዜ የስተውዕለልኪ ነይሩ። ብዙሕ ኣብ ግዜ ትግደስ ኮይኑ ይስምዓኒ እሞ ንግዜ ብኸመይ ተመቓሪሕዮ እስኪ ንገርኒ። እዋ፣ እወ፣ ናይ ግድን፣ እዛ ቆፀራ ሓበሻ ትበሃል ብዙሕ ይፈትዋን እየ። ከጥፍኣ ከዓ ብጣዕሚ እየ ዝደሊ። መምህር እየ። መምህር ከዓ ናይ ግድን እቲ ኩሉ ግዜ ኣብ ሰዓትካ ክትርከብ ኣለካ። ነቶም መምሃራን፣ ነቶም ተምሃሮ ኣብ ሰዓትኩም ምፁ እንዳበልና ንሕና ንድንጉ ተኾይንና ኣብ ካልእ ህይወትና ከዓ ፅቡቅ ኣይኮነን። ሕጂ ኣብ ኩሉ ወላ ንእሽተይ ይኹን ኣብነታውያን ክንከውን ኣለና ከም መምሃራን ማለት እዩ። ሕጂ ንሕና ኣብ ሰዓትና ክንመፅእ ተሪኦምና ንሶም ካብ ሰዓቶም ክመፁ እዮም። እንድሕር ንድንጉ ሸለል ንብሎ ተኾይንና ከዓ ልክዕ ከምቲ ንሕና ንገብሮ ክገብሩ ስለ ዝኾኑ፣ ናይ ግድን ኩሉ ግዜ ሰዓተይ ከኽብር እየ ዝፍትን። ፅቡቅ። ሓቂ ብፍላይ መምህር ድማ ኣርኣያ ከዓ ክኸውን ስለ ዘለዎ ማለት እዩ። ብዙሓት ደቂ ኣንስትዮ እውን ሎሚ ናይ ደቂ ኣንስትዮ ሕቶ ብዙሕ እንድየ ናባኺ ከብሎ። ፀገም የለን። ማለት እዩ፣ ንስኺ ንደቂ ኣንስትዮ ከዓ ዝያዳ ወኪልካ ከዓ ናብ ስቱድዮና ከዓ መፂእኺ ስለ ዘለኺ ማለት እዩ። ብዙሓት ደቂ ኣንስትዮ እውን ነዚ ሞያ ናይ መምህርና ብዙሕ ክደፍኣሉ ኣይርእን እየ እሞ፣ ምሳኻ ድማ ብዛዕባ እዚ ስራሕ እዚ ወይ ብዛዕባ እዚ ናይ ሎሚ መደብ ክንዛረብ ወይ ክንዕልል ምስ ተራኸብና፣ ንሞያ መምህርና ኣዚኺ ከም ተፍቅርዮን ከም ትፈትውዮን ነጊርክኒ ማለት እዩ። እንታይ ዓይነት ፍሉይነት ዘለዎ ኣብ መንጎኽን ኣብ መንጎ እተን ብዙሓት ደቂ ኣንስትዮ ማለት እዩ? ብዙሓት ነቲ መምህርና ዘይደልዮ፣ ገሊኽን ድማ ኣዚኽን ተፍቅርኦ ነቲ ሞያ። እንታይ ፍሉይነት እዩ ዘለዎ ናይ መምህር ዓውዲ? እወ፣ መምህርና ካብ ቀደም ካብ ንእሽተይ ከለኹ ዝብህጎ ዝነበረ ስራሕ እዩ። ወላ ቅድሚ ምምዳበይ ናይ ገዛ መምህር ኮይነ፣ ካብ ንእሽተይ ከለኹ ከምኡ ወላ ነቶም ኣብ ገዛውትና ዝነበሩ ቆልዑት ኣኪበ ይምህር ነይረ። ብድሕሪኡ ካብዛ ኣስመራ ክሰርሕ ከለኹ ናይ ምሸት ከምኡ ክስታይ ነይሩኒ፣ እቲ ባህጊ ማለት እዩ። ከምቲ ዝበልካዮ ከዓ መጀመርታ ኣብ ጉዳያት ወፃኢ፣ ኣብ ሚኒስትሪ ወፃኢ ጉዳያት እየ ተመዲበ ነይረ። እቲ ስራሕ ፈትዮ ነይረ፣ ግን እታ ኣብ ልበይ ዝነበረት ስለ ዘይረኸብኳ ከምዚ ብዙሕ ክስታይ ዓጊበስ ኣይሰርሕን እየ ነይረ። ሕጂ ብድሕሪኡ እዚኣ ናይ ዓዲ ቀይሕ፣ ኮሌጅ ዓዲ ቀይሕ ዕድል ምስ ተኸፈተት፣ ተወዳዲርካ፣ እቲ ፍሉይ ዝገብራ ናይ ኮሌጅ ማለት እዩ፣ ከም ካልእ ናይ መምህርና ወይ ናይ ሃይ ስኩል፣ ናይ ሚድል ስኩል ንሪኦ፣ ተመዲብካ ኣይኮንካን ትሰርሕ፣ ተወዳዲርካ ኢኻ ትኣትዎ። ሕጂ እታ ዕድል ምስ ረኸብኳ ከዓ ተወዳዲረ ኣተያ። እቲ መምህርና ከዓ ካብ ቀደም ስለምንታይ ደልዮ ነይረ እንድሕር ኢልካኒ፣ ዝሓለፈ ግዜ ከማን ሜንሽን ገይረዮ ነይረ። መምህርና ዕግበት ዘለዎ ስራሕ እዩ። ኩሉ ግዜ ምስ ተምሃሮ ኢኻ ዘለኻ። ኤንድ ብዙሕ ግዜ ንሕና ንምህር ጥራሕ ዘይኮንና ካብቶም ተምሃሮ ንመሃሮ ንሕና ከማን ይበዝሕ። ኣብ ኮሌጅ ከይድካ ካብ ሃገር ሙሉእ ተምሃሮ እዮም ዝመፁ። ሕጂ ኩሉ ዓይነት ብሄራት፣ ሃይማኖት፣ ኩሉ ማለት እዩ፣ ፆታ ከይፈለዩ ኣብኡ መፂኦም ክወዳደሩ፣ ከፅንዑ ክትርኢ ከለኻ ደስ እዩ ዝብለካ። ሕጂ ካብኦም ብዙሕ ኢኻ ትምሃር። ሕጂ ብኸምኡ ናይ ብሓቂ ከምዚ ቅድሚ ሕጂ ዝተፈላለየ ዓይነት ስራሕ ፈቲነ ነይረ እንዴ፣ መምህርና ምስ ፈተንክዋ ምስ ኣተኽዋ ግን ናይ ብሓቂ እዚኣ እያ በቃ ህይወተይ፣ ክሳብ እዚኣ እየ በቃ መምህር ኮይነ እየ ክነብር ዝደሊ ገለ እየ ዝብል። ሕጂ ከምቲ ዝበልካዮ ግን ከምዛ ብሕብረተሰብና ከምዚ ቁሩብ ግጉይ ኣረኣእያ ኣሎ ናይ ብዙሓት መንእሰያት፣ መምህርና ገለ ይደልዩዋን እዮም። ግን ክስታይ ዝብል እምነት ኣለኒ። ሓንቲ ግዜ ምስ ኣተኻያ በቃ ክትወፃ ኣይትደሊን ኢኻ። ሕጂ ኣብ ኮሌጅ ኮይነ ምስ ተምሃሮ እየ ዝውዕል እየ ዝብለካ። ኮሌጅ ምስ ከድኩ መፃኒ ኤርትራ ስርአያ ማለት እዩ። ብጣዕሚ ንፉዓት መንእሰያት እዮም ዘለዉ። ሕጂ ከምኡ ክትርኢ ከለኻ መሊሱ ንዓኻ ይተባብዓካ ማለት እዩ፣ ንኽትፅዕር፣ ንኽተፅንዕ፣ ነቲ ፍልጠትካ ወሲኽካ ነቶም ተምሃሮ ንኽትሕግዞም ከምኡ ዓይነት ድሌት ይፈጥረልካ ስለ ዝኾነ ብኸምኡ ኢኻ ብጣዕሚ ዝፈትዋ። ፅቡቅ። ገሊኡ ሰብ ኣብ ግዜ ንእስነቱ ኣቦኡ መምህር እንተ ደኣ ኮይኑ መምህር ክኸውን እዩ ዝደሊ። ሓኪም እንተ ደኣ ኮይኑ ከዓ ዶክተር ክኸውን ይምነ ማለት እዩ። ኣብ ስድራኺ መምህር ነይርኩም ድዩ? ኣብ ዙርያ ናይ ናትኩም ስድራ ማለት እዩ። እወ። ጽልዋ ካብኡ ዶ ዝመፀ ክኸውን ይኽእል? እወ፣ እወ፣ ኣባ ሓጎይ መምህር ነይሩ። ተወሳኺ ከዓ ማማ ትምህርታ ምስ ወደአት ንሓፂር ግዜ ከም መምህር ሰሪሓ ነይራ። ሽዑ ናብ ካልእ ኸይዳ። ሕጂ ከምኡ ክርኢ ከለኹ ደስ እዩ ዝብለኒ ነይሩ። ወላ ናይ ግድን ኣብ ስድራ ክኸውን የብሉን። ድሕር ናይ ብሓቂ ንፉዓት መምሃራን ነይሮም ምዃን ንእሽተይ ከለኻ በቃ ከም ማማ ባባ ክኸውን ይደሊ ኣይኮንካን ትብል፣ ከም መምህር ይኸውን ይደሊ እየ ትብል። ሕጂ ዕድል ገይረ ከዓ ብሉፃት መምሃራን ስለ ዝነበሩኒ፣ ንዕኦም ክርክብ ክብል ሕጂ ከዓ በቃ ኣርኪብዮም ኣለኹ ማለት እዩ መምህር ኮይነ። ብስድራ ከመይ ዓይነት ኣልያ ይግበረልኪ ነይሩ ኣብ ትምህርትኺ? እስከ ናይ ግዜ ንእስነትኪ የዕልልኒ። ከመይ ትዝክርዮ? እወ፣ ኣብ ገዛና ፍሉይ ፍቕሪ ናይ ትምህርቲ ኣሎ፣ ኣብ ኩላህና ማለት እዩ። ካብ ማማን ባባን ተበጊስካ፣ ማማን ባባን ተጋደልቲ እዮም ነይሮም። ንኣሽቱ ከለዉ፣ ትምህርቲ ከይወድኡ ከለዉ፣ ንሃገርን ንህዝብን ኢሎም ትምህርቶም ኣቋሪጾም ገድሊ ዝኸዱ እዮም። ሕጂ እታ ትምህርቲ ንሶም ስለ ዘይረኸብዋ፣ ንሕና ክንረኽባ ኩሉ ዓይነት መስዋእቲ ክኸፍሉ ድልዋት እዮም ነይሮም። ሕጂ ብፍሉይ ክዝክሮ ከለኹ ማለት እዩ፣ ክነጽንዕ ከለና ይተባብዑና ነይሮም፣ ክኸልፉና ኣይደልዩን እዮም ነይሮም። ወላ ክልቲኦም ይሰርሑ እዮም፣ ማማን ባባን። ደው ኢልና፣ ብሻሎ ዕዮ ገዛ ከምዚኣ በርቲዓትና ወይ ዝኾነ ስራሕ ሒዞም ከለዉ፣ በቃ ኩሉ ገዲፎም ይሕግዙና ነይሮም። ኣብ ክረምቲ ከኣ ብዝኾነ ዓይነት ትምህርቲ ተረኺቦም ማለት እዩ የእትዉና ነይሮም። ክልቲኦም ስድራይ ከኣ ክስታይ ኣንበብቲ ስለ ዝኾኑ ቀጻሊ እዮም ዘንብቡ። ክሳዕ ሕጂ ማለት እዩ፣ ብድሕሪኡ ድሕሪ ናጽነት ናይ ትምህርቲ ዕድል ረኺቦም ቀጺሎም እዮም ክልቲኦም። ግን ትምህርቲ ከም ዘይውዳእ እዮም ዝምህሩኒ ኩሉ ግዜ። እቲ ቀጻሊ እዮም ዘንብቡ፣ ብዛዕባ ሊደርሺፕ መጽሓፍቲ የንብቡ፣ ብዛዕባ ናይ ነፍሲ ዕብየት ከምኡታት መጽሓፍቲ እንዳንበቡ እዮም ክሳዕ ሕጂ ማለት እዩ። ሕጂ ከምኡ ክሪኦም ከለኹ ከምዚ ኮሌጅ ወዲኤ፣ ግን ትምህርቲ ኣይወዳእኩን እየ ዝብል። ሕጂ ናይ ግድን ሳልኦም ማለት እዩ፣ ጽቡቕ ጽልዋ ናይ ስድራ ነይሩኒ። ከምኡ ከማን የሕዋተይ፣ ኣነ ሕሳስ ልደ እንድየ፣ የሕዋተይ ብጣዕሚ ተወዳደርቲ እዮም ነይሮም፣ ቀጻሊ ብልጫ ወስዱ ነይሮም። ሕጂ ከምኡ ኩሉ ግዜ ከዓ ከምቶም ዓበይቲ ክትኸውን ኢኻ ትደሊ። ሕጂ ከምኡ እንዳረኣኹ ስለ ዝዓበኹ ናይ ግድን በቃ ኣብ ትምህርትስ ክነፍዕ ኣለኒ ኢለ ከምኡ ዓይነት ኣተሓሳስባ ጥራይ ማለት እዩ። ጽቡቕ። እሞ ስድራ ከም ዘለዎም ናይ ስራሕ ጻዕቂ ኣብ ናይ ምጽናዕ ናይ ትምህርቲ ከመይ ይከታተሉኺ ነይሮም ንዓኺ? ከመይ ትዝክርዮ? እዋ፣ እወ፣ ንእሽተይ ከለኹ ብፍላይ ክሳዕ ነብሳ ክኢላ ኢሎም ዝሓስቡ ቀጻሊ በቃ ምሳይ ኮፍ ኢሎም፣ ዕዮ ገዛ ክሰርሕ ከለኹ፣ ወላ ዕዮ ገዛ ወላ በይነይ ሰሪሐ ካብ ስራሕ ምሸት መጺኦም ጥራዝካ ርኢና ኢሎም ይእርሙለይ ነይሮም፣ የረድኡኒ ነይሮም። መስቲ ድኻም፣ መስቲ ኩሉ ዝነበሮ፣ መስቲ ጻዕቂ ስራሕ፣ በቃ ትምህርታስ ምሻል ቀንዲ ኸዓ ጓል ኣንስተይቲ ምዃነይ መሊሶም እዮም ክስታይ ዝደፋፍኡኒ ነይሮም። ስለምንታይ ጓል ኣንስተይቲ ኮይንካ ብዙሕ ብድሆታት ኣሎ። ኣብ ትምህርቲ ክስታይ ከዓ ክሰናኽለካ ዝኽእል ብዙሕ ኣሎ። ሕጂ ዝኾነ ዓይነት ናብ ካልእ ከይኸይድ ኢሎም ብፍሉይ ይግደሱለይ ነይሮም ማለት እዩ። ወላ ንእሽተይ ከለኹ ከምዚ ብጣዕሚ እየ ከምዚ ከም የሕዋተይ ንዖም ከርክቦም ይፍትን እንደ ነይረ። ሕጂ ጽሒፈ ዘይክእሎ ገለ ኢለ ብጣዕሚ እየ ዝሓርቕ ነይረ፣ ኣንቢበ ይክእሎን ኢለ። ሕጂ ምሸት ምሸት ቅድሚ ምድቃሰይ ማማ መጽሓፍ ከፊታ ተንብበለይ ነይራ። መጽሓፍ እንዳንበበት እያ ተደቅሰኒ ነይራ። እወ፣ ሕጂ ሳልኡ ከዓ ከምዚ ናይ ግድን ጽሒፈስ ክኽእል ኣለኒ ኢለ ትምህርቲ ኣይጀመርኩን፣ ኣዚለ ወላ ኣይጀመርኩን ነይረ። ግን ፒሮን ወረቐትን ሒዘ በቃ ጨሓና ጊረ፣ ብሓንሳብ ኣላጊበ በቃ መጽሓፍ ጽሒፈ ከምኡስ ይብል ነይረ፣ ይስእል ነይረ። ሕጂ ከምኡታት ዝነበረ እቲ ጽልዋ ናይ ስድራ ኩሉ ግዜ ከምዚ ብጣዕሚ ኣገዳሲ እዩ። ተምሃራይ ክነፍዕ ተኮይኑ እቲ ዘድልዮ ደገፍ ከዓ ካብ ስድራ ክረክብ ኣለዎ። ጽቡቕ። ሚካስ ኣብ ግዜ ንእስነታስ ብዙሕ ጥራዝ እያ ጨሓን ጌራ እውን ሰሚዐ እሞ፣ ናይ ኣርት ዝንባለ ኣለኪ ድዩ? ናይ ምስኣል ድሌት ኣለኪ? እው፣ ናይ ምስኣል ዘይኮነ፣ ምስኣል ከም ሆቢ እንድዩ። ግን ድርሰት ንእሽተይ ከለኹ ከም ዝበልኩኻ፣ ማማ ከዓ ብእንግሊሽ ሊትረቸር እያ ወዲኣ። ሕጂ መጽሓፍቲ ትፈቱ ነይራ፣ መጽሓፍቲ ኣንብብ እንዳበሉ እዮም ዓብዮምኒ። መጽሓፍ ደልየ ኩሉ ግዜ ካብ ንእሽተይ ከለኹ እንታይ ትደሊ ኢሎም መጽሓፍ እየ ዝብል ነይረ። ወላ ንባብ ከይተምሃርኩ ከለኹ። ሕጂ በቃ ደራሲት ክኸውን ኢለ እየ ዝኣምን ነይረ ማለት እዩ። ክሳዕ ኮሌጅ ዝኣቱ፣ ክሳዕ ሕጂ ከማን ፐርሲዩ ዝገብሮ ዘለኹ ክስታይ ጥበብ እዩ። ኣብ ፖለቲካዊ ስነ ፍልጠት ጥራሕ ክደርስ ኣይደልን እየ፣ ክደርስ ከዓ ኣይደልን እየ። ስለዚ ደረስኪ ኣሎ ዋላስ ዝጀመርክዮ ድርሰታት እውን ኣሎ እዩ? እወ፣ ሕጂ ሓንቲ ኣላ፣ ኣብ ቀረባ ግዜ ትሕተም ትኸውን እያ። ናይ ከም ዝበልኩኻ ንእሽተይ ከለኹ መጽሓፍቲ እናንበብኩ እየ ዓብየ። ናይ ህጻናት ማለት እዩ። ብጣዕሚ እዩ ደስ ዝብለኒ። ሕጂ እቲ ዘንብቦ ዝነበርኩ መጽሓፍቲ ግን ብትግርኛ ኣይኮነን ነይሩ፣ ብእንግሊሽ እዩ ነይሩ። ብፍላይ ንኣሽቱ ከለና ብዙሕ ናይ ትግርኛ ወይ ብኻልእ ናይ ኤርትራ ቋንቋታት ንቆልዑት ኢሉ ዝተጻሓፈ፣ እስሞ ከዓ ስእሊ ዘለዎ፣ ናይ ንባብ ልምዲ ኣብ ቆልዑት ክፈጥር ዝኽእል መጽሓፍቲ ኣይነበረን። ከምኡ ከሰብ ብዙሕ ኣይነበረን። እወ፣ ሕጂ ብሰንክኡ ናብ ናይ እንግሊሽ መጽሓፍቲ ገለ እንዳረኣኹ እየ ዓብየ። ሕጂ ኣነስ፣ ኣነ ብኸምኡ እየ ሓሊፈ። እታ ካልኦት ቆልዑት ኤርትራ ግን ምሻሎ ከምዚ ባህሎም ዘንጸባርቕ፣ ታሪኾም ዘፍልጦም፣ ክብርታት ኤርትራ ዘላልዮም ዓይነት መጽሓፍቲ ስለምንታይ ዘይጸሓፍ ኢለ ማለት እዩ። ሓንቲ ጽንዓት ትብል መጽሓፍ ጽሒፈ ኣለኹ ምስ ኣርቲስት ተስፋኣለም ዝበሃል፣ ምስኡ ተሓባቢርና ከኣ እቲ ስእሊ ገለ ይሰኣል ስለ ዘሎ ኣብ ቀረባ ግዜ ከኣ ደሓን ናብ ህዝቢ ክትበጽሕ እያ። ስለዚ ከም ብመልክዕ መጽሓፍ ማለት እዩ። እወ። ጽቡቕ። ስለዚ ተስፋ ንገብር ኣብ ቀረባ ግዜ ከኣ መጽሓፍ ክትሓቲማ ብዛዕባ እታ መጽሓፍ ኣብ ዝመጽእ ክሓተኪ። እወ፣ ብጣዕሚ ጽቡቕ፣ ዓድሙኒ። እዛ ምዕዳም ፈቲኻያ ኣለኻ መሰለኒ። ብጣዕሚ። ካልእ ግዜ ክትመጽእ፣ ካልእ ግዜ ክትመጽእ ደሊኻ ኣለኻ ማለት እዩ። እወ። ጽቡቕ። እሞ ተስፋ ንገብር ኣብ ሓጺር ግዜ ክትዛዘም እዛ መጽሓፍኪ፣ ንብዙሓት ስድራ ድማ ከም መወከሲ ንደቆም ክትከውን ትኽእል እያ ማለት እዩ። ስለዚ ጽቡቕ፣ ሕብረተሰብ ብፍላይ ድማ ስድራና መሰረት ናይ ህይወትና እዮም። ስለዚ ብስድራኻ ድማ ጽቡቕ ዝኾነ ኣልያ ከኣ ስለ ዝነበርኪ ኣብዚ ደረጃ እዚ ክትበጽሒ ክኢልኪ ኣለኺ ማለት እዩ። ነቶም ካልኦት ስድራታት ከ እንታይ ዓይነት መልእኽቲ ከተሕልፊ ትኽእሊ በዚ ኣጋጣሚ? እወ፣ ከመይ ዓይነት ግዜ ኩሉ ግዜ ክህቦም ዘለዎም እወ። ንደቆም? ከምዚ ማለት ይርድኣኒ እንድዩ፣ ከቢድ እዩ ከምዚ ደቅኻ ብደቂቕ ክትከታተሎም። ሕጂ ብዙሓት እንታይ ከኣ የርኢ፣ ከምዚ ሸለልትነት ኮ ክበሃል ኣይከኣልን እዩ፣ መስቲ ናይ ስራሕ ናይ ካልእ ክኸውን ይኽእል እዩ። ግን ከም ደቆም ትምህርቲ ይሰድዎም፣ ወዲእና ስራሕናስ ኣብዚኣ ወዲኣ ኢሎም ይሓስቡ። ሕጂ ደሓን መምህር ኣሎ እንድዩ፣ መምህር ከምዚ ከረድኦም እዩ፣ መምህር ኩሉ ክገብሮም እዩ። መምህር ግን በቃ ከምዚ እቲ ክገብሮ ዝኽእል ውሱን እዩ። ብድሕሪኡ እቲ ተምሃራይ ቀዳምን ሰንበትን ምስ ስድርኡ እዩ ዘሎ፣ ምሸት ምስ ስድርኡ፣ ክረምቲ ምስ ስድርኡ። ሕጂ ናይ ግድን ተራ ናይ ስድራ ቤት ብጣዕሚ ኣገዳሲ ስለ ዝኾነ፣ በታ ዓቕሞም ማለት እዩ። ወላ ዕዮ ገዛ እንድሕር ክሕግዝዎም ዘይከኣሉ፣ ብፍላይ ሃይ ስኩል ምስ በጽሑ ገለ ከሸግሮም ይኽእል እዩ። ግን ደቅና የጽንዑ ኣለዉ ድዮም? እንታይ ይገብሩ ኣለዉ? እቲ ማቴርያል ኣብ ትምህርቲ ዘድልዮም ከ ይረኽቡ ኣለዉ ድዮም? ኢሎም ኖርማል ሓቲቶም ክስታይ ከዳልውሎምስ ኣለዉ፣ ክድግፍዎም ኣለዉ። ቀንዲ ከዓ ሞራላዊ ደገፍ ማለት እዩ። ጽቡቕ። እሞ ተስፋ ግብር ትስኺ ድማ ዝያዳ ሕጂ ዓቢኺ እንከለኺ፣ እወ። ሕጂ ጓል 25 ዓመት ኮንኪ ኣለኺ ማለት እዩ። እወ። ከምቲ ብቐዳም ዝተባህልናዮ ድሕሪ ገለ ዓመታት መርዓኺ ክንርኢ ኢና። እወ። ድሕሪ ድማ ውላድ ክመጽእ እዩ። እወ። ስለዚ እቲ ኣልያ እውን ከምኡ ክቕጽል እዩ ማለት እዩ። ስለዚ፣ እወ። እናተዋረሰ ዝኸይድ ዓይነት ባህሊ እዩ ከዓ ዘለና ኣብ ኤርትራ ማለት እዩ። ንስኺ ኣብ ስድራኺ ተጸሊኺ፣ ኣብ ስራሕኺ ድማ ድሮ ሰባት ክትጸልዊ ጀሚርኪ ኣለኺ ማለት እዩ። ነዚ ድምር ብምሉኡ ድማ ሎሚ ናብ ስቱድዮና ዓዲምናኪ ኣሎና ማለት እዩ። ስለዚ እታ ኣዝያ ብንእሽቶኣ ዝነበረት ሚካሲ ምስ ዓበየት ሓንቲ ንፍዕቲ ወይ ሓንቲ ኣብነታዊት ክትከውን ትኽእል ኣላ ማለት እዩ። ከምቲ ዓንተወይ ናብ ስቱድዮ ክንኣቱ ከለና ዳይሬክተር ናይ ክፍሊ ሬድዮ ሲ ኣጋጣሚ ረኺብና ነይሩ። እዚኣ ሚካ ትበሃል፣ እስኺ ዶ ሚካ ትበሃሊ እሞ እቶም ዓይነ ስውራን ሲ ንስኺ ዓይንኺ ትርኢ ኢኺ ግን ከም ዘይትርኢ ኮንክስ ምስ ዓይነ ስውራን ንኽርእዩ ዝያዳ ትሕግዝዮም ኣለኺ እሞ እዚ ዝቐልል ስራሕ ኣይኮነን ኢልኪ ነይሩ እሞ ስለዚ እቲ ትሰርሕዮ ስራሕ እውን ቀሊል ኣይኮነን ማለት እዩ። ሕጂ ጉዕዞና ክንቅጽል ኢና። ደኺመ ከይትብልኒ ሕጂ። ኣይደኸምኩን። እሞ ደሓር ናብ እስኮላ ናይ ቤት ትምህርቲ ጥልያን ኢኺ ኣቲኺ። እወ። ከመይ ትዝክርዮ ቤት ትምህርቲ ጥልያን? እወ፣ ካብ ኣዚለ ክሳዕ 12 ኣብ ቤት ትምህርቲ ጥልያን እየ ተማሂረ። ጽቡቕ ኤክስፖዠር እዩ፣ ከም መንእሰይ ማለት እዩ። እቶም መምሃራን ጥልያን እዮም ነይሮም፣ ሓደ ክልተ ኤርትራውያን ነይሮም። ብቋንቋ ጥልያን ኢና ኸኣ ንምሃር ነርና። ሕጂ እታ ዝዓበየት ዝኸሰብክዋ ንሳ እያ፣ ቋንቋ ክኢለ ማለት እዩ። ፈረንሳ ከማን ምሂሮምና እዮም። ሕጂ ጥልያንን ፈረንሳን ሳለኦም ተማሂረ። እቶም ኣብ ሽዑ ግዜ ዝነበሩ ኸኣ ብጣዕሚ ግዱሳት፣ ብሉጻት መምሃራን እዮም ነይሮም። ብፍላይ ሓደ ክልተ ኣለዉ ክሳዕ ሕጂ ኣብ ሶሻል ሚድያ ዝረኽቦም ቀጻሊ እዮም ዘተባብዑና። ከምዚ ኣብዚ ዓዲ መጺኦምስ ንደሞዝ ኢሎም ኣይኮኑን ዝመጹ ነይሮም። ሕጂ ጥልያን ምዃኖም ከኣ ቁሩብ ከምዚ ናይ ስምዒት ኣለዎም። ቀደም ኣብ ስለ ዝነበሩ ገሊኦም ከኣ ኣቦሓጎታቶም ኣብ ዝተቐበሩ ነይሮም ገለ ተገዲሶም እዮም። ልክዕ ከም ኣቦን ኣደን ኮይኖም ዝምህሩና ነይሮም። ሕጂ ሳልኡ ከኣ ኳሊቲ ዝኾነ ትምህርቲ ረኺበ፣ ጽቡቕ ጽልዋ ነይሩ ማለት እዩ ኣብቲ ዕቤት ናተይ። ከምኡ እውን ኣብኡ እንዳተምሃርና ከለና፣ እቲ ትምህርቲ በበይኑ እዩ፣ ናይ ሃገርናን ናይ እንዳ ጥልያን ማለት እዩ። ሕጂ ኣብቲ ካልእ ከኣ ከይንሓምቕ፣ ምሸታዊ ናይ ክስታይ ናይ ካልእ ናይ ማትሪክ ድዩ ናይ ጀነራል ምድላዋት ክላሳት ይህቡና ነይሮም። ሕጂ ከምኡ እንዳበልና ማለት እዩ። ሳልኡ ከኣ 12 ክፍሊ ምስ በጻሕና ክልተ ማትሪክ ኢና ተፈቲና። ማትሪክ ናይ ጥልያን ናይ ሃገርና ከኣ። እወ። ሳላ ተገዲሶም ዘምሃሩና ከዓ ከምዚ ተገዲሶም ዝሓዙና፣ ኣብ ክልቲኡ ነጥቢ ኣምፅአ ማለት እዩ ሓሊፈ። ሕጂ ብጣዕሚ ጽቡቕ ተዘክሮታት እዩ ዘለኒ። ብጣዕሚ እየ ከዓ ከመስግኖም ዝደሊ። ሽዑ ግዜ፣ ክንደይ ማትሪክ ኣምፂኺ ሚካል? ማትሪክ ሽዑኡ፣ ናይ ጥልያን ካብ 100 እንድዩ፣ ካብ 100% እዩ፣ 100% ኣምፅአ ማለት እዩ። 100 ብሚእተን ኩለን? እወ። እወ። ናህና ማትሪክ ከዓ 2.8፣ 2.8 ወሲደ ማለት እዩ። ሕጂ ቁሩብ ነይቲ ክስታይ ጽልዋ ኣሎ፣ ብሓንሳብ ስለ ዝወሰድናዮ ትመቓቐል ኢኻ። እወ፣ በቲ ኩሉ ንውሕ ዝበለ ንኸተርክብ። ዓመታት ብናይ ጥልያን ስታንዳርድ ኢኻ ትምሃር። እወ፣ እወ። በቲ ናይ ሃገርና ድማ ቁሩብ ኣብ ናይ ትግርኛ ዝያዳ ድማ እወ። ካልእ ዓይነት ካሪክለም ከዓ ስለ ዘሎ እወ። ኣሸጋሪ እዩ። ሕጂ ዳርጋ ዝበዝሕ ተምሃሪኦም ከምኡ ዓይነት የጋጥሞ ነይሩ እዩ ሽዑ። እወ። እወ። ግን 2.8 ምውሳደይ መሊሰ በቃ ነኺሰ። ፍሬሽማን ምስ ኣተኹ፣ እዋ፣ እንታ ኣነስ እንታይ ኮይነ፣ እንታይ እወ። ሕጂ ከምኡ ኢለ ነኺሰ ዝኣተኹ ከዓ፣ 4 ሃሪመ ማለት እዩ ፍሬሽማን ምስ ኣተኹ። ሕጂ እታ 2.8 ምውሳደይ ብጣዕሚ እያ ሓጊዛሃኒ፣ መሊሰ ኣንኪሳሃኒ። ስለዚ ኣብ ፍሬሽማን ከዓ ኣርባዕተ እየን ኩለን? እወ፣ ተረፍ ዘይብለን? ክልቲአን ሰሜስተር፣ 4 ሃሪመ ማለት እዩ። እወ። ኣብ ዲፓርትመንት ናይ ፖለቲካዊ ስነ ፍልጠት ከዓ ብጣዕሚ ተወዳዳሪ እዩ፣ ዝለዓለ ነጥቢ ዝወሰዱ ተምሃሮ ጥራሕ ስለ ዝኣትውዎ፣ እወ። ኣብኡ ክኣቱ ከዓ ብጣዕሚ ሓጊዙኒ። በሊ፣ ድሓር ንዓዲ ቀይሕ ኬድኪ ሚካል? እወ። ስለዚ ከምዚ ከተረድእኒ ዝጸናሕኪ ድማ፣ ኣርባዕተ ኣርባዕተ ነጥቢ እናሃረምኪ ድማ ናይ ኮሌጅ ትምህርቲ ጀሚርክዮ ማለት እዩ። እወ። ከመይ ጸኒሕኪ እቲ ዲፓርትመንት ናይ ፖለቲካዊ ስነ ፍልጠት ማለት እዩ? እወ። ሕጂ እዛ ፖለቲካዊ ስነ ፍልጠት ንቐዳማይ ግዜ ሃይ ስኩል ከለኹ እየ ሰሚዐያ። መጽሓፍ እናንበብኩ እንድየ ዝዓቢ ነይረ። ሕጂ ናይ ዳምቢሳ ሞዮ ትበሃል ኣላ፣ ኣፍሪቃዊት ደራሲት ማለት እዩ። ብዛዕባ ናታ ኣውቶባዮግራፊ፣ ብዛዕባ ታሪኽ ህይወታ ዝጸሓፈቶ፣ የንብብ ነይረ። ሕጂ ንሳ ኸኣ፣ ኣብ ሶማልያ እያ ተወሊዳ ዓብያ። ብሰንኪ እቲ ውግእ ዝነበረ ግን ከም ስደተኛ፣ ኣብ ኤውሮጳ ምስ ኣተወት፣ ሕጂ እቲ ክስታይ ክሳዕ ሕጂ ይዝክራ እየ እታ ዝበለታ ዝጸሓፈታ ማለት እዩ። ኣብ ኤውሮጳ በጺሐ። ብኸመይ እወ። በጺሐ፣ ስለምንታይ በጺሐ፣ ውግእ ብኸመይ ጀሚሩ ግን ወላ ሓደ ኣፍልጦስ ኣይነበረንን። ከምዚ ዓለምስ ክርዳኣ ኣይከኣልኩን። ሕጂ ክርዳኣ ምእንታን ፖለቲካዊ ስነ ፍልጠት ከጽንዕ እየ ኢላ ፖለቲካዊ ስነ ፍልጠት ኣጽኒዓ ማለት እዩ ወዲኣ። ሕጂ ንእሽተይ ከለኹ 15 ገይረ እየ ነይረ። እዋእ፣ ፖለቲካዊ ስነ ፍልጠት ተጽኒዐስ ዓለም ክርዳእ እየ ማለት እዩ ኢለስ ከምኡ ዓይነት እወ። ሓሳብ ሒዘ ማለት እዩ ኮሌጅ ኣትየ። ኣብ ፍሬሽማን ከኣ፣ ኢንትሮዳክሽን ቱ ፖለቲካል ሳይንስ ትብል ኮርስ ነይራ። ንሳ ምስ ወሰድኩዋ ብጣዕሚ ንፉዕ መምህር ነይሩና፣ መምህር ኣኽሊሉ ገብረትንሳኤ። በቃ ፈተያ ማለት እዩ። ናይ ግድን ፖለቲካዊ ስነ ፍልጠት ክኣቱ ኢለ፣ ናብታ ዲፓርትመንት ኣትየ። ልክዕ ከምቲ ዝተጸበኽዎ ከኣ፣ ብጣዕሚ ንፉዓት መምሃራን፣ ግዱሳት መምሃራን ጸኒሖምኒ። እቶም ደቂ ክላሰይ ከኣ ብጣዕሚ ኢና ውሑዳት እንዲና ኔርና። ብጣዕሚ ኢና ንፋቶ ኔርና። ክሳብ ሕጂ ዝዝክራ ከማን መጀመርታ ሰከንድ የር ምስ ኣተና መምህርና እንታይ ይብለና? እዚኣ ክላስ ፍልይቲ እያ ኢሉና። ሕጂ ብኸመይ ምስ በልናዮ፣ ተሪእናዮ፣ ኣዋልድን ኣወዳትን ማዕረ ቁጽሪ ኣቲና። ሽዑ ካብ ኩላተን ብሄራት ኢና ኸኣ ኔርና። እወ። ቅድሚ ሕጂ ከምዚ ርእየ ኣይፈልጥን ኢሉና። መብዛሕትኡ ግዜ ከም ደቂ ከተማ ወይ ደቂ ኣስመራ ትግርኛ ገይረ እዮም ዝኣትዋ፣ እወ። ኣወዳት እዮም ዝኣትዋ ነይሮም። ኣባኹም ግን እዚ ፍሉይ ምርኣየይ ብጣዕሚ ተሓጒሰ ምስ በለና፣ ሕጂ ንሕና ኸኣ መሊስና ከምዚ ጽቡቕ ርክብ ክስታይ ስለ ዝነበረና ብሓንሳብ እንዳጽናዕና ኩላህና ብብሉጽ ነጥቢ ኢና ወዲእና ማለት እዩ። ስለዚ፣ ኣዝዩ ተዘካሪ ዝኾነ ግዜ እዩ ነይሩ ማለት እዩ። ናይ ብሓቂ ንስኹም እወ። ናብታ ፖለቲካዊ ስነ ፍልጠት ክትኣትዉ ከለኹም ማለት እዩ። እወ። እንታይ ዓይነት ብድሆ ኣጋጢሙኪ ነዚ ዓውዲ እዚ ምስ ጀመርክዮ? እወ፣ መጀመርታ፣ ንዓይ ሓድሽ ዓውዲ እዩ ነይሩ። መንእሰይ እንድየ ነይረ፣ ከምቲ ዝግባእ ከምዚ ዜና ገለ ይከታተል እየ ነይረ። ዜና ዘይተኸታተልካ ፖለቲካዊ ስነ ፍልጠት ኣቲኻ ትጠፍእ ኢኻ። ሕጂ ምሳና ኸኣ እወ። ነይሮም ዓበይቲ፣ ፕራይቨት ማለት እዩ፣ ማትሪክ ተፈቲኖም፣ ሓሊፎም ዝመጹ ገለ። ሕጂ ዓበይቲ እዮም። ኩሉ ዝፈልጡ በቃ ኮይኑ ስምዓና ነይሩ። ከምዚ ቁሩብ መጀመርታ ተዳሂልና ማለት እዩ። ነዚኦም ደኣ ከመይ ጌርና ከነርክቦም ኢና? በቲ ዕድመ እወ። ርኢኻ ሕጂ ነዋ። እወ፣ ከምኡ በቃ፣ ከም ስቕ ኢልካ ባዕልኻ ክስታይ ትገብር ማለት እዩ። ነብስኻ ተጨንቓ። ከምቲ ዝበልኩኻ ግን፣ ቀልጢፍና ተሰማሚዕና፣ እወ። በይንና ኣይነጽንዕን ኢና ኔርና። ዲስካሽን ንገብር ኔርና፣ ተኣኻኺብና፣ እቲ ኮርሳት ንመቓቐሎ ምሽ፣ እቲ ምሽ ኣሎ፣ ኣነ ንኣብነት ኣብ ሓንቲ ንፍዕቲ ኮይነ ንዓ ይሕዛ። ከምኡ ጌርና፣ ንረዳዳእ ኔርና። ከምኡ ስለ ዝነበረ ኸኣ ኩላህና ማለት ከይሓመቕና፣ ብጽቡቕ ወዲእናዮ። ስለዚ፣ ብድሆታት ነይርዎ እዩ። እወ። ድሓር ከ ዜና ክትከታተሊ ጀሚርኪ ዶ? እወ፣ ናይ ግድን። እንታይ ትኸፍቲ ነይርኪ? ቢቢሲ፣ ኣልጀዚራ እንታይ? ሕጂ ኣብ ፖለቲካዊ ስነ ፍልጠት ኣቲኻ ኦብጀክቲቪቲ እዮም ዝምህሩኻ። ኦብጀክቲቪቲ ማለት ዝኾነ ባያስ ክትሕዝ የብልካን። ሕጂ BBC ተሪኢኻ ጽቡቕ እንድዩ ንክትፈልጥ ክትርኢ ኣለካ። BBC፣ CNN ግን ናይ ሃገሮም ፖሊሲ ንክተባብዑ ኢሎም እዮም፣ እወ፣ ከምኡ ዝተመስረታ እየን። ሕጂ ሓንቲ the same issue ከማን ሓንቲ ዜና ኣብ CNN፣ ኣልጀዚራ፣ ራሻ ቱደይ ተሪኢኻ በብዓይነቱ ክስታይ እዮም ዝብሉኻ። ሕጂ እቲ ኣገዳሲ ነገር እንታይ እዩ? ኩሉ ክተንብብ ኣለካ፣ ኩሉ ከዓ ክትርኢ ኣለካ። ቀንዲ ከዓ ከምዚ ናይ ሃገርና ከማን ኩሉ ርኢኻ ኣመዛዚንካ ባዕልኻ ኣይናዩ ሓቂ ክትውስን ከምኡ ዓይነት ክእለት ንኸነማዕብል ኢና ከዓ ኣብቲ ፖለቲካዊ ስነ ፍልጠት ን3 ዓመት ተማሂርና። ጽቡቕ። እሞ ድሓር ናብ ዓዲ ቀይሕ ትምህርትኺ ምስ ዛዘምኪ፣ ምስ ተመረቕኪ ናብ ወፃኢ ጉዳያት ኢኺ መፂእኺ። እወ። ኣብ ወፃኢ ጉዳያት ድማ ውሕድ ዝበለ ግዜያት ከዓ ሰሪሕኺ ኢኺ። ድሓር ካብዚ ናብ ዓዲ ቀይሕ ንምንታይ ኢኺ ተመሊስኪ? እወ፣ መጀመርታ ኣብኡ 6 ወርሒ እየ ገይረ። በቲ ዓውደይ ስለ ዝተመደብኩ ከዓ ተሓጒሰ ነይረ። ደስ እንዳበለኒ ከዓ ይሰርሕ ነይረ። እቶም ሓለፍትና፣ እቶም መሳርሕትና ኩላቶም ደስ እዮም ዝብሉኻ ነይሮም። ጽቡቕ ኢንቫይሮንመንት እዩ ነይሩ። ግን ከምዚ ገለ ክስታይ ጎደሎስ ይስማዓኒ ነይሩ። እታ ቀዳመይቲ ዓንቶ የኽማን ኢለ እየ፣ ካብ ቀደም መምህር ክኾን ይደሊ ነይረ። ሕጂ ቁሩብ ከም ገለስ ይስማዓኒ ነይሩ። ካልኣይ ነገር ከዓ ዓዲ ቀይሕ 4 ዓመት እየ ገይረ ከም ተምሃሪት። ዓዲ ቀይሕ እታ ኮሌጅ ዓብያሃኒ እያ። ሕጂ እታ ዕድል ምስ ተኸፈተት በቃ ቀልጢፈ ወሲነ ክፍትን እየ። ዓዲ ቀይሕ ክኸይድ ኣለኒ። እቲ ፖይንት ናይ ትምህርቲ ከዓ እንታይ እዩ? ኩሉ ግዜ ህዝብን መንግስትን የምህረካ ኣሎ፣ ንስኻ ከዓ ከተበርክት ኣለካ ምሽ? ሕጂ ኣብዚ ኮይነ የበርክት ኣለኹ ዶ ወላስ ዓዲ ቀይሕ ከይደ ከም መምህር ሞር ከበርክት ይኽእል? ኦኬ፣ ዓዲ ቀይሕ ተኸድኩ ይሓይሽ ኢለ ኣብ መወዳእታ እታ ውሳነ ገይረ ማለት እዩ። ኣፕላይ ገይረ፣ ኢንተርቪው ነይሩ ብድሕሪኡ፣ ዕድል ገይረ ከዓ ተቐቢሎምኒ። ጽቡቕ። ድሓር ከመይ ጸኒሕኪ ናይ ዓዲ ቀይሕ ኮሌጅ? ብፍላይ ንውሕ ዝበለ ዓመታት ከም ተምሃሪት ነርኪ፣ ድሓር ድማ ናብቲ ኦፊስ ወይ ናይ ኣባል ናይቲ ስታፍ ኮንኪ ኣለኺ ማለት እዩ። ከመይ ረኸብክዮ? ተምሃሪ ኮንካ ድሓር ድማ ስታፍ ናይቲ ወይ ኣብቲ ኣባል ናይቲ ቤት ትምህርቲ ምዃን። እወ፣ ብጣዕሚ ደስ ዘብል እዩ ነይሩ። ቀዳመይቲ ስክፍታ እንታይ እያ ነይራ? መምሃራንካ ዝነበሩ ኣብኡ ከይድካ ሃንደበት መሳርሕትኻ እዮም ዝኾኑ። ሕጂ ከመይ ኢሎም ክቕበሉና እዮም ገለ ኢልና ማለት እዩ። ከምዚ ቁሩብ ክስታይ ባዕልኻ ክስታይ ትሓስብ ኢኻ። ሽዑ ኣብ ምስክና ግን ብጣዕሚ ተሓጒሶም። ኣብ ባችና ከማን ብብዝሒ ደቂ ኣንስትዮ መምሃራን ኣቲና። ቅድሚ ሽዑ ብዙሓት ኣይነበራን። ሓንቲ ክልተ ብገለ ይኣትዋ ግን ኣይቕጽልኦን ከምኡ ነይሩ። ሕጂ ኩላቶም መምሃራንና ደቂ ተባዕትዮ እዮም ነይሮም። ሕጂ ኣባና ግን ብፍሉይ ካብ 12 ኢንተርቪው ጌርና ማለት እዩ። ተወዳዲርና ትሽዓተ ደቂ ኣንስትዮ ተዓዊትና። ሕጂ ማትስ ኩሉ ሰብ ተገሪሙ እዩ። ብጣዕሚ ከዓ ተሓጒሶም። ምስ ኣተና ከዓ ብዙሓት መምሃራንና ዝነበሩ መፂኦም ክስታይ ኣተባቢዖምና፣ "ትቕፅላ ኣለክን፣ ንስኽን ኢኽን ከም ዝኾነ ለውጢ ክተምፃ ትኽእላ" ንኸሳ ገለ ኢሎም ፅቡቅ ገይሮም ተቐቢሎምና። እቲ ስራሕ ከዓ ሓድሽ ስራሕ እዩ። ኩሉ ግዜ ከምዚ ንሕና ከማን ተምሃሮ ከለና መምህር ዝምህር ጥራሕ እዩ ዝመስለና ነይሩ። ብዙሕ መዓት ክስታይ እዩ ዘለዎ፣ ግን ብዓቢኡ ናይ ኣድሚኒስትሬሽን ስራሕ ክትምሃር ኣለካ፣ ኤክሰል ክትምሃር ኣለካ፣ ኮምፒውተር ክትመልክ ኣለካ። ሕጂ ሳላ ኣብኡ ዝኸድና ብዙሕ ተማሂርና፣ ነፍስና ከዓ ከነማዕብል ክኢልና። ድሓር ኣብኡ ኣብ ኮሌጅ ዓዲ ቀይሕ ድማ ብፍላይ DSO ትበሃል ክፍሊ ኣላ። እወ። እዛ ክፍሊ እዚኣ መጀመርያ እሞ ኣላልይን ድሓር ናብቲ ሰፊሕ ዕላልና ክንኣቱ። እወ፣ ሕጂ DSO ክንብል ከለና ምስ ተዘርዘረት ዲዛቢሊቲ ሰርቪስስ ኦፊስ እያ። ዲዛቢሊቲ ክንብል ከለና ስንክልና፣ ሰርቪስስ ከዓ ኣገልግሎት። ሕጂ ቃል ብቓል ማለት እዩ ንዝተፈላለየ ዓይነት ስንክልና ዘለዎም ተምሃሮ በብደረጃኦም እቲ ዘድልዮም ኣገልግሎት ወይ ከዓ መሰላጥያ ምድላው። እታ ስራሓት ዕላማ ከምኡ እዩ። እቲ ቀንዲ ዕላማ ናይታ ኦፊስ ክስታይ ክንብሎ ንኽእል ኢና። ነታ ኮሌጅ ፀንባሪት ንምግባር ወይ ኢንክሉሲቭ ንምግባር እዩ። እቶም ተምሃሮ ከዓ ወላ ስንኩላን እንተኾኑ ዝኾነ ብድሆ ከይጋጠሞም ኣፅኒዖም ከም እቶም ካልኦት ተምሃሮ ተወዳደርቲ ንክኾኑ፣ ብፅቡቅ ከዓ ትምህርቶም ንክዛዝሙ ነሳልጥ ኦፊስ ኢና። ኣብ ትሕቲ ጉዳያት ተምሃሮ ትርከብ ኦፊስ እያ። ጉዳያት ተምሃሮ ክንብል ከለና ንኩላቶም ተምሃሮ ማለት እዩ። ዝተፈላለየ ዓይነት ኣገልግሎት ናይ ምግብና ድዩ ናይ መደቀሲ ገለ ከምኡ ትህብ እንድያ ኣብ ትሕቲ ኢና ዘለና። እቲ ንሕና ከዓ እቲ the same ኣገልግሎት ከሎ ግን ብፍሉይ ነዞም ስንኩላን ተምሃሮና ንዖም ኢና እቲ ክስታይ ኣገልግሎት ንህቦ ማለት እዩ። ሕጂ ዓዲ ቀይሕ ኮሌጅ ፍሉይ ዝገብራ ካብ ኩላተን ኮሌጃት ኤርትራ ስንኩላን ተምሃሮ ንኮሌጅና እዮም ዝመርፅዋ። ሕጂ ስለምንታይ ኢልና ከዓ እተን ካልኦት ኮሌጃት ንኣብነት ወላ ማይ ነፍሒ ተርኢና ኣብኡ ከይዶም ክመሃሩ ብጣዕሚ ከቢድ እዩ። እቲ ዘድሊ ቴክኖሎጂ የለን፣ ዓቕሚ ሰብ የለን፣ ሪሶርስስ የለን። ሕጂ መብዛሕትኦም ስንክልና ዘለዎም ተምሃሮ ናባና እዮም ዝመፁ። ካብ ስንክልና ክንብል ከለና ዓይነ ስውራን ከዓ ኩላቶም ናባና እዮም ዝመፁ። ናይ ኤርትራ ሙሉእ ናብ ኮሌጅና እዮም ዝመፁ። ሕጂ ኣድላይነት ናይዛ ኦፊስ ክርዳእካ ክእል እዩ ማለት እዩ፣ እቲ ብዝሒ ናይቶም ስንኩላን ተምሃሮ ክትርኢ ከለኻ። ፅቡቅ። ድሓር እዛ ክፍሊ መዓስ እያ ተመስሪታ? እወ፣ ቅድሚ 3 ዓመት እያ ተመስሪታ። ከም ግቡእ ኣብቲ መምርሒ ናይቲ ኮሌጅ ነይሩ ማለት እዩ፣ ክትህሉ ይግባኣ ነይሩ፣ ክትህሉ ይግባኣ ነይሩ። ግን ኣይፀንሐትን። ብድሕሪኡ ማለት እዩ ደሓን ነዞም ስንኩላን ተምሃሮ ዝኸታተሎም ሓደ ሰብ ወላ ንመድብ ኢሎም ካብቶም ተሓጋገዝቲ መምሃራን ወይ ግራጁዌት ኣሲስታንት ንብሎም ዝኣትዉ ሓደ ይምድቡ፣ 2 ዓመት ይገብር፣ ይቀያየሩ፣ ከምኡ ነይሩ። እዚ ከዓ ኤፌክቲቭ ኣይነበረን ማለት እዩ። ዝኾነ ዕዉት ስራሕ ክርእዩስ ኣይከኣሉን። ምክንያቱ እቲ መምህርሲ ንእግረ መገዱ እወ፣ እግረ መንገዲ እዩ። ዝርእዮ ልክዕ ክፍሊ እዩ ነይሩ። መምህር ከዓ ክምህር ኣለዎ፣ ፈተና ክዳሎ ኣለዎ፣ ፈተና ክእርም ኣለዎ። ሕጂ ከምኡ ፅቡቅ ኣይኮነን ማለት እዩ። ልክዕ ከም ኦፊስ ክትምስረት ነይርዋ። ሕጂ ኣነ ካብቲ ኮሌጅ ምስ መጻኹ ንሓላፊ ናይ ህግደፍ ኣቶ ሮሞዳን ኣሕመዲን ማለት እዩ፣ ንዲን ከይዱ ተምሃሪት ከላ ይፈልጣ እንድየ ነይረ። እዛ ፖዚሽን ንሚካል ሂብኩማስ ደሓን ፅቡቅ ክትሰርሕ ትኽእል እያ፣ ክተበርክት ትኽእል እያ ስለ ዝበለ ንዓይ ፀዊዖምኒ ማለት እዩ። ቀልጢፋ ከዓ ተቐቢለ እያ። ነዛ DSO ኦፊስ ማለት እዩ። እወ፣ ሕጂ መጀመርታ ኖርማል ከም ኣወሃሃዲት ከምኣ እያ እታ ስራሐይ፣ ከምኣ እያ ነይራ። ሽዑ ግን መፅናዕቲ ምስ ገበርኩ ኩሉ እቲ ኩነታት ምስ ረኣኹ እታ ኦፊስ ናይ ግድን ክትምስረት ኣለዋ። ከምዚ ነብሳ ዝኸኣለት ኦፊስ ክትኸውን ኣለዋ። ስለምንታይ እንታይ ንብል ኣለና? ዝበዝሑ ስንኩላን ናባና መፁ ኣለዉ። ብቁፅሪ ብጣዕሚ ብዙሓት እዮም። ሕጂ ሓደ ሰብ ወይ ሓደ መምህር ክሕዞም ዝኽእል ኣይኮነን። ኦፊስ ክትምስረት ኣለዋ ኢለ ሬኮመንዴሽን ምስ ኣእተኹ ዲን ናይ ኮሌጅና ከዓ ዶክተር ስቲፋኖስ ቀልጢፉ ተቐቢልዎ። ኩሉ እቲ ዘድልየኩም ንገርኒ፣ ኣብ ጎንኹም እየ ዘለኹ፣ ክድግፈኩም እየ ከዓ ኢሉና። ሕጂ ኩሉ እዚ ስራሕ ዝተገበረ ከዓ ሳላ ደገፉን ሓገዙን እዩ። ፅቡቅ። ግን ኣብዚ ክሓተኪ ሚካል፣ ብዙሕ ሰብ ወይ ብዙሓት መምሃራን ኣብ ቅድሜኺ ኣብቲ ቤት ትምህርቲ ነይሮም እዮም፣ ኣብቲ ኮሌጅ ነይሮም እዮም። ግን ነዛ ኦፊስ ኩሉ ግዜ ንእግረ መገዶም እዮም ዝከታተልዋ ነይሮም። ምክንያቱ ምስ ሕጂ ክትሕብርኒ ዝፀናሕኺ ናይ ፃዕቂ ግዜ ከዓ ስለ ዘሎ፣ ኩሉ ግዜ ምምህርና ከዓ ናይ ፈተና ምድላው፣ ናይ ምእራም፣ ናይ ክላስ ምሃብ እውን ዝያዳ ግዜ ስለ ዘድልዮ ማለት እዩ። ንስኺ ምስ መጻኺ ግን ብዕቱብ ክተሓዝ ጀሚሩ። ንስኺ ናትኪ ተገዳስነት ከዓ ዓቢ ግደ ስለ ዝነበሮ ማለት እዩ። ግን ኣብ ዓይነ ስውራን ዘለኪ ርድኢት ብኸመይ እዩ ማዕረ ክንድኡ ውሽጢ ክኣቱ ክእል እዩ? እንታይ ዓይነት ጽልዋ እዩ ነይርኪ? ምስ ዓይነ ስውራን እንታይ ዓይነት ርክብ ነይርኪ ቅድሚኡ? እወ፣ ሕጂ ኣነ ከም ሰበይ ካብ ቀዳማይ ክሳዕ 12 ክፍሊ ክምሃር ከለኹ ኩሉ ግዜ ኣብ ከባቢኻ እንድሕር ስንኩላን ኣለዉ ወይ ደቂ ክላስካ ተለዉ ጽልዋ ኣለዎ። ሕጂ ኣነ ግን ክሳዕ ሃይ ስኩል ዝውድእ ኣይነበሩን ማለት እዩ። ኣነ ብዙሕ ከምዚ ሓሲበሉ ኣይፈልጥን እየ ነይረ። ሽዑ ኮሌጅ ምስ ኣተኹ ግን ብዙሓት ከምኡ ኩሉ ዓይነት ስንክልና ኢኻ ትርኢ። ግን ከምዚ ተስፋ ከይቆረጹ በቃ ኩሉ መሊሶም ነኺሶም ክነፍዑ መዓት እዮም። ብፍላይ ከዓ ጓል ክላሰይ ነይራ፣ ሳሌም ተኽሊት ትበሃል፣ መሓዛይ ማለት እዩ፣ ዓይነ ስውርቲ ነይራ። ሕጂ ኩሉ እቲ ብድሆታት ዓይነ ስውራን ክስታይ ዘጓንፎም ኣብኣ ርእዮ ማለት እዩ። ሕጂ ሳሌም ክሪኣ ከለኹ ልዕሊ ሰብ እያ ተጽንዕ። ናይ ግድን ከዓ ከምኡ እዩ። ንሕና ንኣብነት ክላስ ከይድና ንሕና እቲ መምህር እንዳምሃረ ጽሒፍና ኖትስ ገዛ ከይድና ክነጽንዖ ንኽእል ኢና። ንሳ ግን ክትጽሕፍ ኣይትኽእልን እያ ማለት እዩ። ወይ ከዓ መጽሓፍ ንወሃብ ንሕና፣ መጽሓፍ ኣንቢብና ኣጽኒዕና ወዲእና፣ ንሳ ግን ከተንብቦ ኣይትኽእልን እያ ነይራ ማለት እዩ። ሕጂ ኩሉ እንታይ ትገብር ነይራ? ንሕና ክስታይ ክነጽንዕ ከለና ንሳ ግን ከም ብሓድሽ እቲ ኖትስ ንሕና ዝወሰድናዮ እቲ መጽሓፍ ትሪት ሃንዳውት ስሌት ኤንድ ስታይለስ ገይራ እቲ ፒሮን ወረቐትን ናይ ዓይነ ስውራን ማለት እዩ ከም ብሓድሽ ትጽሕፎ ነይራ። ኮፍ ኢላ ትሓድር ነይራ ክትጽሕፎ። ሽዑኡ ንሕና መጽናዕቲ ክንውድእ ከለና ንሳ ትጅምር ነይራ። ሕጂ ብጣዕሚ ንፍዕቲ እያ ከዓ ነይራ፣ ብጣዕሚ በላሕ እያ ነይራ። ሕጂ ንሳ ኢንስፓየር ትገብረኒ ነይራ። ተወሳኺ ከዓ መምህር ዘርኣይ ዝበሃል ነይሩ፣ ዓይነ ስውር መምህርና፣ ናይ ሕጊ መምህርና እዩ ነይሩ። ንሱ ከዓ ክሳዕ ሕጂ በቃ ኣብ ህይወተይ ከምኡ ዓይነት መምህር ኣይፈልጥን እየ፣ ዝፈትዎ መምህር ንሱ እዩ። ሕጂ ንዕኦም እንዳረኣኹ ብጣዕሚ ክስታይ ኮይነ ማለት እዩ፣ ከምዚ ክትንከፍ ጀሚረ። ከምዚ ይሪኦ ከዓ ነይረ፣ እቲ ዘድሊ ኣገልግሎታት ከም ዘይነበረ ኣብቲ ኮሌጅ ገለስ ይርኢ ነይረ። ሕጂ እታ ዕድል ምስ ረኸብኳ፣ ኦኬ፣ እቲ ጸገም ርእዮ እየ። ባዕለይ ርእዮ እየ፣ ሱቕ ክብሎስ የብለይን። ወላ ውሑድ ይኹን ብዓቕመይ ገለ ክገብር ኣለኒ ኢለ ንሱ እዩ ኣተባቢዑኒ። ጽቡቕ። እሞ ድሓር እዛ ክላስ ወይ እዛ ክፍሊ ተመስሪታ ማለት እዩ። ብዙሕ ሕጽረታት ድማ ነይርዋ ይበሃል። ብፍላይ እታ ክላስ ከም ኖርማል ክላስ እያ ነይራ። ከም ዝበልካዮ ድማ ዝያዳ እቶም ተምሃሮ ድማ ዝያዳ ንኸጽንዑ ወይ ኖት ንኽገብሮ ብዙሕ ኣበርክቶ እውን ኣይነበራን። ግን ከም ክፍሊ እያ ቀይማ ነይራ ይበሃል እሞ ብኸመይ ማዕቢላ? እወ፣ ሕጂ መጀመርታ ኣነ ሞያይ ከምዚ ዲዛቢሊቲ ስታዲስ ዝበሃል ኣሎ፣ ናይ ስንክልና ነብሱ ዝኸኣለ ፊልድ እዩ ማለት እዩ። ነዊሕ ዓመታት ክተጽንዖ ኣለካ ኣብኡ ክትሰርሕ ተኾይንካ። ሕጂ ኣነ ግን ፖለቲካዊ ስነ ፍልጠት ወዲኤ። ዝኾነ ተመክሮ ኸኣ ኣይነበረንን። ሕጂ ናይ ግድን መጀመርታ ክገብሮ ዝነበረኒ መጽናዕቲ ማለት እዩ። መምህር ዘርኣይ ከማን ዝንበብ ይህበኒ ነይሩ። ነቶም ተምሃሮ ረኺበ እንታይ የድልየኩም ኩሉ እንዳበልካ ሪሰርች ጌርካ ማለት እዩ፣ መጽናዕቲ ጌርካ ኣይደንቲፋይ ትገብሮ እንታይ ዓይነት ኣገልግሎት እዩ ዘድልዮም። ሽዑ ኣይደንቲፋይ ምስ ገበርካ እቲ ሬኮመንዴሽን የእትየ ማለት እዩ ንዶክተር እስቲፋኖስ። ኣብ መወዳእታ ኸ እንታይ እዩ ነይሩ እቲ ቀንዲ ብድሆ? ኦኬ፣ እንታይ ከም ዘድልዮም ፈሊጥና ኣለና፣ ግን ከመይ ጌርና ከነምጽኦ ንኽእል? ኣብዘን 3 ዓመት ከኣ እቲ መጀመርታ ሬኮመንዴሽን ዝጸሓፍክወን፣ ኣምላኽ መስገን፣ ክስታይ ኣብ ስራሕ ከም ዝውዕላ ጌርና ኣለና ማለት እዩ። እቲ ንጥፈታት ናይዛ ኦፊስ ብዙሕ እዩ። ኩሉ ከማን ሕጂ ክንዝርዝሮ ኣይንኽእልን ኢና፣ ግን ተን ዓበይቲ ክንርእየን ንኽእል ኢና። ሕጂ እታ ቀንዲ ዓባይ ኣቺቭመንት ዘምጻናያ ማለት እዩ፣ እታ ኢምቦሰር ሩም ኣላ። ሕጂ ኢምቦሰር ክንብል ከለና ሓታሚት እያ፣ ፕሪንተር ማለት እዩ። ሕጂ ዓይነ ስውራን፣ ከምቲ ዓንቶይ ዝበልክዎ ቀደም እንታይ ይገብሩ ነይሮም እቶም ተምሃሮ? ክላስ ይኸዱ፣ ይሰምዑ ጥራሕ ግን። ሽዑ ኖት ኣይሕዙን እዮም፣ ዓይነ ስውራን እንተኾይኖም። እወ፣ ስለምንታይ እቲ ስሌት ኤንድ ስታይለስ፣ ናይ ብሬል ወረቐት ኣሎ፣ ብጣዕሚ ረጒድ እዩ። ሕጂ ክጽሕፉ ተኾይኖም ዓይነ ስውራን እታ ስታይለስ ትበሃል ከምዚ መርፍእ ዓይነት እያ። ኣብቲ ወረቐት ቡኮ እንዳገበሩ ይጽሕፉ ማለት እዩ። ድምጺ ይገብር እዩ። ሕጂ ኣብ ክላስ ከይዶም ክጽሕፉ ይስከፉ፣ ነቶም ካልኦት ተምሃሮ ክርብሽዎም ኣይደልዩን እዮም። ሕጂ እንታይ ክገብሩ ደኣ ይመርጹ? ኣብ ክላስ ከይዶም ይሰምዑ። ሽዑ ኣብ ገዛ ምስ ከዱ ነቶም ደቂ ክላሶም ኣንብቡልና ይብልዎም። እቶም ደቂ ክላሶም የንብቡሎም፣ በብሓደ ኩሉ ይጽሕፍዎ። ወላ መጽሓፍቲ ሃንድኣውት ኩሉ ስኾም ገይሮም ይጽሕፍዎ ማለት እዩ። Which is ብጣዕሚ ከምዚ ከቢድ እዩ። ከቢድ እዩ። እወ፣ ካልእ ተምሃራይ ኩሉ ተዳልዩሉ ይጸንሕ። ንሶም ከስ እንታይ ተዘድልዮም ተዳልዩሎም ዘይጸንሕ? ሕጂ ከቢድ እዩ ነይሩ ማለት እዩ። ሕጂ ብኸምኡ ኢና ቀንዲ እታ ኢምቦሰር ትበሃል እታ ሓታሚት ኣብቲ ኮሌጅ ነይራ፣ ግን ዝኽእላ ሰብ ኣይነበረን። ሕጂ ክትሰርሕ ተኾይና ኸ ናይ ግድን ፍሉይ ትምህርቲ ክንወሃብ ኣለና ኢልና ኣብ ቤት ትምህርቲ ኣብርሃ ባህታ ቤት ትምህርቲ ዓይነ ስውራን ማለት እዩ። ብዙሓት ክኢላታት እዮም ዘለዉ። ሕጂ ምስኦምስ ዝኾነ ከምዚ ከም መሻርኽቲ ጌርና እንታይ ሓገዝ ክህቡና ይኽእሉ ኢልና ምስ ሓተትና፣ መምህር ዮናስ ወልዳይ፣ መምህር መሓመድ ዝበሃሉ መምሃራን መጺኦምና። ን12 ሰባት ከኣ ትምህርቲ ሂቦም። ሽዱሽተ መምሃራን ኔርና፣ ሽዱሽተ ከኣ ተምሃሮ። ተምሃሮ ክንብል ከለና ከኣ ዓይነ ስውራን። እቶም ዓይነ ስውራን ከማን ከምዚ መስቲ ናይ ዋሕዲ ናይ ዓቕሚ ሰብ ገለ ማለት እዩ። ንኣብነት ኣነ ነይረ፣ ኣነ እንድሕር ዘለኹ ግን እንታይ ክጽበዩኒ ድዮም? እቶም ተምሃሮስ ባዕሎም ፕሪንት ክገብሩስ ክኽእሉ ኣለዎ ተባሂሉ 12 ሰባት ትምህርቲ ወሲድና ማለት እዩ። ሕጂ መጀመርታ እተን ሓሙሽተ ምሳይ ዝነበራ ማለት እዩ፣ ኩላተን ከኣ ደቂ ኣንስትዮ እየን ነይረን። ክልተ ላይብሬርያን ነይረን፣ ሓንቲ ናይ ኮምፒውተር ክኢላ፣ ሓንቲ ናይ መምህር ከማይ ነይራ ማለት እዩ። ብወለንታ ክንመሃር እንዲና፣ ነዞም ዓይነ ስውራን ከኣ ክንሕግዞም ኢና፣ ኣብቲ ምሕታም ገለ ክንሕግዝ ኢና ኢለን። እዚ ኸዓ ዓቢ ነገር እዩ። ስራሐን ካልእ እዩ። ብወለንተአን ግን እወ፣ ሕጂ ተወሳኺ ማለት 8 ሰዓት ኣብ መዓልቲ ሰሪሐን ምሸት መፂአን እየን ዝሕግዛኒ ነይረን ማለት እዩ። ሕጂ ብጣዕሚ እየ ከመስግነን ዝደሊ። በዓል ክብራ ሃይለ፣ ፌቨን ጸጋይ፣ ደባፍረ ሚካኤል ዝበሃላ ማለት እዩ። ግን መስቲ ጻዕቂ ስራሕ ከምዚ ሳስቴነብል ኣይኮነን ነይሩ፣ ከም ቀጻልነት ኣይነበሮን። ሕጂ እንታይ ክንገብር ንኽእል ምስ በልና፣ ተምሃሮስ ኣለዉ ንፉዓት፣ ከምዚ ብወለንታ ክሰርሑ ዝኽእሉ ኣለዉ ዶ ኢልና ኖቲስ ጠቂዕና። ሕጂ ንሕና ወላ ሓደ ሓሙሽተ ሽዱሽተ እንድሕር ተመዝጊቦም ደሓን እኹል እዩ ገለ ኢልና። ተረኣና 70 ተምሃሮ ተመዝጊኖም። ዘይተጸበኽንኦ። እወ፣ በቃ ኣይተጸበናዮን። ወላ ሓሙሽተ ተመዝጊቦም ደሓን እኹል እዩ ተበልና፣ 70 ተመዝጊቦም። ሕጂ ኣብ ኩሉ ይሕግዙና ማለት እዩ። እታ ኢምቦስ ጌርና ነቲ ማቴርያል ማለት እዩ፣ ኩሉ ብሃንድኣውት ይኹን መጽሓፍ ይኹን፣ እንታይ ኢና ንገብር? እታ ኮምፒውተር ኣላ እንድያ፣ ኣብታ ኮምፒውተር ነእትዎ ምሽ፣ ሶፍትዌር ኣላ፣ ብሬል ትራንስሌተር ትበሃል። ትራንስሌት ምስ በልናዮ እቲ ኖርማል ጽሕፈት ናብ ብሬል ትትርጉሞ። ሽዑ እታ ሓታሚት ከኣ ብብሬል፣ ናይ ብሬል ወረቐት ትህባ፣ ብብሬል ሓቲማ ክስታይ ተዳልዎ ማለት እዩ። ሽዑ ነቶም ተምሃሮ ንዕድሎም። ሕጂ እዚ እንታይ እዩ? ኣብ ቀደም ዝሽገሩ ዝነበሩ፣ ባዕሎም ዝጽሕፍዎ ዝነበሩ ተዳልዩ ይጸንሖም። ሕጂ ልክዕ ማዕረ እቶም ተምሃሮ፣ እቶም ደቂ ክላሶም መጽናዕቲ ክጅምሩ ከለዉ፣ እሶም ከኣ ምስኦም ይጅምሩ፣ የጽንዑ ማለት እዩ። ሕጂ እወ። እወ፣ ሕጂ እዛ ኢምቦሰር ብጣዕሚ ኣገዳሲት ኣሲስቲቭ ቴክኖሎጂ ዝብል ሓጋዚ ቴክኖሎጂ ማለት እዩ። ኣብ ዓለምና ብዙሕ እዩ ዘሎ ንዓይነ ስውራን ኢሉ ዝተመሃዘ ማለት እዩ። ሳላኣ ኸኣ ጽቡቕ እዛ ኢምቦሰር ሕጂ ኣብ ኣገልግሎት ኣላ። ጽቡቕ። እሞ ብመንገዲ ኢምቦሰር ብዙሕ ትምህርቲ ተሓጊዞም ወይ እውን ተቓሊሉሎም እዩ ማለት እዩ። ምኽንያቱ ብዙሓት ዓይነ ስውራን ቅድሚኡ ዝነበሩ ዓመታት ዝነበሩ ተምሃሮ ኖት ክገብሩ ኣይክእሉን ነይሮም። ብምስማዕ ጥራይ እዮም ተወዳደርቲ ክኾኑ ከኣ ዝሓስቡ ነይሮም። ብርግጽ ተወዳደርቲ እውን ነይሮም ክኾኑ ይኽእሉ እዮም፣ ግን ልክዕ ከምቲ ዝድለ ግን ኣብ ትምህርቶም ነፊዖም ክበሃል ግን ኣይከኣልን ነይሩ ማለት እዩ። ሕጂ ግን እዛ ኢምቦሰር ትበሃል ሓታሚት ምስ መጸት ግን ብዙሕ ስራሕ ከም ተቓለለ ሕጂ ክትዕልል ጸኒሕኪ ማለት እዩ። ግን ኢምቦሰር ንባዕላ ክትሪኣ ከለኻ ብዙሕ ሃልኪ እውን ትሓትት ሓታሚት እያ መስለኒ። ምክንያቱ እቲ ተሓትሞ ንባዕሉ እውን ሲ ኣብ ኢምቦሰር ወይ ብብሬል መጺኡ ኣብ ኢምቦሰር ኮፒ ክኸውን ከሎ ኣዝዩ ብዙሕ እዩ ዝኾን እሞ ነቶም ዓይነ ስውራን ከ ኣይሸግሮምን ዶ? ወይ ብዛዕባ እዚ እንታይ ትሓስቢ? እወ፣ ሕጂ እታ ኢምቦሰር በቲ ሓደ ወገን ዓቢ ፍታሕ እንድያ ነይራ። ምስኣ ዝመጸ ሽግራት ከኣ ነይሩ። ሕጂ ቀዳማይ ናይ ብሬል ፔፐር ኣበይ ካበይ ይርከብ? እወ። ሕጂ ዕድል ጌርና ናይ ቀደም ኣብ ዩኒቨርሲቲ ኦፍ ኣስመራ ዝነበረ ወረቓቕቲ ነይሩ ማለት እዩ፣ ብሬል ፔፐር ኣምጺናዮ። ግን ኣብርሃ ባህታ ኸኣ ቀጻሊ ሓገዝ ሂቡና እዮም። ኣብ ዓመት ንነፍሲ ወከፍ ተምሃራይ 100 ወረቐት ይፍዩልና ማለት እዩ። ግን እኹል ኣይኮነን። እቲ ፍሉይ ዝገብሮ ሓንቲ ገጽ ናህና ማለት እዩ፣ ናይ ሳይትድ ወይ ናይ ንርኢ ሰለስተ ገጽ ናይ ብሬል እያ ማለት እዩ። ሓንቲ ፊደል ሰለስተ ሰለስተ እያ። ናይ ብሬል እያ። እወ፣ ወላ ሕጂ ሓንቲ 10 ገጽ ዘሎ 30 ክኸውን ኣሎ ማለት እዩ። እቲ ብሬል ከኣ ብጣዕሚ ክስታይ ረጒድ እዩ። ወላ ክስታይ ሓቲምካ ምስ ወዳእካ ናይ ስቶሬጅ ቦታ ከማን ኣሎ። ኣበይ ኢኻ ትገብሮ፣ እንታይ ኢኻ ክትገብሮ? ሽዑ ብዘይ ብኡ እዚ ብሬል እንዳተወደአ እዩ ዝኸይድ ዘሎ። እወ። ሕጂ ዓቢ ሽግር ኮይኑ ማለት እዩ። ሕጂ በዛ ኢምቦሰር ጥራሕ ክንሰርሕ ኣይንኽእልን ኢና። ኢምቦሰርስ ከም ምርጫ ማለት እዩ እምበር እዚኣ ጥራሕ ክትኾን የብላን ፍታሕ ስለ ዝተባህለ ካልእ እንታይ ክንገብር ንኽእል ኢልና ምስ ሓሰብና፣ ሕጂ ዓለምና ዲጂታላይዝድ እንዳኾነት እያ ትኸይድ ዘላ ኣብ 21 ክፍለ ዘመን ማለት እዩ። እወ። እዚ ብዓለም ደረጃ ከማን እንተርኢናዮ እዚ ብሬል እንዳተገደፈ እዩ፣ ኢምቦሰር ገለ እንዳተገደፈ እዩ ዝኸይድ ዘሎ። ብፍላይ ሕጂ ከማን ናይ ሓድሽ ናይ ሃገራዊ ኮንሰርን ዘሎ ናይ ኢንቫይሮንመንት ኣሎ፣ ወረቐት ካበይ ይመጽእ ገለ ብዙሕ እንድዩ እንዳተገደፈ እዩ ዝኸይድ ዘሎ። ሕጂ ብኸምኡ እታ ኮምፒውተር ላብ ማለት እዩ ኣላህና። ኮምፒውተር ላብ ክንብል ከለና ብፍሉይ ንዓይነ ስውራን ጥራሕ ተገልግል ኮምፒውተር ላብ ኣላ። ሕጂ ነፍሲ ወከፍ ተምሃራይ ከኣ ነናቱ ኮምፒውተር ኣላቶ። ሕጂ እቲ ፍሉይ ዝገብሮ እተን ኮምፒውተራት ጆስ ትበሃል ሶፍትዌር ዝተጻዕነን እየን። ሕጂ እዚኣ ጆስ እንታይ እያ ትገብር? ዝኾነ ክስታይ ተእትወላ ምሽ፣ ንኣብነት ሃንዳውት ተእትወላ፣ ዓው ኢላ እያ ተንብቦ። ሕጂ እቶም ተምሃሮ ኣብ ክንዲ ብወረቐት ገለመታት ወይ ብሬል ዝጽበዩ ወላ ንሕና ንሓትመሎም ክሳዕ ዝጽበዩ ገለ፣ ኖርማል ኣብታ ኮምፒውተር ኮይኖም ኢርፎን ገይሮም እንዳሰምዑ ከጽንዑ ይኽእሉ እዮም። ግን ናይ ኮምፒውተር ከማን ናቱ ኩሉ ክስታይ እዩ፣ ነናቱ ሽግር ሒዙ እዩ ዝመጽእ። እወ። ኮምፒውተር ትምህርቲ ከይቀሰሙ እዮም ዝመጹና። ክሳዕ ሓምሻይ ኣብ ኣብርሃ ባህታ ታይፒንግ ገለ ይመሃሩ እዮም። ግን ካብ ሓምሻይ ክሳዕ 12 ተማሂሮም ናብ ፍሬሽማን ዝኣትዉ ነዊሕ ዓመታት እዩ። ንእሽተይ ከለኻ ዝተምሃርካዮ ክትዝክሮ ከዓ ከቢድ እዩ። ሕጂ ብፍላይ መብዛሕትኦም ካብ ገጠራት ይመፁ፣ ኣክሰስ ኣይፀናሖምን ማለት እዩ። ኮምፒውተር ንቐዳማይ ግዜ ኣብ ኮሌጅና ምስ መፁ ይርእዋ። ሕጂ እንኩመ ኮምፒውተር ጌርኩም ኣፅንዑ ክትብሎም ኣይትኽእልን ኢኻ። ከመይ ገይሮም ኣይፈልጥዋን እዮም። ሕጂ ብኸምኡስ ናይ ግድን ናይ ኮምፒውተር ትምህርቲ ክወስዱ ኣለዎም። ሕጂ መምሃራን ክንረክብ እንዲና፣ ግን መምሃራን ክርከቡ ይኽእሉ እዮም፣ ኣለዉ ኣብቲ ኮሌጅ ማለት እዩ ናይ ኮምፒውተር ክኢላታት። ግን ከመይ ብወለንታ መሃርዎም ክንብሎም ከዓ ኣሸጋሪ እዩ ገለ ኢልና ንጭነቕ ነርና። ሽዕኡ ዶክተር ስቲፋኖስ ማለት እዩ ሓሳብ ኣምፂኡ ንሃማመተኤ ኺድ ተዛረብዮም ኢሉኒ። ሃማመተኤ ኸይድና ምስ ተዛረብናዮም ከዓ ባዕልና ናይ ደሞዝ ካቨር ክንገብሮ ኢና፣ እቲ ትምህርቲ ይጀምሩ ተባሂሉ ማለት እዩ። ኣብዛ ካልኣይ ሰሜስተር ናይ ኮምፒውተር ኮርስ ጀሚሮም ኣለዉ። And ኮምፒውተር ከዓ ኣብ ትምህርቲ ጥራሕ ኣይኮነን ኣገዳሲ። ኣብ ትምህርቲ ናይ ግድን ኣሳይንመንት ክሰርሑ ወላ መፅናዕታዊ ወረቐት ኣዳልዉ ይበሃሉ እዮም። ኩሉ ብኮምፒውተር እዮም ዝሰርሕዎ። ሕጂ ተወዳደርቲ ክኾኑ እንተኾይኖም ኣብ ትምህርቲ ናይ ግድን ኮምፒውተር ክኽእሉ ኣለዎም። ግን ካብ ትምህርቲ ወፂኦም ከ ዓለምና እንዳተቐየረት እያ ትኸይድ ዘላ። ክሰርሑ እንተኾይኖም ናይ ግድን ብኮምፒውተር እዮም ዝሰርሑ። ንኣብነት ከም መምሃራን ክሰርሑ እንተኾይኖም እቲ ማቴርያል ኣብ ኮምፒውተር እዮም ከዳልውዎ፣ ኣብኡ እዮም ከንብብዎ። ሕጂ ብጣዕሚ ኣገዳሲ ስለ ዝኾነ እዛ ፕሮጀክት ናይ ትምህርቲ ናይ ኮምፒውተር ማለት እዩ ፅቡቕ ጀሚራ ኣላ። እሞ ኣብዚ ክፍሊ ኣብዚ DSO ኦፊስ ወላ ላይብራሪ እውን ከም ዘሎ ገለ ሰሚዐ ኣለኹ። መፅሓፍቲ ናይ ዓይነ ስውራን ካበይ ክትረኽብዮ ወይ ካበይ ክትረኽቦ ክኢልኩም? እወ፣ ሕጂ እዛ ላይብረሪ ወይ ቤት ንባብ ማለት እዩ ብጣዕሚ ኣገዳሲት እያ ነይራ። ስለምንታይ እዞም ተምሃሮ ኣብ ሓምሻይ ክፍሊ ኣብርሃ ባህታ ምስ ወድኡ ናይ ብሬል መፅሓፍቲ ይረኽቡን እዮም ነይሮም። ሕጂ ኣብ ኮሌጅናስ ብፍሉይ ናይ ቤት ንባብ ትኽፈተሎም ኣለዋ ኢልና ማለት እዩ። ሕጂ እቲ መፅሓፍቲ ከዓ ዕድል ጌርና ቀደም ኣብ ዩኒቨርሲቲ ኦፍ ኣስመራ ናይ ብሬል ላይብረሪ ነይሩ። ሽዑኡ እዘን ኮሌጃት ማለት እዩ ፋሕፋሕ ምስ በላ እቲ መፅሓፍትስ በቃ ተቐሚጡ በቃ ተዓሽጉ ፀኒሑና። ሕጂ ዕድል ጌርና ኣሎ ብርሃነ ሽሙ ናይ ዕድጊ ናይ ኮሌጅና፣ እዚ ፕሮጀክት ምስ ጀመርክዎ መፅዩ ሓቢሩኒ፣ ኣብ ዩኒቨርሲቲ ኣስመራ ክንድዚ መፅሓፍቲ ኣለዋ እሞ ካብኡ ውሰድዮ። ብድሕሪኡ ከማን ኣብ ኮሌጅ ማይ ንፍሒ ከም ዘሎ ፈሊጥና ኣኪብና ኣብ ኮሌጅና ኣምፂናዮ። ተደማሚሩ ከዓ 900 መፅሓፍቲ ዝኸውን እዩ። እወ፣ ናይ ብሬል እዩ ኩሉ ከዓ። ኩሉ ከዓ ብሬል እዩ። ኩሉ ብብሬል እዩ። 900 መፅሓፍቲ ኣምፂና፣ እታ ላይብረሪ ሓቲትና ማለት እዩ ገዛ ክወሃበና ተዋሂብና። ሕጂ ብጣዕሚ እያ ጠቒማሃና። ከም ላይብረሪ ጥራሕ ዘይኮነ እቲ ቀዳማይ ነገር ከምቲ ዝበልኩኻ እቲ ብሬል ከማን ገሊኦም እንታይ ይብሉና፣ ኣብ ቀዳማይ ዓመት መፂኦም ኣብ ኮሌጅ ምስ መፁስ እቲ ብሬልስ ዳርጋ ረሲዕናዮ ይብሉ ገሊኦም። ስለምንታይ ነዊሕ ዓመታት ገይሮም ካብ ዘይረኽብዎ። ሕጂ ኣብኡ መፂኦም ግን ከም ደስቶም እንዳንበቡ ነቲ ብሬል ክላመድዎ ክእሉ። ኣብዛ ናይ ላይብረሪ ከዓ 900 መፅሓፍቲ ምስ ኣምፃና ክስታይ ነይሩ፣ ከመይ ጌርካ ሰሪዕኻ ኣብቲ ሸልቫት፣ ናይ ጉልበት ስራሕ ብዙሕ ዘድሊ ስራሕ ነይሩ። ወላ ብኣልፋቤቲካል ኦርደር ኢና ሰሪዕናዮ። ኣብዚ ከዓ ከመስግኖም ዝደሊ ሰባት ኣለዉ ማለት እዩ። ሮሞዳን ኣሕመዲን ናይ ህግደፍ ሓላፊ ናይ ኮሌጅ ዓዲ ቀይሕ እዩ። ኮቤል ተኽለ ናይ ሃማመተኤ ሓላፊ፣ ኤፍሬም ኢሳቅ ዝበሃል ከዓ መምህር ማለት እዩ። ሕጂ እዚ ከዓ ፍሉይ ዝገብሮ ኩሉ ግዜ ከምዚ ሊደርሺፕ ባይ ኤግዛምፕል ኣሎ ምሽ? ማለት ሓላፍስ እዚ ግበር እዚ ግበር ጥራሕ ኣይኮነን ክብል ዘለዎ ባዕሉ ናይ ብሓቂ መፂኦምስ ገሪሙኒ። ክሳዕ ሕጂ እየ ዝዝክራ፣ ክንደይ ሰዓታት እዩ ወሲዱልና፣ ክንደይ መዓልታት እዩ ወሲዱልና። ምሳይ ኣብኣ ተዓፅዮም በቃ በብሓደ ኦርደር ክንገብሮ ገለ መዓት ክስታይ ስራሕ ዘድልዮ ስራሕ እንድዩ ነይሩ። ሕጂ ከምኡ ምግባሮም ናይ ብሓቂ ኣድኒቐዮም። ኮሌጅናስ ከምዚ ዓይነት ሰባት ምርካባ ብጣዕሚ ዕድለኛ እያ ማለት እዩ። እቶም ተምሃሮ ከምኡ ክርእዩ ከለዉ በቃ ኢንስፓየርድ እዮም ዝኾኑ። እሞ ከዓ እቲ ናይ ሃማመተኤ እዩ፣ እቲ ናይ ህግደፍ፣ እቲ ሓደ ከዓ መምህር እዩ። ኣብ ምሻሎ ኣብ ዓዲ ቀይሕ ፅቡቅ፣ ኣብ ኮሌጅና ከዓ ፅቡቅ እንታይ ኣሎ፣ ከም እዚ ስራሕ ንዓይ ኣይምልከተንን እዩ፣ እዚ ስራሕካ እዩ፣ እዚ ስራሕ እዩ ገለ ከምኡ ዝበሃል የለን። ናይ ብሓቂ ከም ስድራ ቤት ኢና። ሕጂ ኩሉ ሰብ ዝኾነ ነገር ከምዚ ዓይነት ፕሮጀክት ተሰሚዑ ኩሉ ሰብ እዩ ክሕግዝ ድሉው ማለት እዩ፣ ክሕግዝ ዝደሊ። ሕጂ ሳለኦም ከዓ እታ ላይብረሪ ተኸፊታ። እታ ላይብረሪ ግን ትራዲሽናል ላይብረሪ ጥራሕ ኣይኮነትን፣ ዲጂታል ላይብረሪ ከዓ ኣለዋ። ዲጂታል ላይብረሪ ከዓ ኣብ ኮምፒውተር፣ ኣብ ሞባይል፣ ኣብ ታብሌት ከፊትካ ከተንብብ ከለኻ ማለት እዩ። ሕጂ እታ ዲጂታል ላይብረሪ ቅድሚ ሕጂ ነቶም ካልኦት ተምሃሮ ነይራቶም እንድያ፣ ነዞም ዓይነ ስውራን ከዓ እወ ስለምንታይ ንዖም ክትልዎም ኣለዎ ስለ ዝተባህለ ኮሌጅና ታብሌታት ሂቡና። እተን ታብሌታት ከዓ ነቶም ተምሃሮ ተዓዲለን ዲጂታል ላይብረሪ ኣክሰስ ከም ዝገብሩ ከዓ ተገይሩ። እቲ ፅቡቅ ነገር ከዓ ብዛዕባ እዛ ዲጂታል ላይብረሪ ሰሚዖም ክልተ ውልቀ ሰባት ማለት እዩ ክንሕግዝ ደሊና ኢሎም፣ ረድኤት በረኸት የማነ ዝበሃሉ ማለት እዩ፣ 50 GB ኦዲዮ ቡክስ ወፍዮም ማለት እዩ። ኦዲዮ ቡክስ ክንብል ከለና ከዓ ልክዕ መፅሓፍቲ ከሎ ግን ሰብ ዘንብቦ መፅሓፍቲ እዩ፣ ንዓይነ ስውራን እዩ ዝተሰርሐ። 50 GB ክንብል ከለናስ ክንደይ ኣሽሓት መፅሓፍቲ ማለት እዩ። እዚኦም ከዓ ከምኡ ሂቦምና። ሕጂ ሳላ እዚኦም ሰባት ከዓ እቲ ላይብረሪ ማለት እዩ ክልቲኡ ትራዲሽናል ኮይኑ ዲጂታል ፅቡቅ ኣብ ስራሕ ኣሎ። ፅቡቅ። እሞ እዚ ኩሉ ዕድላት መፂኡ ሚካል ናብ ዓዲ ቀይሕ ምስ ከደት ክንብል ንኽእል ኢና ማለት እዩ። ዝያዳ ድማ ሕጂ ክትብል ፀኒሕካ ከምዚ ተዝኾንስ ከምዚ ምኾነ ምስ ተባሃለ ክትብል ፀኒሕካ። ዝያዳ ድማ ንስኺ ነርኪ ቀላሲቱ ማለት እዩ። ዝኾነ ይኹን ሰብ ግን ብዛዕባ ስርሑ ክሕብር ከሎስ ከምዚ ጌርና እዩ ዝብል እሞ ብሓፈሻ ግን ንስኺ ትገብርዮ ኣበርክቶ ግን ርዱእ እዩ ማለት እዩ። ምክንያቱ ናብቲ ቤት ትምህርቲ ምስ መጻእኺ ጥራይ እዚ ኩሉ ሕጂ ክትጠቕስለይ ዝጸናሕኪ ንጥፈታት ብምሉኡ ክመጽእ ከም ዘለዎ ጌርኪ ማለት እዩ። ምስ ዝተፈላለዩ ኣካላት፣ ምስ ዝተፈላለዩ ትካላት ናይ መንግስቲ ዋላ እውን ግለሰባት እናተዘራረብኪ ማለት እዩ። ስለዚ እዛ DSO ትበሃል ኦፊስ ኣዝያ ኣብ ዓዲ ቀይሕ ሕጂ ኣብዚ ግዜ እዚ ድማ ዓብያ ኣላ። ምክንያቱ ዲጂታል ላይብረሪ ወይ ቤት ንባብ ተገይሩላ ኣሎ። እዚ ዝበልክኒ ብዙሕ መሳርሒ ዝዓጠቐት ላይብረሪ እውን ብዙሕ ኣብቲ ማይ ነፍሒ ከም ዝረአ፣ ኣብ ዓዲ ቀይሕ ከም ዝረአ ኮይኑ ኣሎ። ወላ እውን መፅሓፍቲ ንባዕሉ 900 መፅሓፍቲ ምዃን ናይ ዓይነ ስውራን ምስቲ ዝነበረ ሕፅረታት ናይ መፅሓፍቲ ናይ ዓይነ ስውራን ኣዝዩ እዩ ንላዕሊ ዝሰዶ፣ ነቲ ዕቤት ናይ ትምህርቲ ወይ ዕቤት ተገዳስነት ናይቶም ዓይነ ስውራን ማለት እዩ። ሕጂ 3 ዓመት ኣብዚ ቤት ትምህርቲ እዚ ነጢፍኪ ከለኺ፣ እዞም ተምሃሮ ከምዚ ዓይነት ዕድል ምስ ረኸቡ፣ ብፍላይ ድማ እዞም ዓይነ ስውራን ንብሎ ማለት እዩ፣ እንታይ ዓይነት ሞራል መፂዎም ትብሊ? እወ፣ ሕጂ ልዕሊ እቲ ማቴርያል ሓገዝ ከማን ቀንዲ ሞራላዊ ደገፍ እዮም ዝደልዩ እቶም ተምሃሮ። ብጣዕሚ ንፉዓት እዮም። ከምዚ ዓይነት ኣገልግሎት ምሃብ ከዓ ሓንቲ ነገር ክትርዳእና ዘለዋ፣ እዚ ኮምፒውተር ላብ ተገይሩሎም፣ ላይብረሪ ተገይሩሎም ዝተሓለፈ ኣይኮነን፣ እቲ መሰሎም ማለት እዩ። ስለምንታይ እቶም ካልኦት ተምሃሮ ኩሉ ይረኽቡ ኣለዉ። ሕጂ እዞም ዓይነ ስውራን ከዓ እቲ ዘድልዮም ክረኽቡ ኣለዎም። ልዕሊ ኩሉ ግን እንታይ እዮም ዝደልዩ? ናይ ኮምፒውተር ናይ ዝገበርካሎም፣ ናይ ካልእ ዝገበርካሎም ኣይኮነን። ከይድካ ወላ ሓደ መምህር ማለት እዩ ከይዱ ኣጆኹም ትኢልዎም ብጣዕሚ እዮም ክስታይ ዝተባብዑ። ዝሕጎሱ። ብጣዕሚ እዮም ዝሕጎሱ። ሕጂ ወላ ብጣዕሚ ሶሻል እዮም፣ ሰብ ክፈትዉ መዓት እዮም፣ ዕላል ክፈትዉ መዓት እዮም። ሕጂ ቀጻሊ ንገብራ ኣላ ናይ ቡን ፕሮግራም ጌርና ነቶም መምሃራኖም ንዕድሞም ማለት እዩ። ሕጂ ቅድሚ ሕጂ ከምዚ ዓይነት ከምዚ ጥቡቕ ርክብ ኣይነበሮም ነቶም መምሃራን። ንሶም ይደልዩ ግን ህይወት ናይ መምህር ከዓ ኩሉ ግዜ ቢዚ ስለ ዝኾንካ ንኩላቶም ተምሃሮ ገለ ክትግደሰሎም ገለ ኣይትኽእልን ኢኻ። ሕጂ ብሰንኪ እዚ ከዓ ገሊኦም መምሃራን ከምዚ ጉጉይ ርድኢት ነይርዎም ገለ። ሕጂስ ከመይ ጌርና ክንቅይሮ ምስ በልና፣ ከም ሓሳብ ማለት እዩ፣ ናይ ቡን ፕሮግራም ኩሉ ግዜ ንገብር እንዲና፣ ስለምንታይ ዘይንዕድሞም ነዞም መምሃራን ኢልና። ሕጂ ቀጻሊ ቡን ፕሮግራም ጌርና ነዞም መምሃራን ምሽ ንዕድሎም፣ መጺኦም ኣጆኹም ይብልዎም። በቃ ብጣዕሚ እዮም ክስታይ ዝኾኑ። ጀስት ዝግደሰሎም ሰብ ከም ዘሎ፣ ኩላህና ኣብ ጎኒኦም ከም ዘለና ማለት እዩ። ከነተባብዖም ከም ንደሊ ከምኣ ተፈሊጦም መሊሶም እዮም ዝነፍዑ። ጽቡቕ። ጎን ጎን እዚ ስራሕኺ ብዙሕ ስራሕቲ ክትሰርሒ ኣብ ኮሌጅ ዓዲ ቀይሕ። ግን ብሓፈሻ ነዚ ኩሉ ትገብርዮ ንጥፈታት ንሚካል ከመይ ዓይነት ዕጋበት ይፈጥረላ? እወ፣ ሕጂ ኩሉ ግዜ ከም ዝተፈላለየ ዓይነት ስራሕ እንድዩ ዘሎ። ገሊኡ ኣሎ፣ ንኣብነት ዕግበት ዘይህበካ ስራሕ ኣሎ። ንሰልዲ ንደሞዝ ኢልካ ትሰርሖ ስራሕ ኣሎ። ከምዚ ዓይነት ስራሕ ግን ቀዳማይ ነገር ውፅኢታዊ እዩ። እቲ ውፅኢት ትሪኦ ኢኻ፣ ብዓይንኻ ትሪኦ ኢኻ። ሕጂ ከምዚ ጌርካ ንኣብነት ዓሚ ብጣዕሚ ዝተሓጎስኩ፣ ሽዱሽተ ዓይነ ስውራን ኣመሪቕና። ካብዞም ሽዱሽተ ኣርባዕተስ ብዲስቲንክሽን ወዲኦም። ሕጂ ከምኡ ክትርኢ ከለኻ መሊስካ ኢኻ እቲ ዕግበት ሂበካ ቀዳማይ ነገር፣ ካልኣይ ነገር ካ ትተባባዕ። ሕጂ ኸ እንታይ ክንገብር? ሕጂ ኸ ንውስኽ ኣለና፣ ሕጂ ኸ ከምዚ ክነምፅእ ኣለና ገለ ኢልካ መሊስካ ኢኻ ትተባባዕ። ከምዚ ዓይነት ስራሕ ኩሉ ግዜ ከምዚ ንነብስኻ ኢልካ ኣይኮንካን ትሰርሖ፣ ንኻልእ ሰብ ኢልካ ትሰርሖ ንሱ ጥራሕ እዩ ዕግበት ክህበካ ዝኽእል። ሕጂ ዛትስ ዋይ ከዓ መሊሱ ክስታይ ከምዚ ዓይነት ስራሕ ክገብር ዝተባባዕ። ሚካል፣ ዓብዪ ጽልዋ ጌርኪ ኣለኺ ኣብ ኮሌጅ ዓዲ ቀይሕ፣ ብፍላይ ድማ ኣብ ስንኩላን ወይ እውን ዓይነ ስውራን ተምሃሮ ናይ ኮሌጅ ማለት እዩ። ንሶም ከ ንኻልኦት ጸልዮም ዶ ትብሊ? ንስኺ ንዕኦም ጸሊኹም ኢኹም ብልክዕ። ንሶም ከ ብኣኺ ተጸልዮም ንኻልእ ጸልዮም ዶ? እወ፣ ተምሃሮና ብጣዕሚ ንፉዓት እዮም። ከምዚ ክትብሎ ዝጸናሕካ ጸለውቲ እዮም ኣብቲ ኮሌጅ። ብትምህርቲ ንፉዓት ስለ ዝኾኑ ቀጻሊ እዮም ንኻልኦት ዝሕግዙ ዘረድኡ። ሕጂ ካብኡ ንላዕሊ ግን ብፍላይ ኣለዉ ብጣዕሚ ንፉዓት ተምሃሮ። ቃስም ዝበሃል ኣሎ፣ ካልኣይ ዓመት ተምሃራይ መጺኡ እንታይ ይብለኒ ሓንቲ መዓልቲ፣ ዓይኒ ስውራንስ ንሕገዝ ጥራሕ ዘይኮናስ ክንሕግዝ ከዓ ንኽእል ኢና። ሕጂ ከም ካብዞም ወለንታውያን ተምሃሮ ይምዝግብ ነይረ ምሽ? ሕጂ ወለንታውያን ተምሃሮ ክምዝግብ ከለኹ ኖርማል እቶም ሳይትድ እየ ሓሲበ ነይረ። መጺኡ ተመዝጊቡ። ብስራት ከዓ ከምኡ ዓይነት ስውርቲ ኣላ፣ ንሳ ከዓ መጺኣ ተመዝጊባ ማለት እዩ። ሕጂ እዚኦም ክልተ ማለት እዩ ፓርሻሊ ሳይትድ እዮም፣ ከምዚ ቁሩብስ ይርእዩ እንድዮም። ሕጂ ብዓቕምናስ ክንሕግዝ ኢና ኢሎም ኣብቲ ላይብረሪ ኩሉ ብወለንታውያን እዩ ዝካየድ ዘሎ። ሕጂ ክሳዕ ሕጂ ላይብሬርያን ኣይተመደበን ዘሎ፣ ብንሕና ብተምሃሮ እዩ። ብቮሎንቲር ከይዶም ላይብረሪ ይኸፍቱ ይሕልዉ ማለት እዩ። ኮምፒውተር ላብ ከዓ ከምኡ ኣብ ኩሉ እዮም ዝዋፈሩ። ሕጂ ኣብኡ ከዓ ይሕግዙ ማለት እዩ። ከምኡ ጥራሕ ዘይኮነ ኮሌጅና ኣብ ዓዲ ቀይሕ ምህላዋ ጽቡቕ ስታይ እዩ ማለት እዩ። እቶም መምሃራን ኣለዉ፣ እቶም ተምሃሮ ንርእሶም ጸለውቲ ክኾኑ ድሌት ኣለዎም። ብፍላይ እዞም ኣብ ሃማመተኤ ድዮም ናይ ካድር ገለ ብጣዕሚ ንፉዓት እዮም። ሕጂ ቀጻሊ ጎስጓስ ይካየድ እዩ ኣብ ዓዲ ቀይሕ ከባቢኣ ማለት እዩ። ኣብ ሳፊራ ድዩ ኢግላ ገለ ሕጂ ተምሃሮ ከይዶም፣ ብብዝሒ እንታይ ኣሎ ሕጂ ኣብቲ ከባቢ ናይ ዓዲ ቀይሕ ማለት እዩ፣ እቶም መንእሰያት ጥቕሚ ናይ ትምህርቲ ብዙሕ ኣይርድኦምን እዩ። እንታይ ገድሹና ትምህርቲ ገዲፍናስ ክስታይ ዘይንሰርሕ ሰልዲ ዘይነእቱ ይብሉ። ብብዝሒ ከዓ ትሕቲ ዕድመ መርዓ ኣሎ። ትሕቲ ዕድመ መርዓ ከዓ ቀንዲ ጠንቂ ናይ ክስታይ ትምህርቲ ምኹላፍ ማለት እዩ ኮይኑ ዘሎ። ሕጂ ነዚኦም ኣብዚ ከለናስ ክንፀልዎም ኣለና ስለ ዝተባህለ፣ ተምሃሮ ከይዶም ብወለንታ ማለት እዩ ቀጻሊ ጎስጓስ የካይዱ እንዲዮም። ካብዞም ተምሃሮ ከዓ ዓይነ ስውራን ኣለዉ። ሕጂ እዚ ከዓ ፍሉይ እንታይ ይገብሮ፣ ብዙሓት ምሽ ኣለዉ ከምዚ ክቆብፁ ይደልዩ፣ ትምህርቲ ክገድፍዎ ይሓስቡ። ሽዑ ዓይነ ስውራን ኣብ ኮሌጅ በፂሖም ክሪኡ ከለዉ ግን በቃ ብጣዕሚ እዮም ዝግረሙ። ዋ፣ እዞም ዓይነ ስውራን ከማን ኣብ ኮሌጅ በፂሖም ተመሪቖም ንህዝቦም ዘገልግሉ ዘለውስ ንሕና ኸ ስለምንታይ ካብኦም ንሓምቕ ኢሎም ብጣዕሚ እዮም ክስታይ ዝኾኑ። ብኸምኡ እዞም ዓይነ ስውራን ተምሃሮ ብጣዕሚ ፀለውቲ ከም ዝኾኑ ክምስክር ይኽእል እየ። ፅቡቕ። ሕጂ ኣብዚ ሚካል ኣብ ዓዲ ቀይሕ ብፍላይ ንስኺ ኣብ ዘለኽሉ ግዜ ብዙሕ ንጥፈታት ተካይዲ። ብፍላይ ኣብ ዓዲ ቀይሕ ከም ዝበልከኒ ኣብ ናይ ስንኩላን ዝእለየሉ ወይ እውን ዓይነ ስውራን ዝእለየሉ ኦፊስ መስሪትኪ ወይ ኣቑምኩም ዝያዳ ድማ በርቲዑ በልፂጉን ይኸይድ ኣሎ። በቲ ሓደ ወገን ድማ ብግልኺ ድማ ምሸታዊ ትምህርቲ እውን ትሕግዝዮም ሰባት እውን ብዙሓት ከም ዘለዉ ሰሚዐ። ካብኡ ወፃኢ እውን ኣብ ማሕበር ደቂ ኣንስትዮ ኤርትራ ኣብ ትሕቲአን ማለት ብምዃን ድማ ኣብ ዓዲ ቀይሕን ከባቢኡን ዘሎ ከባቢታት እውን ናይ ምንቕቓሕ መደባት ከም ትገብሪ ዋላ ምስ ብፆትኪ ከም ትገብራ ሰሚዐ። ብፍላይ ኣብ መርዓ ትሕቲ ዕድመ ምኽንሻብ ዝኣመሰለ ማለት እዩ። ስለዚ እዚ ከዓ ኣጣሚሩ እስከ የዕልልኒ። ንስኹም እውን ብግልኺ እውን ካብዚ ወፃኢ እውን ብዛዕባ ሕጊ ኣፍልጦ ንክህልወን ሕብረተሰብና እውን ዝያዳ ኣብተን ዝበልከኒ ዘይማዕበላ ገጠራት ናይ ሃገርና ብፍላይ ድማ ኣብ ከባቢ ዓዲ ቀይሕ ዝርከባ ሓውሲ ከተማታት ከምኡ እውን ገጠራት እናኸድኪ ብዙሕ ኣስተምህሮ ከም ትህቢ ሰሚዐ ኣለኹ እሞ ብዛዕባ እዚ ፅሙቕ ኣቢልኪ ኣዕልልኒ እሞ ናብ ቴሌፎን ክንኣቱ። ሓራይ። እወ፣ ሃማደኤ ቅድሚ ኩሉ ብጣዕሚ ከመስግነን ዝደሊ፣ ብፍላይ ትምህርቲ ወዲእና ኣብ ስራሕ ዘለና ደቂ ኣንስትዮ ንሰን እየን ኣብዚ ምብፃሕ ኣብፂሕናና። ካብ ንኣሽቱ ከለና ይከታተላና ነይረን፣ ቀፃሊ ትምህርቲ መፅኤን ፊልም የርእያና፣ ዝኾነ ዓይነት ትምህርቲ ይህባና፣ ይጉስጉሳ ማለት እዩ። ሕጂ ሽዑ ግን እንታይ ኮይነ ማለት እዩ፣ ኣባል ሃማደኤ ምዃነይ ብጣዕሚ ክስታይ ዘኹርዓኒ ነይሩ። ግን እታ ወርሓዊት ኣላ 20 ቅርሺ ንዓ ከፊለስ ናይ ብሓቂ ድየ ኣባል? ንሰን እዚ ኩሉ ገይረናልናስ ኣነ ከም ደቂ ኣንስትዮ ኤርትራስ እንታይ ክገብር ይኽእል? ምሻሉ ከምኡ ኢለስ ቀፃሊ እየ ዝሓስብ ነይረ። ሕጂ ዕድል ገይረ ኣብ 2018 ወይ 19 ማለት እዩ፣ ጉጅለ ሞያውያን ደቂ ኣንስትዮ መንእሰያት ኤርትራ ትብል ጉጅለ ኣብ ትሕቲ ኣብ ፅላል ሃማደኤ ቆይማ። እተን ሓሙሽተ ሰባት ኮይነን እየን ጀሚረንኣ ማለት እዩ። ንሰን ከዓ ልክዕ ከምኡ ኣብ ልበንስ ከምኡ ነይርወን። ከምዚ ኣብ ወርክሾፕ ተፀዊዕና ኣብ ክንዲ ንኸይድ ገለ ንግበር ኢለን ስለ ዝሓሰባ ሃማደኤ ከዓ እቲ ሓሳብ ደጊፈንኦ። ሕጂ እዛ ጉጅለ ፍሉይ ዝገብራ፣ ኩላህና ሞያውያን ኢና፣ ኣብ ስራሕ ዘለና፣ ኣብ ዝተፈላለየ ሚኒስትሪታት ነገልግል ዘለና ደቂ ኣንስትዮ ኢና። ብዝተፈላለየ ዓውደ ትምህርቲ ዝወዳእና ኢና። ናይ ሕጊ ክኢላታት ኣለዋ፣ ናይ ሕክምና፣ ከምኡታት ማለት እዩ ወዘተ። And ንጥፈታት ከዓ ዝተፈላለየ እዩ። ቀፃሊ መፅናዕታዊ ወረቐት ነዳሉ ኢና፣ ኣብ ህዝቢ ነቕርብ ኢና። ከምኡ እውን ብነፃ ናይ ሕጊ ምኽሪ ዝህባ ኣለዋና። ናይ ጎስጓስ ኣሎ። ኣብ ትምህርቲ ዘለዋ ደቂ ኣንስትዮ በፂሕካ ምትብባዕ ዝተፈላለየ ንጥፈታት ኣሎ። እታ ዝሓደሸት ፕሮጀክትና ከዓ እዚኣ ሕግን ደቂ ኣንስትዮን ትብል ማለት እዩ። እቲ ዕላማ ናይታ ፕሮጀክት ከዓ ኩሉ ግዜ መሰልካን ግቡእኻን ከይፈለጥካ ዝኾነ ክትገብር ኣይትኽእልን ኢኻ፣ ተበርክት ኣይትኽእልን ኢኻ፣ ወላ እንዳተበደልካ ሱቕ ክትብል ትኽእል ኢኻ ብሰንኪ ዘይምፍላጥ። ሕጂ ናይ ብሓቂ ደቂ ኣንስትዮ ክስታይ ከበርክታ እንድሕር ኮይነን ሕግታት ናይ ኤርትራ ብፍላይ እቲ ንደቂ ኣንስትዮ ኤርትራ ዝምልከት ማለት እዩ ክፈልጥኦ ኣለዋ ስለ ዝተባህለ፣ እቲ ሓሳብ ብኸምኡ እዩ ተበጊሱ። ቅድሚ ሕጂ ኣብ ሃይስኩላት ኣብ ኮሌጃት ከዓ እዛ ትምህርቲ ማለት እዩ ንህባ ነርና። ሕጂ ፍሉይ ግን ሃማደኤ ናይ ጨንፈር ናይ ዓዲ ቀይሕ መፅኤን ደቂ ኣንስትዮ ብብዝሒ መምሃራን ኣትየን ኣለዋ እሞ ክሕግዛና ይኽእላ እየን ኢለን ስለ ዝኣመና መፅኤን ረኺበናና። ሕጂ እዚ ከዓ እቲ ሽርክነት ቀፃሊ እንዲኸውን ግን ቀንዲ መፅኤን እንታይ ኢለናና፣ ብብዝሒ ትሕቲ ዕድመ መርዓ ይካየድ ኣሎ። ትምህርቲ ኣይቕጽላን እየን ዘለዋ። እቲ ምኽንሻብ ከማን ካልእ ዓቢ ኢሹ፣ እተን ቀንዲ እዚአን ክልተ ኢሎምና። ቀንዲ ግን እታ ናይ ትምህርቲ ምቁራጽ ማለት እዩ። ወላ ንኣብነት ኣብ ሳፊራ እንታይ እስከ ሰሚዕና፣ ካብ ሃይ ስኩል ክልተ ደቂ ኣንስትዮ ገለ ኣለዋ። ከምኡ ዓይነት ትሰምዕ። ሕጂ እዋ፣ መምሃራን ኣለና። ከምኡ ዓይነት ደቂ ኣንስትዮ ይቕጽላን እየን ዘለዋ ገለ ክትሰምዕ ከለኻ ናይ ግድን ንሕና ክንሕግዘክን ኢና፣ ድልዋት ኢና ኢልና ዝሓበርናየን። ዝሓለፈ ሰሙን ከማን፣ ቅድሚ ሕጂ ከም ዝበልኩኻ ናብ ኮሌጃት ናብተን ተምሃሮ ኢና ንኸይድ ነርና፣ ትምህርቲ ቅጽላ ገለ ከምኡ ኢና ንብል ነርና። ሕጂ ግን እተን ሃማደኤ እንታይ ኢለናና፣ ነቶም ስድራ ንዕኦም ክትረኽብወን ኣለኩም ስለ ዝበሉና፣ ዝበላና፣ ካብ ሓሙሽተ ምምሕዳር ከባቢ 500 ሰባት፣ ኣዴታት ኣቦታት ተኣኪቦም ማለት እዩ። እታ ሕግን ደቂ ኣንስትዮን ትብል ኣርእስቲ ሒዝና ኣቕሪብናሎም። ብጣዕሚ ዘሐጉስ ክስታይ ዘተ ነይሩ። ጽቡቕ ሕቶታት ሓቲቶምና፣ ጽቡቕ ርእይቶ ሂቦምና። ብድሕሪኡ ከዓ ከምዚ መጀመርታ ንሕና ስክፍታ ነይርና፣ ነቲኦም ዓበይቲ እዮም ኖ፣ ንሕና እዚአን ደኣ እዚአን ቆልዑት እየን ገለ ከይብሉናስ ፈሪሕና ነይርና። ንስኩም ግን ብናይ ወረዳ፣ ብናይ እንዳታት ማለት ሲ ብናይ ኣቦሓጎታት ዝመጸ ብዙሕ ሕጊ ንፈልጡ እዮም። ያታዊ፣ እወ፣ ያታዊ ዝኾነ ሕጊ ንፈልጡ እዮም። ክካትዑኻ ክእሉ እዮም፣ የለን ክብሉኻ ክእሉ እዮም፣ ገለ ከምኡ ፍርሒ ነይሩና። ተረኣናዮ ግን ብጣዕሚ ከምዚ ቀልጢፎም ተቐቢሎሞ፣ ዘይተረድኦም ሕቶ ሓይቶምና፣ መሊስናሎም ከማን ተረዲኦም፣ ከምዚ ብድሕሪኡ ከዓ መጺኦም በቃ ኩሉ ግዜ ምጻና ጥራሕ ገለ ኢሎምና፣ ዘይተጸበናዮ። ኢንፋክት ርእይቶ ዝነበረ ከማን ብጣዕሚ ከምዚ እቲ ናይ ሕጊ ኣፍልጦ ዘለዎም የገርም እዩ። ከምዚ ላስት ታይም ከማን ኢለካ ነይረ፣ ከምዚ ብተመክሮ ወይ ከዓ ኣለዉ ምሽ ኣለዉ ቤት ፍርዲ ዝመላለሱ ኣለዉ። ሓደ ከማን ዓቢ ሰብኣይ እንታይ ኢሉና፣ ሓንቲ ነይራ ሕጊ፣ ዓንቀጽ ማለት እዩ፣ ከምዚ ኣላ፣ ዓንቀጽ ኣላ። ብዛዕባ ምስ ተዛረብና፣ ኣነ ሕጊ ፈልጥ እየ የላን ኢሉና። ሕጂ እታ ጥቓይ ዝነበረት ከዓ ኣኽባሪት ሕጊ እያ። ተኻቲዕዋ፣ ከምዚ የለን። ሕጂ ግን ሽዑ ምስ ተረዳእቶ ቀልጢፉ ተቐቢልዋ። ከምዚ ንሕጊ ዘኽብሩ ሕብረተሰብ እዮም ከዓ። ጽቡቕ ፕሮዳክቲቭ ነይሩ ማለት እዩ። ጽቡቕ። እሞ ሚካል፣ ብዙሕ ሕቶ እዩ ዘለኒ ጆኺ። ግን ንሰማዕትና ከነማእኸል ስለ ዘለና ንሰማዕትና ቴሌፎን ክንህብ ኢና። ክቡራትን ክቡራን ሰማዕትና፣ ናይ ሎሚ ዕድምቲ ጋሻና ኣብነታዊት መንእሰይ ወይ መምህር ኣብ ዓዲ ቀይሕ፣ ወይ ምህርቲ ናይ ፖለቲካል ሳይንስ ኣብ ዓዲ ቀይሕ ድማ ኣብ DSO ኦፊስ፣ ብፍላይ ድማ ምስ ስንኩላን ከምኡውን ምስ ዓይነ ስውራን ርክብ ዘለዎ ክላስ ኣካያዲት ወይ ሓላፊት ናይቲ ክፍሊ፣ ከምኡውን ኣባል ደቂ ኣንስትዮ ኤርትራ ጎስጓሲት ኣብ ዞባ ዓዲ ቀይሕ ድማ ብዙሕ ዝበለ ስራሓት ኣብ ምስራሕ ትርከብ ዘላ ናይ መንእሰይ ዕድምቲ ጋሻ ጌርና ኣሎና። ሚካል ፊሊጶስ እያ። ብመስመር ቴሌፎን 12 18 82 ድማ ንዘለኩም ሕቶ ይኹን ርእይቶ፣ ከምኡውን ኣብ ስራሓ ንዘለኩም ጦብላሕታ፣ ከምኡውን ፍልይ ዝበለ ሓበሬታ ምስ ዘለኩም ደዊልኩም ከተካፍሉናን ከምኡውን ብቐጥታ ክትሓትዋ እሞ ንሳ ድማ ሕጂ ብቐጥታ ክትምልሰልኩም ትኽእል እያ። ስለዚ ሰማዕትና ቴሌፎን ክንህብ ኢና እሞ ብናይ ሰማዕቲ ቴሌፎን ክንጅምር ኢና ማለት እዩ። እንተ ደኣ ትደኽሚ ኣለኺ፣ ቁሩብ ከዕርፈኪ ክኽእል እየ፣ ማይ እውን ከስትየኪ ይኽእል እየ። ኣነ ደሓን ጽቡቕ ኣለኹ። ጽቡቕ። እሞ ክቡራትን ክቡራን ሰማዕትና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ሓንቲ ፍረየ ኣነ ናይቲ ገዚፍ ሕልሚ፣ ሓንቲ መኽሰብየ ኣነ ናይቲ ዓቢ ወፍሪ። ተሓበኑ ብዓወተይ፣ ልክዕ ነይሩ እቲ ራእይ። ስክፍታ የለን፣ ስክፍታ የለን፣ ጽባሕ ወሊድኩም ኢኹም ተስፋ መጻኢ። እዋሄ ወሊድኩም ኢኹም ተስፋ መጻኢ። ሓንቲ ፍረየ ኣነ ናይቲ ገዚፍ ሕልሚ፣ ሓንቲ መኽሰብየ ኣነ ናይቲ ዓቢ ወፍሪ። ተሓበኑ ብዓወተይ፣ ልክዕ ነይሩ እቲ ራእይ። ስክፍታ የለን፣ ስክፍታ የለን፣ ጽባሕ። ክቡራትን ክቡራን ሰማዕትና፣ ተመሊስናኩም ኣለና። ብመስመራት ቴሌፎን 12 18 82 ንዘለኩም ሕቶ ይኹን ርእይቶ ንመንእሰይ ሚካል ፊሊጶስ ክትሓትዋ ትኽእሉ ኢኹም። ኣብ መስመር ድሮ ደወልቲ እውን ኣለውና። ሃሎ ሰላም። ሃሎ። ሄሎ። ሃሎ ሰላም። ሰላም። ከመይ ውዒለን? ከመይ ኣርፊድኩም? ኣዲኣ ንሚካል። ወይዘሮ ሩታ ከመይ ኣለኽን? ይበሃል። እግዚኣብሔር ይመስገን። ከመይ ኣለኹም? ንሕና እኮ ካብ ብቐዳማይ ኢና ተላሊናክን፣ ምኽንያቱ ብዛዕባ ናትኪ ኣበርክቶ ብፍላይ ድማ ኣብ ናይ ሚካል ኣተዓባብያ ኣብ ናይ ንእስነት ህይወታን ብሓፈሻ ኣብ ናይ ትምህርቲ ጉዕዞኣን ብዙሕ ግዜ ገሊጻትኪያ እሞ ንስኺ ሩታ ንጓልኪ ሎሚ ምሳና ኣብ ስቱድዮ ዕድምቲ ኮይና ኣላ እሞ ከመይ ነይራ? ከመይ ትዝክርያ ንሚካል? ናይ ብሓቂ ከም ወላዲት ዘይኮነት ንሚካል ዓብዪ መግለጺ ከማን ኣይረኽበላን እየ፣ ግን ንዓኹም ብመጀመርያ ከመስግን እደሊ። ክብረት ሃበልና ኣንጀላ። ምኽንያቱ ሚካል ንስድራ ጥራሕ ዘይኮነት ብዙሕ ግዜ ይብላ እየ፣ ኣብ ከምዚ ሚድያ ወፂኣ ከተምህር ኣለኪ፣ ፍልጠትክን ገልጽለኪ ብዙሕ። ስለዚ ክብሪ ግባኣኩም። የቐንየልና። ኣለሊኹም ስለ ዘምጻእኹምላ ናይ ከምኡ እንታይ ሽሙ የብላን። ትሰርሖ ንበይና ስለ ዝኾነ ብሓጺሩ ግዜ ከይወስድ ሚካል ካብቶም ውሉዳተይ ከማን ፍልይ ዝበለ ባህሪ ካብ ንእሽተያ ንርእየላ ዝነበረ ኣብ ኣተዓባብያ። እወ። ናይ ሙሉእ ኮንፊደንስ ንእሽተይ ከላ ዝኾነ ነገር ኣብዚ ከም ትበጽሕ ይርዳኣኒ ነይሩ። ብፍሉይ ኩሉ ግዜ ንእሽተይ ከላ ባዕለይ ዝብል ሳጓ እዩ ነይሩ። ምኽንያቱ ዝኾነ ነገር ባዕለይ ክገብር እወ። እዚ ክበጽሖ እየ ዝብል ሕልሚ እንዳሓደረ እንዳወሰኸ ይኸይዱ ከምቲ ዝገለጸህልካ። እወ። ካብ እተዓበያ ክሳብ ትውድእ ሕጂ ብብምሉኡ ብብልጫ ዝወሰደ እያ። ልዕሊ ኩሉ ግን ኣብ ርእሲ እቲ ብልሒ ናይ ትንታ ሽማ ዘለዋ ሃገራውነት ክገልጽ ዘይገለጸቶ ማለት እዩ። ፍልይ ዝበለ ንኤርትራ ሃገራ ፍሉይ ፍቕርን ኣብ ዝለዓለ ቦታ ንኽበጽሕ ሕልሚ ዘለዋ ለይትን መዓልትን ትሰርሕ ሰብ እያ። ሕጂ ልዕሊ እቲ ካልእ ብልሓ ንዓይ ዝምስጠኒ እቲ ዘለዋ ሃገራውነት ክገብር እየ። ድቃስ የለን፣ ለይቲ እያ ትትስእ። ስዒራ ኣብዚ ደረጃ ብምብጻሓ ከማን ንሕና ከም ተጋደልቲ ስድራ ንኩሎም ተጋደልቲ ከምዚ ክትርኢ ምብቃዕ ካብኡ ዝለዓለ ጸጋ የለን። ናይ ብሓቂ። እወ። ሕጂ ሚካል ጓለይ ክብለኪ ዝደሊ ኣብዚ እዋን ናይ ብጣዕሚ እየ ተሓጒሰ። ከምዚ ተለሊኺ ክትዛረቢ እቲ ዘለኪ ፍልጠት ንኻልኦት ብሕጂ ንዝመጹ ወለዶ ንኸተሕልፊ ናትኪ ኣብነት ተኸቲሎም ታሽሙ ከብሉ እዛ ኢንተርቪው እዚኣ ዝሃቡኺ ብጣዕሚ የመስግን። ብቐጻልነት ከማን ከምዚ እንዳወጻእኺ ብዙሕ ሰብ ነቲ ከባቢኺ ጥራሕ ዘይኮነስ ንብዙሕ ሰብ ክትቅይሪ ከም ትኽእሊ ፍሉይ ክእለት ከም ዘለኪ ተቐቢልኪ ከማን ከተምህርሉ ከምቲ ድሌትኪ ንህዝብኺ ክተገልግሊ እቲ ዝለዓለ ትምኒተይ ይብለኪ። ጽቡቕ፣ ንሕና እውን ኣዚና ነመስግነክን። ምኽንያቱ ወለዲ ከምዚ ዓይነት ሰረት ወይ ከምዚ ዓይነት ፍረ ይዓጽዱ እዮም፣ እንተ ደኣ ጽቡቕ ዝኾነ ፍረ ዘሪኦም ማለት እዩ። ስለዚ ንዓኽኒ እቲ ቀንዲ እንኳዕ ሓጎሰኪ ወይዘሮ ሩታ፣ ምስ ኩሎም ስድራ ቤትኪ ማለት እዩ። ሓጎስ ሃብካ ብርሃን ሓዳይ ተማእሰ። ነመስግን። ሞ ከመይ ክኢላቶ ዶ ዘረባ? ደሓን ዶ ኣላ? ብጣዕሚ፣ ብጣዕሚ፣ ብጣዕሚ የመስግነኩም ኣብርሃም። ኦኬ። ታንክ ዩ። ጽቡቕ። እሞ ሎማዓንቲ ጽቡቕ ምሳሕ ኣዳሉላ ኢኺ። ምኽንያቱ ብጣዕሚ ሓራይ፣ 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 ሓራይ። ታንክ ዩ። ንኻልኦት ዕድል ክህብ ሓራይ። የቐንየልና ሩታ። ሓራይ፣ ታንክ ዩ። ቻው። ቻው፣ ቻው። ናብ ካልእ ቴሌፎን ክንኣቱ ኢና። ባዕለይ ኣለኹ ዶ? ኣለኹ። ኣረኪሳኒ። ሎሚ ማማኸ ኣረኪሳትኪ እያ። እዋ፣ እዋ። ባዕለይ ግን ፍሉጥ እዩ ሰብ ባዕለይ ዝብል ሓቦኛ እዩ ኩሉ ግዜ ማለት እዩ። ባዕለይ ዝብል ሰብሲ ሓቦ ዘለዎ ሰብ እዩ ማለት እዩ። ስለዚ ዝኾነ ድማ ካብ ሓቦን ኒሕን ዘለዎን ስድራ ከዓ ስለተፈጠርኪ ኩሉ ግዜ ባዕለይ ዝብል ኣተሓሳስባ ኣለኪ ማለት እዩ። ኣብ መስመር ደወል ሰብ ኣሎና። ሃሎ ሰላም። ሰላም፣ ከመይ ውዒልኩም? ጽቡቕ መን ክብል? መስመር ቴሌፎን ተዓጽያቶ ኣላ። እሞ እስከ ስንኩላን ወይ ዓይነ ስውራን ናይ ስፖርት ባህጊን ድሌትን ኣለዎም ይበሃል እዩ እሞ ዓይነ ስውራን ቅድሚ ሕጂ ኣብ እንዳ ኣብርሃ ባህታውን ገለ ጸወታታት ገለ ገለ ይዕዘብ ነይረ እየ። ብሓፈሻ ንስኺ ትጸቕጥሉ ኣሎ። ብዛዕባ ስፖርት ዝገብሮ ዘሎ ምንቅስቃስ እንታይ ክገብሮ ከም ዘለዎም ትሓስቡ ኣሎ። እዛ ሕቶ ሕዚኣ እሞ ድሕሪ እዛ ቴሌፎን ክንምለስ ኢና ማለት እዩ። ሃሎ ሰላም። ሃሎ። ሃሎ መርሓባ። ኤልሳ እበሃል ካብ ኣስመራ። ሰላማት ኤልሳ። ከመይ ኣርፊድኩም? ኩሉ ሰላም እዩ። መን ካበይ ትድውሊ ኣለኺ ኤልሳ? ካብ ኣስመራ? እወ። ሓራይ። ኣነ እኮ ልዕሊ ኩሉ ምሽ ኣሎ ኣብቲ 20 ዓመታት እቲ መንግስትና እቲ ኣእምሮ መንእሰያትና ይድሃንጽ ነይሩ። ብቐዳምነት ንዑ የመስግን። ናይ ብሓቂ። ቀጺለ ንሚኩ ኸኣ። እዋ፣ ቁሩብ ድምጽኻ በርኽ ኣብልዮ። እዋ። ኣራይ፣ ንሚካል ከኣ ማለት ነቲ ዝተዋህባ ዕድል ብግቡእ ተጠቒማ፣ እዋ። ነቲ ዘምሃራ መንግስቲ ቁሩብ ድምጽኻ ኣብርኽ ኣብልያ፣ ነቲ ኤልሳ። ዘምሃራ መንግስትን ህዝብን ሞሳ ስለ ዝኸፈለቶ ኣዝየ ብልቢ የመስግና። እቲ ዘለዋ ከኣ ክትቅጽሎ፣ ካብቲ ዘለዋ ንላዕሊ ጻዕራ ባዕለይ ክትብላ ጸኒሓ ኣዲኣ። ስለዚ ኩሉ ምስ መዘናኣ ምስ ብጾታ ኮይና ተካይዶ ኩሉ ንጥፈታት ክሰምዖ ጸኒሐ። ኣዝያ ምስግንቲ ብልጽቲ መንእሰይ ይብላ ብወገነይ። ቀጽልዮ፣ ዕድመን ጥዕናን ይሃብኪ። ነመስግነኪ፣ የቐንየልና ኤልሳ። እሺ። የቐንየልና። ባዕለይ እሞ ነዚ ንሕ ዝበለ ዓመታት ን20 ዓመታት እውን መንግስትና ኣብ ርእሲ ወይ ሓንጎል ናይ መንእሰያት ክጻወቶ ወይ ክጻወቶ ዝጸንሐ ተራ ዓቢ እዩ እሞ፣ ኣዝየ ሞሳ ንመንግስትና፣ ንስኺ ድማ ከምዚ ዓይነት ንጡፍ ዝኾነ ሓንጎል ስለ ዘለክስ ንዓኹም ከመስግነኪ ይደሊ እየ ክብለኪ ጸኒሓ ማለት እዩ። ኣለኹ ዶ ባዕለይ? ኣለኹ፣ እወ። ተመሲጠ እንድየ ክሰምዓ ጸኒሐ። የቐንየለይ ኤልሳ። እሞ ናብዛ ሕጂ ጀሚርና ዝጸናሕና ሕቶ ክንኣቱ። እወ። ንስኺ ኸ እንታይ ዓይነት ጻዕሪ ትገብርሎም ኢኺ? እወ፣ ሕጂ ከምዚ ክንብሎ ዝጸናሕና፣ ዝተፈላለየ ክስታይ ኣለዎም፣ ዓይነ ስውራን ማለት እዩ። ብዙሕ ተውህቦ እዩ ዘለዎም። ገሊኦም ኣብ ሙዚቃ ይነጥፉ፣ ኣብ ድርሰት፣ ኣብ ግጥሚ፣ ኣብ ኩሉ እዮም ዘለዉ። እወ። ስፖርት ከኣ ብጣዕሚ እዮም ዝፈትዉ። ሕጂ ከምዚ መብዛሕትኡ ሰብ ዓይነ ስውር ስፖርት ክጻወት ገለ ተልካዮ ይስንብድ እዩ። ከመይ ገይሮም? ኩሉ ግን ይኽእሉ እዮም፣ ክጻወቱ ከኣ ይኽእሉ እዮም። እወ። ብኸምኡ ኢና ከኣ ኣብ ኮሌጅና ናይ ስፖርትስ ክላብ ናይ ዓይነ ስውራን መስሪትና። ስፖርትስ ክልተ ክላባት እየን ዘለዋ፣ ናይ ንባብ ኣላ ሓንቲ፣ ካልኣይቲ ከኣ ናይ ስፖርትስ። እዚኣ ከኣ በቲ ናይቶም ተምሃሮ ተበግሶ ዝጀመርናያ ክላብ እያ። ቀጻሊ ኢና ኣኼባ ንገብር። ሕጂ ኣብ ሓንቲ ኣኼባ ካልኦት ተምሃሮ ኣብዚ ኮሌጅ መጺኦም ናይ ባስኬት ይወዳደሩ፣ ኩዕሶ እግሪ ይወዳደሩ። ንሕና ከኣ ስፖርት ክንጻወት ንደሊ ስለ ዝኾንናስ ስለምንታይ ከምዚ ዘይንገብር ምስ በሉኒ፣ ሓራይ ኢልና ማለት እዩ። ንፉዓት ስፖርትስ ማስተር ኣለውና ኣብቲ ኮሌጃት፣ እቲ ሓሳብ ኣቕሪበሎም ተቐቢሎማ። ሕጂ ቀጻሊ እዮም ስፖርት ዘዘውትሩ። ልዕሊ ኩሉ ከኣ ካብ ኩሉ ስፖርት ከኣ ኩዕሶ እግሪ እዮም ዝፈትዉ። ይኸታተሉ እዮም፣ ወላ ኣብ ቴሌቪዥን ይኸታተሉ እዮም። በቲ ድምፂ ገለ እቶም ኣናውንሰርስ ኩሉ ስለ ዝገልፅዎ ብጣዕሚ እዮም ዝፈትዉ። ኩዕሶ እግሪ ከኣ ክፃወቱ ይኽእሉ እዮም። ብኸመይ ኢልና ከኣ፣ ቤል ቦል ትበሃል ኣላ፣ ንዓይነ ስውራን ኢላ ዝተማህዘት ዓይነት ኩዕሶ። ኣብ ቤል ቦል። ቤል ቦል። እወ፣ ሕጂ ኣብ ውሽጢ እዛ ኩዕሶ ቃጭል ኣላ ማለት እዩ። ሕጂ ክትቀልዓ ከለኻ ቃጭል ቃጭል እናበለት ስለ ትኸይድ ድምፂ ትፈጥር እያ። ሕጂ ዓይነ ስውራን በቲ ድምፂ እንዳሰምዑ ማለት እዩ፣ ክፃወቱ ይኽእሉ እዮም። ሕጂ ከምዚ ዓይነት ኩዕሶ ክሳብ ሕጂ ኣብ ኮሌጅና የለን እንድዩ። ዓሚ ግን ካብ ኣብርሃ ባህታ ተለቂሕና ኣብ ኩሉ ንሶም ከዓ ሕግዙና ድልዋት እዮም። ኩሉ ግዜ እዮም ማቴርያል ዝህቡና። ኩዕሶ ከዓ ምስ በልናዮም ተለቂሕና ነርና። ክስታይ ግጥም ኩዕሶ እግሪ ጌርና ኣለዎም። ኩሉ ሰብ ወፂኡ በቃ ክሪኦም ተሓጒሶም። ናይ ብሓቂ ድዮም ከመይ ገይሮም ጎል የእትዉ ኣለዉ ኢሎም ይግረሙ። በቃ ኩሉ ሰብ መፂኡ ሃንደበት ኢና ከማን ንእሽተይ ዝሓሰብናያ ተምሃሮ ሰራሕተኛታት ኩላቶም መፂኦም በቃ ብጣዕሚ ኣተባቢዖሞ። ሕጂ እንታይ ክብል ይደሊ፣ ብጣዕሚ እዮም ስፖርት ዝፈትዉ፣ ባህጊ ከማን ኣለዎም። ኣብ ኩሉ ኮ ይነጥፉ እዮም። ኣብ ከም ዝበልናዮ ሙዚቃ ደረፍቲ ኩሉ ኣለዉ። ኣብ ስፖርተኛታት ግን ብዙሓት የለውልናን። ብፍላይ ዓይነ ስውራን ፓራሊምፒክስ ዝበሃል ከ ኣሎ፣ ብዝተፈላለየ ዓይነት ናይ ስፖርት ውድድር ማለት እዩ ዝሓዘ ንዓይነ ስውራን ካልኦት ስንኩላን ዘሳትፍ። ሕጂ ኣብኡ ሃገሮም ወኪሎም ክወዳደሩ ከዓ ብጣዕሚ ስለ ዝደልዩ፣ ሕጂ ንሕናስ ገለ ክንገብር ኣለና ማለት እዩ። ከም ሃገር ኣለዉ ኮሚሽን ባህልን ስፖርትን ወይ ተን ፌደሬሽን ገለ ናይ ፓራሊምፒክስ ክስታይ ገይረን፣ ወላ ኣብ ኮሌጅና መፅኤን እቲ ብቕዓቶም ሪኤን፣ ትሬኒንግ፣ እቲ ዘድሊ ትሬኒንግ ሂበን ማለት እዩ ክሰዳ ክእላ እየን። እዚ ከዓ ሓበን ንሃገር እዩ። ጽቡቕ። እሞ ኣብ መስመር እውን ቴሌፎን ኣለና መስለኒ። ሃሎ። ሃሎ። ሃሎ፣ ሰላም። ሰላም። ቁሩብ ድምፅኻ ትሕት ኢሉ ኣሎ። ኦኬ፣ ኣይ ቲንክ ካባኹ ይመስለኒ። ካበይ ዳኹም? ጽቡቕ ናተይ። ሰምዓካ ኣለኹ። ሓራይ፣ ከመይ ውዒልካ? ዳኛ መምህር ዘርኣይ ኢኻ መስለኒ። እወ፣ እወ። ከመይ ኣለኻ መምህር ዘርኣይ? ሰላም፣ እግዚኣብሔር ይመስገን፣ ጽቡቕ። ዳኛ ኢኻ፣ ከምኡ እውን መምህር ኢኻ። ብፍላይ ድማ፣ እወ። ዓንተወይ እውን ብዙሕ ግዜ ትገልጸካ ነይራ። ካብቶም ኣዝዮም ወይ ዝመሰጡኒ መምሃራን ዝነበሩ እዮም መምህር ዘርኣይ ኢላትና እሞ፣ ብኸመይ ኢና ሎሚ ናብ መስመር፣ ናብ ጋሻ ዛራ ዕድምቲ ጌርናያ ንሚካል፣ ንስኻ ድማ ከም መምህራ ድማ ዝያዳ እውን ከዓ ስለ ተድንቐካ፣ ሎሚ ብዛዕባ ሚካል ሕፅር ኣቢልካ ገለ ትብለኒ ኢኻ። እሺ፣ እሺ፣ ጽቡቕ። መጀመርታ፣ ንዓይ የቐንየለይ፣ ንሳ ከም ዝሃበትኒ፣ ንስኹም እውን ክብሪ ዝሃብኩምኒ፣ ከመስግነኩም ፈቱ ማለት እዩ። የቐንየልና። ብተወሳኺ ድማ ንሚካል ኣብዚ ናትኩም መደብ ኣቕሪብኩም እቲ ዘለዋ ኣፍልጦ፣ ዘለዋ ክእለት፣ ዘለዋ ተገዳስነት፣ ንህዝቢ ከተቃልዕዋ ምኽኣልኩም፣ ብጣዕሚ ማለት እዩ። ብምቕጻል ንሚካል ብሰለስተ መንገዲ እየ ዝፈልጣ ወይ ከዓ ብሰለስተ ደረጃታት ማለት እዩ። መጀመርታ ከም ተምሃሪተይ፣ ብድሕሪኡ ከም መሳርሕተይ፣ ብድሕሪኡ ከዓ ከም መሓዛይ ማለት እዩ። እወ። ብኸምኡ እየ ዝፈልጣ። ሕጂ በቲ ናይ ትምህርቲ ሸነኽ፣ ክጅምረልካ፣ እቲ መጀመርታ ግዜ ዝመሃርኩ ማለት እዩ ኣብ 2017 እዩ ነይሩ፣ ኣብ ካልኣይ ሴሚስተር ማለት እዩ። እቶም ተምሃሮ ናይ ፖለቲካ ሳይንስ ተምሃሮ፣ ቁፅሮም ውሑዳት እዮም። 11 ተምሃሮ ማለት እዩ። ብጣዕሚ ከዓ ኩሎም ብሉፃት፣ ልክዕ ከምዚ፣ ናይ ተፃወቲ ኩዕሶ እግሪ ምሻሉ 11 ብሉፃት ኮይኖም ኣብ ሜዳ ዝስለፉ፣ ንሶም ከዓ ብ11 እዮም፣ ብሉፃት እዮም ማለት እዩ። ኣብቲ መጀመርታ ንሚካል፣ ኣብቲ ጥራሕ ኣብቲ ናይ ሊስት ናይ ተምሃሮ ኣብኡ እየ ዝፈልጣ ማለት እዩ። ድሓር፣ ንተምሃሮ ኣነ ይሓቶም እየ ቀጻሊ ማለት እዩ። ሽማቶም እንዳፀዋዕኩ በቲ መሰረት ሊስታ ማለት እዩ። ሚካል ከዓ፣ ሕቶታት ይሓታ። ኣመላልሳ ብጣዕሚ፣ ኣድንቓ፣ እቲ ቋንቋኣ፣ እቲ ፍልጠታ፣ እቲ ትህቦ ትንታነ ብጣዕሚ፣ ደስ ዘብል ማለት እዩ። ተገርመኒ ነይራ። ዋ፣ እዛ ቆልዓስ ብጣዕሚ ንፍዕቲ እያ ማለት እዩ ኢለ ከዓ ኣብ ውሽጠይሲ ፍልይ ዝበለ ቦታ ሂበያ ነይረ። ዳሕራይ ብዝያዳ ክፈልጣ ዝኸኣልኩ ከዓ ኣብቲ ናይ ኤግዛም ግዜ ማለት እዩ። መጀመርታ ናይ ሚድ ተርም ኢኻ ትቦም፣ ናይ ርብዒ ሰሚስተር ኤግዛም ማለት እዩ። ኣብ ውፅኢት ምስ ረኣኹ ገለስ ንሳ ኣብቲ ቶፕ፣ ኣብቲ ቅድሚት ነይራ ማለት እዩ። ኦኬ፣ እዛ ቆልዓ ንፍዕቲ እያ ኢለ ሽዑ ከዓ፣ ሓሲበ ማለት እዩ። ብድሕሪኡ እውን፣ ጥራሕ ምምሃር ዘይኮነ ኣሳይንመንት ከዓ ትህቦም ኢኻ። መፅናዕታዊ ወረቐት ከምዚ ተርም ፔፐር ዝበሃል ማለት እዩ። ከምኡ እውን ሂበዮም ማለት እዩ። ብጫ እቲ ወረቐት ብጣዕሚ ፅቡቅ ጌራ ሰሪሓቶ፣ ምስራሕ ጥራሕ ዘይኮነ ዋላ ኣብቲ ፕሬዘንቴሽን ማለት እዩ፣ ኣብቲ፣ ቅድሚ ተምሃሮ ኮይና ክትገልፅ ከላ ብጣዕሚ ኩሉ እቲ ቋንቋኣ፣ ኣፍልጦኣ፣ እቲ ዕምቆት ዘለዎ ትህቦ ትንታነ፣ ብጣዕሚ ደስ ዘብል። ካልእ እውን፣ ጥራሕ ፕሬዘንቴሽን ጌራ ጥራሕ ኣይኮነትን ትኸይድ፣ ትሕተት እያ ማለት እዩ። ንሕቶታትና ከዓ ብጣዕሚ ፅቡቅ ጌራ ትምልሶ። ሽዑ ንፍዕቲ፣ ኣዝያ ብቕዕቲ ተምሃሪት ምዃና፣ ፈሊጠ ማለት እዩ። ኣብቲ ፋይናል ኤግዛም እውን ከምኡ ኣብ ቅድሚት፣ እቲ ውፅኢታ ቅድሚት ነይሩ። ሕጂ እንታይ ኮይና ትስምዓኒ ሚካል ማለት እዩ፣ ዋላ ካልኣይ ሴሚስተር እውን ኣብ ፎርዝ ይር ከላ፣ ሶሪ፣ ኣብ ቀዳማይ ሴሚስተር ማለት እዩ ምሂረ እየ። ኣብኡ እውን ልክዕ፣ ኣንፀባሪቓቶ እቲ ውፅኢት ማለት እዩ። ኣብ ኤግዛም በሎ፣ ኣብቲ ዝወሃብዎ ተርም ፔፐር፣ ኣሳይንመንት ገለገለ፣ እቲ ኣገባብ ኣሰራርሓኣ፣ ኣፀሓሕፋኣ፣ ናይ ፕሬዘንቴሽን ኣገባብርኣ፣ ብጣዕሚ ፅቡቕ፣ ብሉፅ፣ ደስ ዘብል። ኣብ ኤግዛም እተመዝግቦ ነጥቢ ከዓ፣ ኩሉ ሻዕ ኣብ ቅድሚት፣ ምሻሎ ከምዚ ንኣብነት ናይ ኣብ ኣትሌቲክስ ብስክለታ፣ ኣለዉ ገለ ተቓደምቲ ማለት እዩ። ሕልፍ ኢሎም ክስታይ ይገብሩ እዮም። ከምዚ ቅድሚት ማለት እዩ። ቅድሚት ይስርዑ። ምሕድግ ኢሎም ይኸዱ። ንቕድሚት ማለት እዩ። ንሳ ኩሉ ሻዕ ከምኡ እያ፣ ኩሉ ሻዕ ኣብቲ ቅድሚት ምሕድግ ኢላ እያ፣ ትቕድም ማለት እዩ። ብጣዕሚ ደስ ዘብል። እዚ ከዓ እቲ ብሉፅነታ፣ እቲ ብቕዓታ፣ እዩ ዘርኢ። ሕጂ ከም ተምሃሪት በዚ እየ ዝፈልጣ። ኣጋጣሚ ኮይኑ ከዓ 2019፣ ናይ ዓዲ ኮሌጅ ዓዲ ማለት እዩ፣ ንግራጁዌት ኣሲስታንት ወይ ከዓ ተሓጋገዝቲ ተምሃራን ዝኾኑ፣ መምሃራን ክቆፅር ስለ ዝደለየ ምልክታ ኣውፂኡ፣ ሚካል እውን ኣብኡ ክሳይ ገይራ ማለት እዩ። ኣብኡ፣ ኣመልኪታ፣ እቲ ምልክታ እውን ቅቡል ኮይኑ ተረኺቡ ንኢንተርቪው ቀሪባ። ኣጋጣሚ ካብቶም ኢንተርቪው ዝገበሩላ እውን ኣነ ሓደ ነይረ ማለት እዩ፣ ኣብቲ ናይ ኢንተርቪው ፓነል። ሕጂ ብርግፅ ሽዑ ሓይተያ ኩሉ ይዝክሮ እየ ክገርመካ። ኩሉ ካብቲ ብዙሕ ሕቶ ሓይተያ፣ ካብቲ ዝመሰጠኒ ግን፣ ሰለስተ ሕቶ ከልዕለልካ ማለት እዩ። እወ። መጀመርታ ብዙሕ ምስ ሓተትናያ፣ ብዙሕ ምስ መለስትና፣ እቲ ማለት ብጣዕሚ ፅቡቅ። ሕጂ እንታይ ኢለ ኣነ፣ ዋ፣ እዛ ቆልዓ ሲ፣ ናይ መፅሓፍ ጥራሕ ድያ ወይስ ካብ መፅሓፍ ውፅእ ኢላ ኸ ካልእ ዓለም ትፈልጥ ድያ? ሚድያ ትከታተል ድያ? ቲዮርን ግብርን ከ ከመይ ተኣስሮ ትኸውን ኢለ ሓንቲ ሕቶ ሓይት እያ። ኣብቲ ሽዑ ኣብቲ ኣጋጣሚ ኣብ ሱዳን ዝኾነ ከምዚ ናይ ፍልይ ዝበለ ምንቅስቃሳት ነይሩ፣ ናይ ፖለቲካዊ ምንቅስቃሳት ገለገለ ማለት እዩ። ብዛዕባኡ እቲ ኣብ ምዕባሊኡ እንታይ እዩ፣ እንታይ ጠንቂ፣ ናበይ ገፂኡ ኸ፣ እስኪ ትንታነ ሃብና፣ እስኪ ርእይቶ ሃብና ኢለያ። በቃ ፅቡቕ ናይ ፖለቲካል ሳይንቲስት ኣናሊሲስ ሂባት ማለት እዩ። ደስ ዘብል እቲ መልሲ የዕጊብኒ። ብድሕሪኡ ከዓ እንታይ ኢለ ሓቲተያ፣ ብዛዕባ ስራሕ ሲ ከመይ ክሰርሕ ትደሊ፣ ምስ መን ኮንክ ክትሰርሕ ትደሊ፣ ገለገለ ኢለያ። እንታይ ኢላ ብጣዕሚ ዝመስል ማለት እዩ። ኣነ ሲ ቲም ወርክ እየ ዝፈቱ፣ ብጋንታ ኮይንካ ምስራሕ፣ ሓቢርካ ምስራሕ፣ ምስ መሳተይ፣ ምስ መሳርሕተይ፣ በቃ ሓቢረ እየ ክሰርሕ ዝደሊ። ኩሉ ሻዕ ከዓ ምስጢር ዓወት ሲ ኣብ ምሕባር እዩ ዘሎ ኢላ መሊሳትለይ። ብጣዕሚ ደስ ዘብል ማለት እዩ። ንዓይ እውን ካብቲ ዝምስጠና ማልሳ ሓደ እዩ ነይሩ ማለት እዩ። ካልእ ናይ መጨረሻ ሓተት ከዓ ሰብሲ ኣብ ህይወት ፐርፌክሽን ዝበሃል የለን ኢለ እየ ዝኣምን ኣነ ኢለ እያ ማለት እዩ። ዕጋበት የለን። ንስኺ ኸ፣ እ? ኣብ ህይወት ሲ ዕጋበት የለን። እወ፣ ዕጋበት ዝበሃል የለን። ኖ፣ ኖ፣ ፐርፌክሽን እምበር ከምዚ ብሉፅነት። ብሉፅነት በቃ። እወ፣ ፐርፌክት ዝበሃል ሰብሲ የለን። የለን። ሕጂ ንስኺ ሲ ዝኾነ ድኻማት ወይ እስከ እቲ ፅቡቕ ጎንኽን እቲ ድኻምክን ግለፅሊ እስከ ኢልያ ማለት እዩ። ሕጂ እቲ ፅቡቕ ጎና ኦፍ ኮርስ ኣቐዲማ ክተንፀባርቆ ፀኒሓ እያ። ከምኡ ከም ዘለዋ ከዓ ርዱእ እዩ ማለት እዩ። እስከ ድኹም ጎኒ ከለኪ ዶ ኢልያ ሲ እንታይ ኢላትኒ? ቁሩብ ሕፍር ኢለ ኢላትኒ። ሕፍር ኢለ እየ። ሕጂ እዚ ግን ኣብዚ እዋን እዚ ግን እናወገድክዎ እየ፣ ኦቨርካም እናገበርክዎ ይኸይድ ኣለኹ። ብርግፅ ከዓ ከምኡ ክገብር እየ ኢላትኒ ማለት እዩ። ሕጂ ሰብ ድኻሙ እውን ዝነግረካ ሰብ ብሉፅ ሰብ ማለት እዩ። ብሉፅ እዩ። ሕጂ ብጣዕሚ እዚ የደንቐኒ፣ እቲ ኣመላልሳኣ ኣብቲ ኢንተርቪው ዝነበረ ሃዋህው ኩሉ ማለት እዩ። ብልፅቲ ኮይና ከዓኒ ቀዳመይቲ ተመራፂት ኮይና፣ ሕጂ ከዓ ከም መምህር ተመዲባ ሽዑ ንዓይ መሳርሕተይ ኮይና ማለት እዩ። እዚ የመስግነካ። ኣብ ስራሕ ከዓ እንታይ ኮይኑ ማለት እቲ ዝምድና ናብ ምሕዝነት ከዓ ተቐይሩ ማለት እዩ። መሓዛይ ኮይና፣ ብፍላይ እዚ ናይ ኣይዲያ ሼሪንግ ዝበሃል ኣሎ። ብዙሕ እያ ተንብብ፣ ብዙሕ እያ ትፈልጥ፣ ሓሳባት ንለዋወጥ፣ ብዙሕ እየ ዝኸስብ ካብኣ። ብፍላይ መሳርሕቲ ምስ ኮና ሲ ኣነ ንዓ ከም መምህራ ዘይኮንኩ ዝቐርባ፣ ንሳ ኩሉ ሻዕ ንዓይ መምህር እያ ትብለኒ። ኣነ ግን ከም መምህራ ዘይኮንኩ ሲ በቃ ምሻሎ ካብኣስ ክመሃር እየ ዝደሊ። ተረዲእካ። ብዙሕ እያ ዘንብበቶ፣ ብዙሕ ኦፖርቹኒቲስ ናይ ህይወት፣ ንህይወት ብኸመይ ክንጥምታ ኣለና፣ ግዜና ብኸመይ ክንጥቀመሉ ኣለና፣ ብዙሕ ነገር ነዕልል ማለት እዩ። እዚ ጥራሕ ከዓ ዘይኮነ፣ ኣብቲ ናይ ዓይኒ ስውራን፣ ኣብቲ ኮሌጅ ማለት ናይ ዓይኒ ስውራን ተምሃሮ ኣለዉ። ዝተፈላለዩ፣ ማለት ንሶም ከዓ ከም ስንኩላን ምዃኖም መጠን ሲ ስፔሻል ኣኮሞዴሽን ወይ ከዓ ፍልይ ዝበለ ኣተሓሕዛ እዩ ዘድልዮም። ናይ ብሓቂ ኣብ ዝሓለፈ እዋናት ቁሩብ ብርትዕ ዝበለ መሰናኽል ሓሊፎም እዮም፣ ብዙሕ ሽግራት ነይርዎም እዩ ማለት እዩ። ሚካል ከም ናቶም ወኪል፣ ሪፕሬዘንታቲቭ ናቶም ወይ ከዓ ኮኦርዲኔተር ናቶም ኮይና ምስ ተመደበት በቲ ኮሌጅ ግን ኣዝዩ ኣዝዩ ብዙሕ ለውጥታት ተገይሩ ማለት እዩ ኣብቲ ክስታይ፣ ኣብቲ ናይ ዓይኒ ስውራን ኮሚኒቲ። ሓደ ካብቲ ንሳ ምስ ዝተፈጥረ ማለት እዩ፣ ዲስኤቢሊቲ ኦፊስ ወይ ከዓ ዲስኤቢሊቲ ሰርቪስ ኦፊስ ዝበሃል ሓደ ኦፊስ ተመስሪቱ፣ ብፍሉይ እቲ ኦፊስ ንዕኦም ዘገልግል፣ ብኩሉ ማለት እዩ። ማቴሪያል በሎ፣ በቲ ናይ ኣካዳሚ ሓገዛት በሎ፣ ብቮለንቲርስ ንዕኦም ክሕግዝዎም ዝኽእሉ ብብዙሕ ነገራት ተገይሩ። ንዕኦም ሕጂ እውን ዝደጋገፍ ሓደ ኦፊስ ተፈጢሩ። እዚ ሕጂ ብናታ ደገፍ ከምኡ ድማ ምስቲ ቲም ወርክ ኢለካ ነይረ፣ ቲም ወርክ ትፈቱ እያ። ኣብኡ ከዓ ዝሓገዝዋ ወይ ከዓ ምስኣ ኮይኖም ዝሰርሑ ሰባት ኣለዉ። ኣካዳሚክ ኣፌርስ በሎ፣ እቲ ዲን፣ ስቱደንት ኣፌርስ፣ ካልኦት መምሃራን፣ ተምሃሮ፣ ብዙሓት ኮይኖም ማለት እዩ። ግን እታ ሊዲንግ ወይ ከዓ እታ ቀላሲት ትበሃል ኣብኡ ሕጂ ሚካል እያ ማለት እዩ። ጽቡቕ። ሕጂ እሞ ኣብዚ ከዓ ብዙሕ ስራሕ መምህር ተሰሪሑ። ዘርኣይ፣ ምናልባት ምስ ዘለና ግዜ ከይተሓጽረና ንኻልኦት ከዓ ዕድል ክንህብ ስለ ዘለና እምበር፣ ኦኬ፣ ኦኬ፣ ኣዝዩ ጽቡቕ መግለጺ እዩ። ግን እዘን ክትህበና ዝጸናሕካ መግለጺ እውን ንሚካል ክንፍትሻ ወይ ክንሓታ እውን ጸኒሕና ብዙሕ ክንርዳእ እውን ክኢልና ስለ ዘለና ኣዝዩ ጽቡቕ ዝኾነ መራጎዲ ኢኻ ሂብካና ማለት እዩ። እሺ፣ እሺ። ብዙሕ ክዛረብ ምኽኣልካ፣ ናይ ነዊሕ ዝበለ ዓመታት ተመክሮ ኣለካ፣ ብዙሕ ቅርበት እውን ኣለካ ርዳእኒ እዩ። ግን ዘለና ሰዓቱ ንኻልኦት ከዓ ዕድል መታን ክንህብ፣ እዘን ክትብለን ዝጸናሕካ ግን ኣዝየን ጽቡቓት ነጥብታት እየን። ብሓፈሻ እውን እቲ ኣብ DSO ብፍላይ ድማ ኣብ ኮሌጅ ዓዲ ቀይሕ ዝገብሮ ዘሎ ኣበርክቶ እውን ክትዕለና እውን ጸኒሓ እያ። እቲ ምሳኻ ወይ ብቐረባ ከም መምህራን ከም መሓዛኣን ኮንኩም ትገብሮ ኣካይዳ ድማ ዝያዳ መሲጥና። ኣዚና ነመስግነካ ዳኛ፣ ከምኡውን መምህር ዘርኣይ፣ ኣዚና ነመስግነካ። እሺ፣ የቐነለይ። ግን እንታይ ከዓ ምስለካ፣ ኣነሲ ብዙሕ ነገር ይብላ እንደ፣ ሕጂ ኣብ ኤርትራ ሲ እንታይ ኣሎ ምስለካ? ንሕና ኤርትራውያን ብዙሕ ኢና ንሰርሕ። እዋ። ግን ኣይንዛረብን ኢና። ሕጂ ዋላ ምስ ሚካል እውን ንዕለል ኢና። እዚ ንስኺ ትገብርዮ ዘለኺ ኣብዚ ኮሌጅ እዚ ኢለስ ብዙሕ ኣብነት ኣብ በዓል ኢትዮጵያ ዝተገብረ፣ ካልእ ኣብ ኤስያ፣ ኣብ ኤውሮጳ ዝተገብረ ክሳብ ገጅፍ ሽልማት ዝረኽብሉ ምሻለካ ክሳብ ናይ ኖቤል ፕራይስ እዋ። ዝሕፀይሉ ከምኡ እውን ዝዕወትሉ እዋ። ስራሕ ትሰርሕ ከም ዘላ ይነግራ እየ ማለት እዩ። ሕጂ ንሳ ግን ከምዚ ስቕ እያ ትብል፣ ኣይትዛረብን እያ። ኣይትተዓብዮን እያ። ሕጂ እወ ኣይትተዓብዮን እያ ማለት እዩ። እወ። ሕጂ እዚ ትገብሮ ዘላ ከዓኒ ዓብዪ ክብሪ፣ ዓብዪ ዋጋ ዝግባኣ ስለ ዝኾነ፣ ጽቡቕ ኣፍልጦ ሃብዋ ንስኹም ከዓ ማለት እዩ። ኣዚና ነመስግነካ። የቐንየልና። እሺ፣ እሺ። ኦኬ፣ የቐንየልና። የቐንየለይ። ኦኬ፣ ቻው። ጽቡቕ ዝኾነ ሓበሬታ ይኽበና ጸኒሑ፣ ግን ምስ ዘለና ግዜ ከዓ ቁሩብ ከይነውሓና ኢልና ኢና እምበር፣ ብሓፈሻ ግን ዳርጋ ዝበዝሓ ደቂ ኣንስትዮ ብፍላይ ድማ ከምዚ ዓይነት ሙያ ትንጥፋ ደቂ ኣንስትዮ ብቁጽሪ ኣዝኽን ውሕድ ዝበልክን ኢኽን። ብፍላይ ድማ ታሪክ ህዝቢ ኤርትራ ወይ ታሪክ ናይ ደቂ ኣንስትዮ ሃገርና ድማ ኣዝዩ ሰንሰለታዊ ዝኾነ ጉዕዞ እዩ ዘለዎ። እናተወራረሰ ድማ ክሳብ ሕጂ ናባኺ በፂሑ ኣሎ ማለት እዩ። ግን ኣነ ናይ ምንባል ባህሪ ከዓ ክሳብ ሕጂ ኣይጸንሐን። ባህሊ ናይ ህዝባዊ ግንባር እዩ መሰል ኣነ ዘይምንባል ማለት እዩ። ንስኹም ከምኡ ርእየ ከለኹ ስክፍቲ ኢኺ። ዋላ ብቐዳማይ ንዓይ ክትዕልኒ ከለኹ ኣዝዩ ክትስክፍ ኢኺ ትዕልኒ ነርኪ። መሓዛኺ ከይሓትት ንገለ ንማዘርኪ ከይሓትት ገለ እናበልኩ ኣዛሪበኪ እውን ንዓኹም እሞ። ሕጂ ኣብ ቴሌፎን ሰብ ኣሎ ናብ መስመር። ሃሎ? ሃሎ? ሃሎ። ሃሎ፣ ሰላም። ይሰምዓኪ ኣለኹ መን ክብል? ሃሎ? ሃሎ። ይሰምዓኪ ኣለኹ መን ክብል? ኦኬ፣ ዲዛይነር ዓለም ፀሃይ ለባሲ ይበሃል። ኣቤት? ዲዛይነር ዓለም ፀሃይ ለባሲ ይበሃል። ኦ፣ ማማ ዓለም ፀሃይ ለባሲ። ከመይ ኣለኻ ሚካኤል? ከመይ ከመይ ኣለኻ? ትኸውን? ደሓን ዶ ኣለኽን? እዚ ጽቡቕ ኣጋጣሚ እዩ። ኣዝዩ ኣጋጣሚ፣ እንኳዕ ሚካል እውን ተራኸብና። ሰላም በለለይ። ሚካል፣ ማማ ዓለም ፀሃይ ደሓን ዶ? ከመይ ኣለኺ? ከመይ ትኾኒ? ጽቡቕ፣ እግዚኣብሔር ይመስገን፣ ደሓን ዶ? ሚካል ሓንቲ ካብተን ኣዝየን ዝፈትዋ ደቀይ እያ። ዋላ ይውለዳ እምበር ኤርትራ ዝወለደትለይ ቆልዓ እያ። እዋ። ሚካል ከም መንእሰይ ብጣዕሚ ኣዝዩ ዝነኣድ ጠባይ ዘለዋ፣ ጸዓዱ ክገልጽዎ ከለዉ ቡክዎርም እዮም ዝብልዎ፣ ብጣዕሚ ኣብ ምንባብ መጽሓፍ ግዜኣ ተጥፍእ። ብትሕትናን ብኮንፊደንስን ተበልዐት ቆልዓ እያ። እዋ። እዚ ኩሉ ትገብሮ ዘላ ስራሓታት ብመጠኑ ንከታተሎ ኢና። እዋ። ዝያዳ ግን ዕድመ እንዳ ዜና መንግስቲ ኤርትራ ማለት እዩ። ብዙሕ መብርህታት ተዋሂቡና፣ ውሃ ዘብል መግለጽን ኣዝዩ መንፈዓታን ትገብሮ ዘላን ዘተባብዕን እዩ። ትቐጽሎ። ብዙሓት መንእሰያት እውን ኢንስፓየር ጌራ ወይ ከዓ ጽልዋ ጌራ ከም ተምጽእ፣ ኤርትራውያን ደቅና ኣዝዮም ንፉዓት እዮም። ሚካል ግን እንቋዕ ሓጎሰኪ፣ እንቋዕ ሓጎሰኩም ከዓ ነቶም ስድራ ቤት ይብል። ብዝያዳ ከዓ ንዓና ነቶም ኤርትራውያን ከዓ ናይ ብሓቂ። ከምዚ ዓይነት ውላድ ዘላትና ከዓ ብጣዕሚ ተሰማዓና ሓጎስ ብሽም ኩሉ ከባቢ ዘሎ ማለት እዩ። ከመስግንን ከመስግናን ይደሊ። ቀጽልዮ እየ ዝብላ። ናይ ሚካል መግለጺ የብሉን። ብዙሕ ነገራት ካብ ንነብሳ ንኻልኦት ትብል ሰብ እያ። ካብ ክትክደን፣ ኣነ ክዳን እንደ ትሰርሕ፣ ካብ ኣነ ዝኽደን ብተግባር ዝረኣኽዎ ንድኻታት ክኸውን ኣለዎ ትሰሊ ትብል ሰብ እያ። ናይ ንዓይ እኳ ብሓቂ። ስራሕ የሕዲጋትኒ እንድያ፣ ግን ከምኡ ትብል ሰብ እያ። ስለዚ ኣዝየ ዘመስግና፣ እንቋዕ ሓጎሰና። ዘረባ ከይብዝሕ ምእንተን ንኻልኦት ዕድል ክህብ፣ ከምዚኦም ዝኣመሰሉ መንእሰያት ከዓ ዝያዳ ክተባብዑ ኣለዎም። ሚካል ጓለይ፣ ሕጂ እውን እንቋዕ ሓጎሰኪ። ኣዝና ነመስግነኪ። ሰማኒ ደላ፣ የቐንየለይ። ኦ፣ ይሰምዓካ ኣለኹ፣ የቐንየለይ። Thank you. You're welcome. ግዲም ስነ ጥበበኛ ወይ እውን ኣብ ጥበብ ወይ ድማ ኣብ ፋሽን ዲዛይን ንውሕ ዝበለ ዓመታት ተመክሮ ዘለዋ ዓለም ፀሃይ ለባሲ ማለት እዩ። እንታይ ክትብል ጸኒሓ? ከምዚ ዓይነት ደቂ ወይ ከምዚ ዓይነት ውላድ ምህላውና ሲ ንመላእ ህዝቢ ኤርትራስ ዓብዪ ነገር እዩ ክትብል ጸኒሓ እሞ፣ ንዓና ኸ ከማኻ ዓይነት ሓፍቲ ምህላውና ሲ ዓብዪ ነገር እዩ። ሎማዓንቲ ብዙሕ ካባኺ ክፈልጥ ክኢለ ኣለኹ። ብዙሕ ዘይፈልጦ ነበርኩ። ወይ ብዙሕ ክገብሮ ዝኽእል ግን ዘይገብሮ፣ ክገብሮ እናኸኣልኩ ዘይትገብሮ ብዙሕ ነገር ኣሎ እሞ፣ ስለዚ ንዓይ እውን ብዙሕ ጸሊኽን ኣለኹ እሞ፣ ኣዝየ እየ ዘመስግነኪ ማለት እዩ። ሎማዓንቲ ዕድምቲ ጋሻና ምዃንኪ ሲ ኣዝያ ብልጽቲ መዓልቲ እያ ማለት እዩ። እሞ ዓይነ ስውራን ኣብ ሙዚቃ ዘለዎም ተመስጦ እውን ኣዝዩ ልዑል እዩ። ብቐዳም ከምኡ ንዕልል ነርና ማለት እዩ። ግን ገሊኡ ሰብ ዓይኑ ዝርኢ ብፍላይ ድማ ኣብ ስነ ጥበብ እንተ ደኣ ኣትዩ ነቲ ናይ ትምህርታዊ ህይወቱ ቁሩብ ይጓስዮ እዩ ወይ ጉንይ የብሎ እዩ። ኣብ ዓይነ ስውራን ግን ብማዕረ እዮም ዝርእይዎ ዝበሃል ኣዘራርባ ከ ኣሎ። እዚኣ እንታይ ተራጉዱለይ? እወ፣ ልክዕ ኣለኻ፣ ጽቡቕ ኣለኻ። በል፣ እዛ ቅድሚ መልሲ ምሃብኪ ቴሌፎን ኣላትና እሞ፣ ሓራይ። ክንምለስ ኢና። ሃሎ፣ ሰላም። ሄሎ። ሃሎ፣ ሰላም። ከመይ ትኸውን ኣብርሃም? መምህር ዮናስ ወልዳይ። እዋ። ከመይ ኣለኻ ዮናስ? ብጣዕሚ ጽቡቕ ኣለና። እሞ መምህር ዮናስ፣ ኣዝየ ክምስግነካ ይደሊ። ካብቶም ብተደጋጋሚ ክንዕድም ከም ዘለና ወይ ኣበርክቶ ናይ ሚካል ኩሉ ግዜ ካብ ዝሕብሩና ወይ እውን ትሕብሩና ነበርኩም መምሃራን ሓደ ኢኻ እሞ፣ እንኳዕ ሓጎሰካ። ሎሚ መሳርሕትኻ ሓፍትኻ ምሳና ኣብ ስቱድዮ ኣላ። እዋ። እሞ ሕፅር ኣቢልካ ትገልፀለይ ኢኻ ብዛዕባ ሚካል። ብዙሕ እንዳ ክትገልፀካ ፀኒሓ ኣብ ናይ ብሬል ወላ እውን ሓፈሻዊ ብዙሕ ኮርሳት ትምህርቲ እውን ከም ዝሃብኩሞም፣ ከም እንዳ ኣብርሃ ባህታ ብፍላይ ድማ ዮናስ ዝገበርከላ ኣበርክቶ ብዙሕ ምዃኑ እውን ከተዕለና ፀኒሓ እሞ ንስኻ ምስ ዘለካ ወይ ምስ ዘለና ግዜ ሕፅር ኣቢልካ ክትነግረኒ ኢኻ። ኦኬ፣ ብጣዕሚ እየ ዘመስግን። ሚካል ንዓይ ጓለይ እያ። ኩሉ ግዜ ሚካል ካብታ ሬድዮ ጓለይ እየ ቁሩብ ዝብላ። ርሕቕ በል መምህር ዮናስ። ኦኬ። ሚካል ጓለይ እየ ዝብላ። እወ። ኣነ መጀመርታ ንሚካል ብዘርኣይ እንደ ፈሊጠያ። እወ። ማለት፣ እቲ ናይ ዘርኣይ መምህራ እዩ። ንዓይ እውን ተምሃራይ እዩ ዘርኣይ። ብድሕሪኡ፣ ብዛዕባ ናይ ሚካል ምስ ዓይነ ስውራን ዘለዋ ርክብ ገለ፣ ኩሉ መንፈዓታ ገለ ምስ ነገረኒ፣ ነዛ ቆልዓ እዚኣስ ክፈልጣ ክኽእል ኣለኒ ዝብል ሓሳባት እዩ ነይሩኒ። ከምኡ ዓይነት ባህግታት ነይሩኒ። እዚ ባህጊ እዚ፣ ንዓዲ ቀይሕ ክልተ ግዜ እየ ከይደ ነይረ። እዋ። መጀመርታ ነቲ መሳርሕታት ከንቀሳቕስዎ ስለ ዝደለዩ፣ ከድና ፈቲንናዮ፣ ኣንቀሳቒስናዮ፣ ግን ኣይመሃርናን። ድሕሪኡ እቲ ከም ዝበለቶ፣ ወለንተኛታት ስለ ዝተሓዝ ዝነበረ ኣይቀጸለን። ንሳ ምስ ሓዘቶ ግን እንደገና ተጸዊዕና፣ ኮርስ ሂብናሎም ማለት እዩ። እዋ። ከም ዝበለቶ ን12 ኣብኡ ዝሰርሑ ዝነበሩን ተምሃሮን ናትና ተምሃሮ ዝነበሩ እዮም ማለት እዩ። እዋ። ንዓቶም ኮርስ ሂብና ናይ ብሓቂ ብጣዕሚ ጽቡቕ እንታይ ገይሮሞ ተቐቢሎሞ። ነቲ ሽግር እውን 30 ዓመት እዩ ገይሩ እዚ ሽግር እዚ። ድሕሪ 30 ዓመት እዩ ተፈቲሑ ኣብሪሂሞ ነግረካ። እዋ። ምክንያቱ ካብ ኣስመራ ኣትሒዝካ ነይሩ። ኣብ ኣስመራ ሕጂ ንገዛ ርእሱ እዚ ዝበለቶ ናይ መሳርሒ ወረቃቅቲ ኣብ 94 95 ዝኣተወ ወረቃቅቲ እዩ ነይሩ። ዶክተር ዲን፣ ኣብቲ ግዜ እቲ ዝነበረ ዶክተር ተኪየ ዝበሃል ብጻዕሩ ዘእተዎ እዩ። ግን ኣይቀጸለን፣ ኣይሰርሐን። እዛ ቆልዓ እዚኣ ምስ ሓዘቶ ግን ናይ ብሓቂ ፍረ ንሪኦሉ ኣለና። ተምሃሮና እውን ቀጻሊ እናሓቶም፣ ንዓኦም ምስኣ እውን ቀጻሊ ኢና ንራኸብ። ዝኾነ ይኹን ነገር ምዕባለ፣ ብዓቕመይ፣ ዝሓተተትኒ ክምልሰላ እየ። ኣብዚ ግዜ እዚ ናይ ተምሃሮ መንፈዓት፣ ናይ ተምሃሮ ተገዳስነት፣ ናቶም ናይ ዓይነ ስውራን ጥራሕ ኣይኮነን። ንሳ ክስታይ ትገብሮ። ካብ ዝገርመካ ዘይገለጽካዮ፣ መመረቕታ ኣብ ገዛ ኣይኮነትን ጌራቶ እኮ ሚካል። እዋ፣ ኣብ እንዳ ሳውንድ ዑርፋን እያ ዳሕር ጌራቶ። እ? ኣብ እንዳ ዑርፋን እያ ጌራቶ። እዋ። ስለዚ እዚ ዓይነት እዚ ሕልና ዘለዋ እዩ። ንእሽተይ ክንሳ ሕልናኣን ሓልዮታን፣ ላዕሊ እዩ። ምስ ዕድመኣ ዝኸይድ ኣይኮነን ናይ ብሓቂ ናይ ሚካል። ሚካል በዚ ሕጂ በዛ ናይ ሰዓትን ገለን ትግለጽ ኣይኮነትን ሚካል እኮ። ሚካል እኮ ሰዓታትን መዓልታትን ዘለዎ፣ ኢንተርቪው ጌርካ እውን እቲ ናታ ኣበርክቶ፣ ገና ኣይወፅን እዩ። ምክንያቱ ሕጂ እውን ግዜ ሓፂር ኣሎ ንዓይ። እዋ፣ ኣዝዩ፣ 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 I don't know እንዴ ንሚካል ክትገልጻ ንዓይሲ ኩርዓት እያ ንዓይ። ኣነ ኣይወለድክዋን ከምዛ ዓለም ፀሓይ ክትብሎ ዝፀንሐት ኣይወለድክዋን፣ ግን ጓለይ ዝሕበነላ፣ ዝኮርዓላ፣ ዝምክሓላ፣ ጓለይ እያ። ስለዚ ኩሉ ግዜ ዘረባይ፣ ኩሉ ግዜ ዕላለይ፣ ብዛዕባ ብፍላይ ናይ ስንኩላን፣ ክለዓል ከሎ ኣነ ንሚካል እየ ከም ኣብነት፣ ዘቕርብ። ምክንያቱ ሚካል፣ ሙሉእ ኣካላት ከለዋ ምስ ስንኩላን ከም ስንኩላን ኮይና ትጓዓዝ ሰብ እያ። ምስ ጽጉማት ጽግምቲ ኮይና ትጓዓዝ ሰብ እያ። ከምዞም ካልኦት፣ እንታይ ዝገብሩ ሰባት ኣይኮነትን። ረዲካኒ? ጽቡቅ ስለዚ ሓሳብ እዩ። ሕጂ ብጣዕሚ፣ ብጣዕሚ፣ ብጣዕሚ ሚካል ኣዝየ ዝሕጎስ ሚካል ጓለይ፣ እዚ ዘለኽዮ ባይታ ክትውስኽሉ፣ ከማን ሓደ እዋን ትዝክሪ ተኾይንክ ምስ ዲን ንገዛ ሒዝክዮ መጺኺ ንዲን እስጢፋኖስ ብዙሕ ተዘራሪብና ነርና ኢና። ንስኺ ክትበጽሕዮ ዝግብኣኪ ወክትከንዮ ዝግብኣኪ ማለት እዩ። ስለዚ ኣብ ዝለዓለ ደረጃ ክትበጽሕ ምዃንኪ፣ ሓበን ናይ ኤርትራ ከም ትኾኒ፣ ኩሉ ሽዑ እውን ገልጸልኪ ነይረ እየ። ስለዚ፣ ይቐኒየለይ ብጣዕሚ፣ ግዜ ከይወስደልኩም እምበር ብዛዕባ ሚካል ክገልጽ ብዙሕ እዩ። ይርዳእኒ እዩ፣ ይርዳእኒ እዩ። ኣዚና ነመስግነካ መምህር ዮናስ ወላይ ስለቲ ዝሃብካኒ ሓበሬታ ኣዝየ የመስግነካ። ይቐኒየለይ። ኦኬ። ሚካል መምሃራንኪ፣ ብዛዕባ ክትዛሪቦም ኣይውድእዎን እዮም። ሓቆም እዮም። ኣነ እውን ዘለኒ ግዜ ይሻመወኒ ኣሎ። ዘለና ሰዓት እውን ቁሩብ እናሓፀረ እዩ ዝኸይድ ዘሎ። ኣዝዩ ሕፅረት ግዜ ይጋጥመኒ ኣሎ፣ ግን፣ ሓቆም እዮም። ኣበርክቶኺ ወይ ዝሰራሕክዮ ስራሕ ኣዝዩ ብዙሕ እዩ። መዓልታት ምወሰድልና ማለት እዩ። እሞ ኸዓ ከም ጓል ኣንስተይቲ ጓል 25 ዓመት ኣብ ዘለኽዮ ግዜ፣ ማለት ምስ ናይ ምዕባለ ግዜ 21 ክፍለ ዘመን ጓል ናበይ ትኸይድ፣ እንታይ ዓይነት ኣተሓሳስባ ኣለዋ፣ ንርኢ ዘለና ግዜ ማለት እዩ። ኣብ መስመር ሰብ ኣለና። ሃሎ፣ ሰላም። ሃሎ። ሰምዓክ ኣለኹ፣ መን ክብል? ሃሎ። ይሰምዓክ ኣለኹ። ትበሃል ዓባያ ንሚካኤል። መን፣ መን? ሓዳስ፣ ሓዳስ። ማማ ሓዳስ፣ ከመይ ኣለኽን? እግዚኣብሔር ይመስገን። ከመይ ኣለኹም? ደሓን ዶ ኣለኹም ኩልኹም? ኩሉ ሰላም ዘሎ ማማ ሓዳስ። እሞ ሎሚ ጓል ክነላ ምሳ? እወ፣ ብጣዕሚ ተሓጒሰ እንድየ ድውል ዘለኹ። መጀመርያ ንዓኻትኩም ከመስግን ደሊ እንዳ ዜና። ሓጎስ ኣብክን። መንግስቲ ኤርትራ። መስመር ዳ ብኸመይ ረኺብክና ዳ? ኣዝዩ ጻዕቂ ቴሌፎን እዩ ዘሎ። ብጣዕሚ ተሓጒሰ፣ ብጣዕሚ ተሓጒሰ። ሓጎሰይ ወሰን የብሉን። ናይ ብሓቂ ተሓጒሰ ድውለልኩም ዘለኹ። ሓጎስ ሃብከን ማማ ሓዳስ። ሚካል ጓለይ ብጣዕሚ ካብ ንጉሆኣ ጀሚራ ኩሉ ተገሊጹ እንዲ ክግለጽ ውዒሉ። ፈታዊት ድኻ፣ ፈታዊት ዘኽታም፣ ተምሃሪት ከላ ንእሽተይ ኩሉ ነገር እንዳ ወፈየት እያ ትኸይድ። ካብ ብንእሽተኣ ክዳና ኮነ ገንዘብ ኮነ ኣብ ቅድሚኣ ድሕሪ ረኺባ ዘኽታማት እንዳ ሃበት እያ ትኸይድ። ብሓቂ ለባም ቆልዓ እያ። ከምቲ ቅድም ዝበልኩሞ ኣብ ገዛ ገለ ነገር ትበሃል ከላ ኣይገብርኒ ባዕለይ እያ ትብል። ባዕላ ነብሳ ክትክእል ትደሊ ቆልዓ እያ። ኩሉ ተገሊጹ እዩ። እወ። እዚ ብጣዕሚ ተሓጒሰ፣ ብጣዕሚ ተሓጒሰ። ብሚካል ጓለይ ብጣዕሚ ኮሪዐ። ከምኡ ከዓ በቶም ካልኦት ከምኡ የርእየኒ። ኣሜን ማማ ሓዳስ። እሞ በላ ምርቓ በላ መወዳእታ። እዚ ኩሉ ዝግበር ክበሃል ዝወዓለ ግን ብዙሕ ክዛረብ ምደለኹ ግን ብጣዕሚ የቐንየለይ። ኣመስጊነ ክጸግቦ ኣይክእልን እየ ዝበልኩሞ ብጣዕሚ ተሓጒሰ። ንሳ ከዓ ዕድመን ጥዕናን ሂብዋ ንዓኣን ንመንግስቲ ኤርትራን ንኩሉ ወለዳ ኣኽቢራ ትኸይድ ቆልዓ እንድያ። ስለዚ ንኩሉ ከዓ ኣኽቢራ ክትከይድ ዕድመን ጥዕናን ጸጋን ይሃባ። ኣሜን። እወ። ኣሜን። ሚካል ጓለይ ብጣዕሚ ብጣዕሚ ተሓጒሰ፣ የቐንየለይ። ኣሜን ማማ ሓዳስ። ኣሜን ናተይ። ብጣዕሚ እየ ዘመስግነኩም፣ ብጣዕሚ እየ ዘመስግነኩም። ገንዘብክን ማማ ሓዳስ የቐንየልና። ሕራይ፣ የቐንየለይ። እንኳዕ ሓጎሰክን። ኣሜን። ቴሌፎን ጻዕቂ እዩ ዝድወል ዘሎ። ክሳብ ሕጂ ብዙሕ ቴሌፎናት ከም ዘሎ እዩ ፊልሞን ዝሕብረን ዘሎ። ጽቡቕ እምበር ኣሽኪዓ ኣትያ። ስለዚ ዓባይ እዚ ናይ ቴሌፎን ሲስተም ሲ ይፈልጦ እየን ማለት እዩ። እወ፣ እወ። ቴሌፎን ዘማር እዩ። እወ። ቀልጢፈ ረኺበ ኣሎ። ኣብ መስመር ሰብ እንተ ደኣ ሃሊና፣ ክንኣቱ ንኽእል ኢና። ሃሎ? ሃሎ፣ ሰላም? ሃሎ። መርሓባ። ኣብሪሉ? ሃሎ። ሰማዕካ ኣለኹ። መርሓባ። ጽቡቕ፣ ጽቡቕ። ብጣዕሚ እንዳተሓጎስና ኢና ንሚካል ምስማዕናሲ። ሓጎስ ይሃብካ። መን ክብል? ዞሚ ሃብተማርያም ምበሃል። ደሓን ግዜ ነዊሕ እምበር ዞሚ ታክሲ። ዞሚ። እወ፣ ሚካል ብቆልዓ እየ ዝፈልጣ። ብሓቂ ዝግባእ እዩ፣ እዚ ጻዕሪ እዚ ከዓኒ። እወ። ኣብዚ ደረጃ እዚ ምብጽሓ ብጣዕሚ ተሓጒሰ፣ ክሰምዓ ጸኒሐ፣ ሽታውን ደዊላ። ፍልይቲ እያ ነይራ ካብ ኣሕዋታ ሓቂ ሓይሽ። ካልእ ትረፍቲ ጠባያ፣ ኩሉ ነገር ትሕትናኣ፣ ማለት ብንእሽተያ ከም ዝብለካ፣ ጽቡቅ ገይረ ስለ ዝፈልጣ፣ ብሓቂ ከኣ ዝግባእ እዩ። እንኳዕ ኣብዚ ኣብቅዓኪ ሚካል ሓፍተይ። ቴንክ ዩ፣ ቴንክ ዩ። ናይ ብሓቂ ነዊሕ ዓመታት ዘይተጸበኽዎ፣ እንኳዕ እዚኣ መደብ ኣራኸበትና። በቃ፣ በቃ፣ ነዊሕ ግዜ ኮይኑ ተፈላሊና ሓቂ ሓይሽ። ሕጂ ግን እንኳዕ ኣብዚ ኣብቅዓኪ፣ እንኳዕ ሓጎሰኪ። ኣምላኽ ካብ ዝደለኽዮ ንላዕሊ ከኣ ቀጽልዮ እብለኪ ዞምየ። ሕራይ፣ ነመስግነካ ዞም፣ የቐንየልና። ድሕሪ ነዊሕ ዓመት ኢኹም ተራኺብኩም መሰለኒ። እወ። ጽቡቕ። እሞ፣ ቴሌፎን እዚ ብዙሕ ጻዕቂ ቴሌፎናት ዘለና ሕጂ እውን፣ ገና ኣብ ስቱድዮ ከምኡ ይብሉ ኣለዉ። ሓጎን ጎን ናይዚ ቴሌፎን ኸኣ ገለ ሕቶ እውን ኣለዋኒ። እተን ዓንተይ እናበኻ ዘበልኩን ኣላ። እታ ዓይነ ስውራን፣ ብኸመይ እዮም ናይ ስነ ጥበብን ናይ ትምህርትን ህይወቶም ብማዕረ ዝርእይዎ? እወ፣ እወ፣ ልክዕ። ሕጂ፣ ፍሉይ ዝገብሮ ማለት እዩ፣ ኣብ ኣብርሃ ባህታ ናይ ሙዚቃ ትምህርቲ ወሃቦም እዩ። ኩላቶም ብመምህር ዮናስ ሓሊፎም እዮም። እዞም ኣብ ኮሌጅ ዘለዉ ከማን ዝተፈላለየ ዓይነት ሚውዚካል ኢንስትሩመንት ይሃርሙ እንድዮም። ኩላቶም ከኣ፣ ብጣዕሚ እዮም ንመምህር ዮናስ፣ ዘመስግንዎ። ዘመስግንዎ። በቃ ካልኣይ ሞያ እዩ ማለት እዩ። ሕጂ እቲ ፍሉይ ዝገብሮ ግን ከምዚ ብዙሕ ግዜ ክስታይ ንሰምዕ ኢና። መንእሰያት ኣብ ስነ ጥበብ ምስ ኣተዉ በቃ ትምህርትስ ይገድፍዎ፣ ናብኡ ጥራሕ የድህቡ። ኣብ ዓይኒ ስውራን ፍሉይ ግን ክልቲኡ ጎኒ ጎኒ እዮም ዝሕዝዎ። ኣብ ክልቲኡ እዮም ከኣ ዝዕወቱ። ሕጂ ኣብ ኮሌጅ ክመጹ ከለዉ ብዙሓት፣ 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 ሙዚቀኛታት እዮም ዝመጹና። ገሊኦም ጊታር ዝሃርሙ፣ ቤዝ ጊታር፣ ኪቦርድ፣ ዝደርፉ ከማን ኣለዉ። ሕጂ እዚ ኸኣ ኣገዳሲ እዩ። ስለምንታይ ኢልና፣ ኮሌጅና ኮሌጅ ናይ ማሕበራዊ ስነ ፍልጠት እያ፣ ናይ ኣርት እያ ኸኣ ነይራ ቅድሚ ሕጂ። ሕጂ ቀጻሊ ናይ ባህሊ መደባት ይካየድ እንድዩ። ቀጻሊ እዮም ኣብኡ ዝሳተፉ። ብፍላይ እዘን 2 ዓመት፣ እዘን ዝሓለፋ 2 ዓመታት ማለት እዩ፣ መዚ ናይ ኮቪድ ተምሃሮ ዓመት ሙሉእ እዮም ዝዕፀው ዘለዉ፣ ገዛ ክኸዱ ይኽእሉን እዮም። ሕጂ እዚ ከዓ ብዙሕ ናይ ኣእምሮ ፀገም ከምፅእ ይኽእል እዩ። ፀቕጢ ኣሎ፣ ናይ መፅናዕቲ ፀቕጢ። ሕጂ እዚ ናይ ባህሊ መደብ ክግበር ከሎ እቶም ዓይነ ስውራን ከይዶም ኣብኡ ከዘናግዕዎም ከለዉ ልክዕ ማዕረ ካውንስሊንግ እዩ ማለት እዩ። እዞም ምኽሪ ምሽ ሂብኩም እዞም ሳይኮሎጂስት ክስታይ ይገብሩ ልክዕ ከምኡ እዩ። ሕጂ ብጣዕሚ እዮም ንፉዓት፣ ትምህርቶም ከዓ ኣይገትውን እዮም። ንክልቲኡ ከዓ ጎኒ ጎኒ ይቕፅልዎ። ፅቡቅ። ኣብ መስመር ሰብ ኣሎና። ሃሎ ሰላም፣ መን ክብል? ሃሎ ሃሎ፣ መርሓባ። ሃሎ። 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 መርሓባ። ሰላማት። ከመይ ውዒልካ ኣብርሃም? መርሓባ፣ ከመይ ትውዕል? ግርማይ ይበሃል። መርሓባ ግርማይ። ካልእ ብዙሕ ዝብሎ ነገር የለን። ናይዛ ሰብ እዚኣ ከምዚ መምህር ዮናስ ወልዳይ ዝበሎ ብመዓልታት ከማን ኣይግለጽን እዩ። ሚካል ከምዚ ካብ ዓዲ ቀይሕ ከባቢ ከይዳሲ ናይ ምኽንሻብ ጌጋ ምዃኑ ገለ ክትምህር ውዒላ ገለ መለ። ሓደ ዝዓበየ ድማ መንእሰይ ኤርትራ ከመይ ገይሩ፣ ብፍላይ ደቂ ኣንስትዮ ኤርትራና ድማ ከመይ ገይረን ክነብራ ከም ዝኽእላ፣ ከመይ ክኸዳ ከም ዝኽእላ፣ እንታይ ህይወት ክመርሓ ከም ዘለዎን ዓባይ ኣብነት እያ። ኣነ ንባዕሉ ከምቲ ናይ ምኽንሻብ ጌጋ ዝበለቶ ውራይ ቢኤ ዲግሪ ተመሪቓሲ ካልእ ሰብ ክንደይ ዳስ ዝገብር፣ መርዓ ድሕልፍ ዳስ ዝገብር ገለ። እዛ ሰብ እዚኣ ግን ዘረባ ኣቦኣ ኣዲኣ ከይገድሳ ኣብቲ እንዳ ሕካማት እንዳ ኦርፋን ከይዳ ገይራቶ። ካልእ ሓገዝ መጻ ብቤተሰብ ድዩ ገለ መለ ዋላ 100 ዶላር፣ 200 ዶላር ከይዳ ድማ ነዞም እንዳ ስነ ኣእምሮ ድዩ ነዞም እንዳ እዞም ምን ኢኻ ትብሎ ዘኽታማት ኣውያ ትዕድል። ሕጂ እስኺ ብዘለካ ሓይሊ ገና ከምቲ ትምኒትኪ ቀዳማይ ዲግሪ፣ ካልኣይ፣ ሳልሳይ፣ ራብዓይ ስጋዕ ትበጽሒ ድማ ኩሉ ጸሎት ክንጽበየና ኣጆኺ ጥራይ እብል። የቐንየለይ። ቻው ሚኮ። የቐንየለይ፣ የቐንየለይ ኣቶ ግርማይ። ኣዝዩ ብሓጎስ እዩ ክዛረብ ጸኒሑ። ናይ ማስተርስ ዕድሉን መጺኡ ኣሎ፣ ናይ ትምህርቲ ምቕጻል መደብ ሕጂ ከመይ ክኸውን? እወ፣ ወይ ሎሚ ዓመት ወይ ንዓመታ እንድዩ ዝበሃል ዘሎ። እወ። ዓንዲ ትምህርቲ ዝወዳእኽዎ ብፖለቲካዊ ስነ ፍልጠት እዩ። ምስኡ ዝተተሓዘ ትምህርቲ እየ ከዓ ክቕጽል ዘሊ። ከምኡ እውን ናይ ፖለቲካዊ ስነ ፍልጠት ጥራሕ ዘይኮነ ነዚ ዝገብሮ ዘለኹ ናይ ስንክልና ዘጠቓልል ትምህርቲ እየ ክቕጽል ዘሊ። ብኸምኡ ከዓ ጽብቕቲ ፕሮግራም ኣላ፣ ናይ ዲቨሎፕመንት ስታዲስ ማለት እዩ። እታ ፕሮግራም ከዓ ናይ 2 ዓመት እያ፣ ብዛዕባ ልምዓት ኢኻ ተጽንዕ ማለት እዩ። ሃገር ከመይ ጌርካ ተልምዓ። ሕጂ እዚ ናይ ዲሳቢሊቲ ከዓ ኣገዳሲ ፓርት ናቱ እዩ። ክንሪኦ ከለና ሕጂ ንኣብነት ኣብ ሓንቲ ሃገር ብዙሓት ስንኩላን እንድሕር ኣለዉ፣ እንድሕር ገዛ ዓጺኻዮም፣ ገዛ ውዒሎም ወላ ሓደ ማለት እዩ። እንድሕር ተማሂሮም ግን ከይዶም ንክስታይ ትምህርቶም ወዲኦም ኣብ ስራሕ ንህዝቦም የገልግሉ። ሕጂ እዚ መስቲ ናይ ልምዓት ዝተተሓዘ ስለ ዝኾነ ዲቨሎፕመንት ስታዲስ ብጣዕሚ እየ ከጽንዕ ዝደሊ። እንተዘይኮይኑ ከምዚ ዕድል ተረኺበ ከዓ ዝበልክዎ እዚ ናይ ዲዛቢሊቲ ዓቢ ፊልድ እዩ፣ ነብሱ ዝኸኣለ ፊልድ እዩ ማለት እዩ። ብተመኩሮ እየ ሒዝዮ ዘለኹ። ንሱ ከዓ ከም ወግዓዊ ማለት እዩ ከጽንዖ ይደሊ እየ። ስለዚ ትምህርትኺ ናይ ማስተርስ ትምህርቲ ካብ ኣስመራ ወጻኢ ማለት እዩ? እወ፣ እወ። ካብ ኤርትራ ወጻኢ። እወ። ናይ ጽቡቕ ናይ ትምህርቲ ግዜ ይኹነልኪ ንምነ ሚካል ሓፍትና። ሃሎ፣ ኣብ መስመር ሰብ ኣሎ። ከመይ ውዒልኩም? ጽቡቕ፣ መን ክብል? ሰላም። ሚካል፣ ከመይ ኣለኻ? ደሓን ዶ? ደሓን ዶ? መን ክብል? ጽቡቕ፣ ኖህ ሽመይ። ሰላም። ካብ ኣስመራ። ሕራይ ኖህ። ሚካል፣ እቲ ትገብርዮ ዘለኺ ስራሕ ማራ እየ ዘድንቐኪ። እዛ ናይ ራድዮ ክሰምዓ ጸኒሐ። እቲ ትሰርሕዮ ዘለኺ ስራሕ ኣብ ትምህርቲ ማራ ንፍዕቲ ኢኺ። ርእየኪ ከማን ነይረ፣ ካብ ዓዲ ቀይሕ ብልጽቲ ኮንኪ ወጺኺ ነይርኪ። ካልእ እቲ ምስ ዓይነ ስውራን ዝተሓዝ ኣብ ስፖርት ይኹን ኣብ ካልእ ኣብዚ ናይ ትምህርቶም ትሕግዝዮም ዘለኺ ስራሕ ማራ እየ ዘድንቐኪ። ቀጽልዮ ክብለኪ እደሊ። ሰምዕኒ ኣለኺ? እወ፣ ይሰምዓካ ኣለኹ። ቴንክ ዩ። ካልእ ዝብሎ የብለይን፣ ቀጽልዮ ጥራሕ ክብለኪ እደሊ። ካልእ እውን ርእይቶ ዘላትኒ እዛ ናይ ሚካል ቃል መጠይቕ ተግብርዋ ዘለኹም ሓጻር ትብሉ ኣለኹም፣ መቐጸልታ ክትገብሩላ። እዚኣ መልእኽተይ። ሕራይ ኖህ። ሕራይ፣ ሕራይ። ነመስግነካ። ሕራይ፣ ቻው። ጥዑማይ ምኖን እዩ። ጥዑማይ ትመኖ ኢኻ ኩሉ ግዜ። ደሓን ካልኣይ መዓልትኻ ትዕድሙኒ ትኾኑ። ኖ፣ ኖ፣ ኣነ ሚካል ርእየ ከለኹ መሳርሕትና ክትኮኒ ኢኺ። ጽቡቕ። ምኽንያቱ ከምዚ ዓይነት ኣፍልጦ፣ ከምዚ ዓይነት ልቦና፣ ከምዚ ዓይነት ልውህና እንተ ደኣ ሃልይዎ ሰብ ኩሉ ግዜ ኣብ ስራሕኻ ይሕግዘካ እዩ። እንዳ ዜና ከዓ ዘገድሶ፣ ንሚድያ ድማ ከምኡ እዩ ዘገድስ። ኢንስፓየር ትገብር ጓል፣ ጸላዊት ጓል እዩ ዘገድሶ። ኣብ መስመር ሰብ ኣለና። መርሓባ። ሄሎ። ሰላም፣ ሰላም፣ መን ክብል? ሰናይት ትበሃል፣ ካብ ኣስመራ ድውል ኣለኹ። መርሓባ ሰናይት። እወ፣ ብዛዕባ ሚካል ክዛረብ። ሕራይ። ነዚ ዕድል እዚ ዝረኸብኩ ብጣዕሚ እናመስገንኩ። የቐንየልና። ሚካል ሓፍተይ እያ። ሕጂ ብዛዕባኣ ብዙሕ ተዛሪብካ ኣይውዳእን እንድዩ፣ ግን ኣብዚ ደረጃ እዚ ምብጻሓ ብጣዕሚ እንቋዕ ሓጎሰኪ ክብላ ይደሊ ማለት እዩ። ካልእ ከዓ ሓደ ግዜ ይዝከረኒ፣ ሚካል መመረቕታ ክግበረላ ተባሂሉ፣ ኣነ መመረቕታ ኣይገብርኒ፣ መመረቕታይ ምስዞም ዘኽታማት ቆልዑ ምስኦም እየ ዘውዕሎ ኢላ ማለት እዩ። ሽዑ መዓልትስ ክገልጾ ኣይክእልን እየ፣ ከመይ ዓይነት ሰብ እያ ኢለስ በቃ ብጣዕሚ ተገሪመ። ከምኡስ ኣይተጸበኽዋን። ሕጂ ነዚ ነገር እዚ ክገልጾስ ይደሊ። ናይ ብሓቂ ዓቢ ነገር እዩ። እወ፣ ካልእ እውን ኣላ ቆልዓ ማለት እዩ፣ ፈልጣ ኣብ ዓዲ ቀይሕ እያ ትምህራ። ነቲ ትምህርቲ ክትምህረና ከላ ኢላትካ፣ ከምዚ እንጀራ ፈትፊታ እያ ተኾልሰና እያ ትብላ ኩሉ ግዜ። መግለጺ እያ ትስእነላ። ትሕፍሪ ኣለኺ። እወ። ትሕፍሪ ኣለኺ። ሕጂ ነዚ ነገር እዚ ንክትገብርሲ ብጣዕሚ እየ ዘድንቓ። ኣብዚ ከምዚ ደረጃ ምብጻሓ እውን ከመስግና ይደሊ። ኣዚና ነመስግነኪ ሰናይት፣ የቐንየልና። የቐንየለይ ሰናይት። ብሩኽ መዓልቲ። ሚካል፣ መዓልቲ ሓዳር ተመርዒኺ ዲኺ? ኖ፣ ኖ። ኣይተመርዓኽን? ኣይተመርዓኹን። ኣነ ወላ ኣይተመርዓኹን ዘለኹ። ማለት ከም ዝብልኹ ዘለኹ ሲ፣ እወ። ወይ ከምዚ ኣነ ዝረኸብኩ ሲ፣ እወ። ዘይትርከብ ጓል ኢኹም እሞ፣ እወ። ፈትን ወላ ዓድሊ። ኩሉ ግዜ ምስ ነፍዑ እንተ ደኣ ተጸጊዕካ ኢኻ ትነፍዕ። እሞ ሰዓትና ናብ ምእካል እዩ ተሪፍና ዘሎ ደቓይቕ እዩ። ስለዚ ንኸተመስግኒ ንዓኻ ዕድል ክህበኪ ማለት እዩ። እወ፣ እዋይ፣ እዚኣ ናይ ምስገና ከዓ መባእሲት እንድያ ኮይና፣ ኣንተ ከማን ከምኡ ንብል ነርና፣ ብገለ ክስታይ ክርስዑ ይኽእሉ እዮም። እወ። ግን ዋ፣ ብዙሓት ሰባት ዝምስገኑ ኣለውኒ። ካብ ኤርትራ ከዓ ንፈልጣ ኢና፣ ከምዚ ኣቦኻን ኣዴኻን ጥራሕ ኣይኮኑን ዘዕብዩኻ፣ ኩላቶም እዮም። በቃ እቲ ሕብረተሰብ እዩ ዘዕብየካ። ሕጂ እቶም ኩላቶም ዘዕበዩኒ ኣብዚ ደረጃ ንኽበጽሕ ዝሓገዙኒ ብጣዕሚ ከመስግኖም ዝደሊ፣ ካብ ማማ ባባ ተበጊሰ ማለት እዩ። ኩሉ ሰብ ወላ ዓዲ ቀይሕ፣ ክስታይ ቁሩብ ክስታይ ውዑያት እዮም ዝበሃሉ። እቶም ዓዲ ብጣዕሚ ጥዑማት እዮም፣ ጋሻ ተቐበልቲ እዮም። ቀጻሊ እዮም ነቶም ተምሃሮ ዝተባብዑና፣ ዝኾነ ጸበል ክስታይ ገለ ንግደተሎም ውፁ እንዳበሉ እንዳብልዑ፣ ትምህርቲ ንሶም ከማን ኢድ ኣለዎም ማለት እዩ። እወ። መምሃራነይ፣ ሓለፍተይ ዘለዉ ኣብ ኮሌጅ ኩሉ ግዜ ዶክተር ስቲፋኖስ፣ ዶክተር ወልደትንሳኤ፣ ዶክተር ኣሚነ፣ ቀጻሊ እዮም ኣብ ስራሕ ዝሕግዙኒ። እቶም ተምሃሮ ከዓ ብዓብዩ እቶም ብወለንታ ማለት እዩ፣ ኩሉ ግዜ ነቶም ተምሃሮ ዝሕግዙ ኣብ ስራሕ ዝሕግዙና ብጣዕሚ እየ ከመስግኖም ዝደሊ። ንዓኹም ከዓ ዝዓደምኩኒ ማለት እዩ፣ ነዛ ዕድል ናይ ዝፈጠርኩም ናይ። ንሕና ከዓ ኣዚና ነመስግነኪ፣ ምስ ዘለኪ ግዜ፣ ምስ ዘለኪ ጻዕቂ ናይ ግዜ እሞ ከዓ ካብ ዓዲ ቀይሕ ኣብዚ ቀኒኺ ነዛ መደብ ኢልኪ፣ ጽባሕ ንዓዲ ቀይሕ ትምለሲ ኢኺ። እወ። ስለዚ ንዝሃብክና ግዜ ንሕና ኢና ኣዚና ነመስግነኪ፣ ምኽንያቱ ብዙሓት ተምሃሮ እዮም ንዓኺ ዝጽበዩኺ፣ ኣዚና ነመስግነኪ ማለት እዩ። ሄሎ። ናይ መወዳእታ ቴሌፎን ፊልሞም ክእትወልኩም ይብለና ኣሎ እሞ። ሃሎ፣ ሰላም። ሄሎ፣ ኣብሪሞ። መርሓባ፣ ጽቡቕ ኣለኻ? በረኸት ይበሃል። መርሓባ በረኸት፣ ካበይ ትድውል ኣለኻ? ኣቤት፣ ሄሎ። ካበይ ትድውል ኣለኻ በረኸት? ሰምዓካ ኣለኹ። በረኸት ካብ ኮሌጅ ስነ ፍልጠት ማይ ነፍሒ። ካብ ማይ ነፍሒ። ሓራይ በረኸት። እዋ፣ ሕጂ ምስ ሚካል ናይ ስራሕ ኣፍልጦ እንድዩ ዘለና። እዋ። ኣዝያ ትድነቕ ፍጥረት እያ። ብሓቂ ኩሉ ነገራታ ክትሪኣ ከለኻ ተቕንኣካ፣ ወላ ከም መሰልቲ ኮንካ ክትሪኦ ከለኻ ቀሊል ዝኾነ ናይ ትምህርቲ ብቕዓት ኣይኮነን ዘለዋ። ኣብቲ ስራሕ ሼር ንገብሮ ብዙሕ ነገራት እዩ ዘሎ። ምኽንያቱ ኣነ ኤዱኬሽናል ሳይኮሎጂ ወዲኤ ምስ ተምሃሮ እየ ዝሰርሕ ዘለኹ ኣማኻሪ ኮይነ። ሕጂ ኣነ እቲ ኩሉ ንሳ ትገብሮ ዘላ ስራሕ ኣነ ኮይነ ክሪኦ ከለኹ ኣነ ተመዲበሉ እየ ስራሕ እዩ። ብዙሕ ነገራት እውን ከበርክት መንግስቲ ህዝቢ ይጽበየኒ እዩ። ናይ ሚካል ፍልይ ዝበለ ነገር እንድሕር ርኢኻዮ ግን ፖለቲካል ሳይንስ ተመሪቓ እሞ ድማ መምህር እዩ ስራሓ ኣብ ርሕሲ ስራሓ እያ ነዚ ኩሉ ነገር እዚ ሒዛቶ ዘላ። ሕጂ ሒዛቶ ጥራይ ደይኮነሲ ብብቕዓት ከዓ ከተንቀሳቕሶ ትኽእል ምህላዋ ቀሊል ዝበሃል ነገር ኣይኮነን። ኣዝዩ ደስ ዘብለካ። ሕጂ ኩሉ ግዜ ክትረኽባ ከለኻ፣ መዓልታዊ ብትረኽባ እዋን ገለ ነገር ናይ ግድን ወሲኻ ትመጽእ፣ ገለ ነገር ኣላ። በቃ ከተገርመካ፣ ካብ ምግራም ሰዓዲ ኣይተውዕለካን እያ። እዋ። ኩሉ ነገራታ ክትሪኣ ከለኻ። ሕጂ እንታይ እዩ ኣነ ሓደ ካብቲ ደስ ዝብለኒ ነገራት፣ ብሓፈሻ ኩሉ ሰብ፣ ወዲ ሰብ ክሪኦ ከሎ ዝኾነ ይኹን ስራሕ ብገንዘብ ናይ ምትማን ነገራት ኣሎ። እዚኣስ ገንዘብ ዶ ከእትወላ ክእል፣ እዚኣስ ክረኽበላ ዶ ክእል ገለ ዝብል ኣሎ። ምኽንያቱ ከም መንእሰያት መጠን ብዙሕ ናብኡ ነገር ዝወስደና ብዙሕ ሕማቕ ነገራት ትዕዘብ ኢኻ። ሚካል ሴራቶ እያ ነዚ ኩሉ ክንዛረበሉ ዝጸናሕና፣ ኣነ ንስኻ ንዛረበሉ ዘለና ነገር ማለት እዩ። የመስግነካ፣ ጽቡቕ ሓበሬታ እዩ። ኣይሰርሕን እዩ ፈጺሙ። ቮለንቲር እዩ በቃ፣ ውፍይቲ እያ ነብሳ። ውፍይቲ እያ። ውፍይቲ ክብለካ ከለኹ ብግዜኣ፣ ብገንዘባ፣ ብጉልበታ። ሕጂ ቀሊል ነገር ኣይኮነን እዚ ኩሉ ስራሕ እዚ ክትሰርሕ ክትክእል ማለት እዩ። ሕጂ ብሓፈሻ እንታይ ይርኢ ግን ንሚካል ክርኢ ከለኹ፣ ምሁር እንታይ ማለት እዩ ኢልና ዲፋይን ክንገብር ንፍትን ኢና። ግን ብሓፈሻ ከዓ ንሕና ኤርትራውያን ክሳብ ዝኾንና፣ ኤርትራዊ ምሁር ከ እንታይ ተኾነ፣ ከመይ ምሁር ተሃለወና ኤርትራ ኢና ከም ሃገር ክንምዕብል ንኽእል ኢለ እውን እሓስብ እየ ብዙሕ ግዜ። እሞ ሚካል ብርግጽ ነቲ ኣነ ዝደልያ ናይ ኤርትራዊ ምሁር ክንከውን ኣለና ዝብላ ነገራት ዲፋይን ትገብር ኮይና ይረኽባ እየ ብዙሕ ግዜ። ዓቢ ነገር። ኣብቲ ያወ ብጣዕሚ፣ ብጣዕሚ ተደንቕ ፍጥረት እያ። እንታይ እየ ድብል ኩሉ ግዜ ኣነ፣ ኣነ ንኣብነት ሕጂ ሳይኮሎጂ እንድሕር ደኣ ተመሪቐ ኣማኻሪ ኢሎም ሰዲዶም ንሳ ቤት ትምህርተይ ኦፊሰይ ኣብታ ስራሐይ ዘለኹዋ ኦፊሰይ ዓጽየ ምውዓልሲ ንሃገር ብኩሉ መለክዒታቱ ኣኽሳቢ ክኸውን ኣይኽእልን እዩ። ክንወጽእ ክንክእል ኣለና። ኣብ ከባቢና ብዙሓት ሰባት ዝሕገዙ ሰባት ኣለዉ። ንዕኦም ክንበጽሕ ክንክእል ኣለና። ሓደ ሰብሲ ናይ ሓሙሽተ ናይ ሽዱሽተ ሰባት ዕማም ክዓምም ክኽእል ኣለዎ። እንድሕር ደኣ ብተዓጻጻፊ ነዚ ዝሓለፈ ዝኸሰርናዮ እዋናት ክንድብስ እንድሕር ደኣ ኮይና። ሚካል ነዚኣ ትገብር ዘላ። እታ ዓይነ ስውራን፣ ዓይነ ስውራን ትብል ነገራት ስራሓ እንድያ፣ ዝበዝሐ ስራሕ ንሱ እዩ። ግን ኣብ ርእሲኡ ከዓ እንታይ ክብል ደሊ፣ ምስቲ ኣእምራውን ምዕባላውን ስንክልና ዝበሃል ኣብ ኤርትራ ዘሎ ማሕበር ተሓባቢራ እውን ኣብ ሰለብራላዊ መንነት ዘለዎም ተምሃሮ ገለ መለ ብዙሕ ትሕግዝ እያ። እቲ ዓይነ ስውራን ዓብላሊ ስለ ዝኾነ እዩ እምበር ብዙሕ፣ ብዙሕ፣ ብዙሕ ሓገዝ እያ ተበርከት፣ ሚካል። የመስግነካ ብርሃት፣ ብዙሕ ምበልካኒ፣ ምስ ዘለኒ ሰዓት እውን ቁሩብ። ብዙሕ፣ ብዙሕ፣ ብዙሕ እንተባሃለ ግን እዚ እዩ። ኣዝያ ተደንቕ፣ ኣዝያ ተቕንኣካ ፍጥረት እያ። እንኳዕ ሓጎሰኪ፣ ቀጽልዮ ከዓ ክብላ ደሊ። የመስግነካ በረኸት፣ የቐንየልና። ክቡራትን ክቡራን ሰማዕትና፣ ናይ ሎሚ መደብ ጋሻ ዛራ ኣብዚ ዛዚምና ኣሎና። ዝተመደበልና ሰዓት ሓሊፍንያ ዘይኮነስ ቁሩብ ሕልፍልፍ ኢልንያ ኣለና። ወላ ብወገን ስቱድዮ እውን ኣይተረድኦምን ጸኒሑ መሰለኒ፣ እዚ ዕላል ቁሩብ መሲጥዎም ጸኒሑ። ኣዚና ነመስግነኩም ስለ ምክትታልኩም ክቡራትን ክቡራን ሰማዕትና። ሚካል ድማ ሓፍትና ብምዃንካ ኣዚና ንሕጎስ። ኣንበሳ ሓፍትኻ ስለ ዘለኽና ኣዚና ንቐስን እሞ የቐንየልና። ካልእ መዓልቲ ብካልእ ትሕዝቶ ክሳብ ንራኸብ ኣዚና ነመስግነኪ። ክቡራትን ክቡራን ሰማዕትና፣ ምስኹም ኣብ ስቱድዮ ዝጸናሕና ብወገን ቴክኒክ ወደብ ግርማይ፣ ከምኡውን ዳይሬክተር ናይዚ መደብ ፊሊሞን መለስ፣ ከምኡውን ኣቕራቢ ናይዚ መደብ ምስኹም ዝጸናሕኩ ኣብርሃም ሚካኤል እየ። ዝመጽእ ሰሙን ብካልእ ትሕዝቶ ክሳብ ንራኸብ ሰሰናዩ። ሰላም መዓልቲ። ተሓበረ ብዓወተይ ልክዕ ነይሩ እቲ ራእይ ስክፍታ።